እሞ ንእግዚኣብሔር ነመስግኖ። እግዚኣብሔር ይባረኽ። ሃሌሉያ፣ ሃሌሉያ። ነቲ ምሕረቱ ዘይውዳእ እግዚኣብሔር፣ ፍቕሩ ዘይውዳእ እግዚኣብሔር፣ እግዚኣብሔር ይመስገን። ሎሚ እውን ብሰላም ብደሓን ኣብ ቤቱ ዝኣከበና እግዚኣብሔር። ሃሌሉያ። እስኪ ተመስገን ንበሎ፣ እግዚኣብሔር ይመስገን። ተመስገን እግዚኣብሔር ንበሎ። ሃሌሉያ፣ ሃሌሉያ። ሃሌሉያ፣ ሃሌሉያ። እቲ ዘመስግነንስ የኽብረኒ ኢሉ፣ እግዚኣብሔር ይመስገን። ክብርና ንግለጸሉ ብምስጋናና። እግዚኣብሔር ይመስገን። ንእግዚኣብሔር ተመስገን ንበሎ፣ ነቲ ምሕረቱ ዘይውዳእ እግዚኣብሔር። ሳላ ምሕረቱ፣ ሳላ ፍቕሩ እግዚኣብሔር ይባረኽ፣ ብህይወት ኣለና። ሃሌሉያ። እንታይ ኢሉ ቃል እግዚኣብሔር ሲ? ንሳቶም ኣብ ኣህዛብ ሕነ ንምፍዳይ፣ ህዝብታት ከኣ ንምቕጻዕ፣ ንነገስታቶም ብሰንሰለት፣ ንኽቡራቶም ብመቑሕ ሓጺን ንምእሳር፣ ነቲ ጽሑፍ ፍርዲ ኣብኣታቶም ክፍጽምዎስ፣ ምስጋና እግዚኣብሔር ኣብ ጎረሮኦም፣ ክልተ ዝኣፉ ሰይፊ እውን ኣብ ኢዶም ይኹን። እዚ ንኹሎም ቅዱሳን ክብሪ እዩ ኢሉ። እግዚኣብሔር ይመስገን። ምስጋና እግዚኣብሔር ኣብ ጎረሮኦም። ሃሌሉያ። እንታይ ሒዝና መጺና ኣለና ሎሚ? እግዚኣብሔር ይመስገን። ንእግዚኣብሔር ሒዝናዮ ዝመጻና ምስጋና፣ ንእግዚኣብሔር ሒዝናዮ ዝመጻና መስዋእቲ። ሃሌሉያ። ስለ ዝግብኦ እግዚኣብሔር ይመስገን። ሃሌሉያ። ምሕረት ስለ ዝኾነ ኣምላኽና፣ ፍቕሪ ስለ ዝኾነ እግዚኣብሔር ብህይወት ኣለና። እግዚኣብሔር ይባረኽ። ሃሌሉያ፣ ሃሌሉያ። ስለዚ ነፍስና ኣመስግንዮ ንበላ። እግዚኣብሔር ይመስገን። ኣምላኽና ናይ ምሕረት ኣምላኽ፣ ናይ ፍቕሪ ኣምላኽ፣ ናይ ለውሃት ኣምላኽ። ሃሌሉያ። ምሕረቱ ዘይውዳእ፣ ረድኤቱ ዘይውዳእ፣ ሓለውኡ ዘይውዳእ፣ ጉስነቱ ዘይውዳእ እግዚኣብሔር። ሃሌሉያ። ከም ግብርናን ከም ነገርናን ዘይፈድየና እግዚኣብሔር። ሃሌሉያ፣ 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 ሃሌሉያ። እግዚኣብሔር ነፍስና ተመስግነካ ኣላ። ጎይታ፣ በዚ ንግሆ እዚ ኣብ ቅድሜኻ ክንቀውም ካባኻ ስለ ዝኾነልና ጎይታ ነመስግነካ ኣለና። ሃሌሉያ። ንገብሮ ኩሉ ብሓቅን ብመንፈስን ከነምልኸካ እግዚኣብሔር ንብል ኣለና። ንሕናስ ዘይንጠቅም ባሮት ኢና እግዚኣብሔር። ሃሌሉያ። ኩሉ ካባኻ እዩ ጎይታ፣ ብኣኻ እዩ ንዓኻ ድማ እዩ እሞ እግዚኣብሔር ነመስግነካ ኣለና። ሃሌሉያ። ኣብ ቅድሜኻ ክንቀውም ካባኻ እዩ ኮይንልና ጎይታ። ሃሌሉያ። ደው ክንብል ምሕረት በዚሕልና እግዚኣብሔር። ካብ ጽድቅናን ካብ ግብርናን ኣይኮነን፣ ግናኸ ምሕረትካ ስለ ዝበዝሐ፣ ጸጋኻ ስለ ዝበዝሐ፣ ፍቕርኻ ስለ ዝበዝሐ እግዚኣብሔር ሎሚ እውን ብህይወት ኣለና። እግዚኣብሔር ይባረኽ። ሃሌሉያ። ሎሚ እውን ኣብ ቅድሜኻ ደው ኢልና ኣለና እግዚኣብሔር ሳላኻ። ሃሌሉያ፣ ሃሌሉያ። ነመስግነካ ጎይታ። ብምስጋና ንቐርብ ኣለና ናባኻ እግዚኣብሔር። ሃሌሉያ። ምንባርና ካባኻ እዩ ጎይታ። ኦ ሃሌሉያ። ምውስዋስና፣ ምእታውና፣ ምውጻእና እግዚኣብሔር ካባኻ እዩ እሞ ሰብ ነፍስና ተመስግነካ ኣላ። ሃሌሉያ፣ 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 ሃሌሉያ። ኦ ሃሌሉያ፣ እግዚኣብሔር ነመስግነካ ኣለና። ሃሌሉያ፣ ሃሌሉያ። ናብ መቕደስካ ንኣቱ እግዚኣብሔር በዚ ንግሆ እዚ በቲ ክቡር ደም የሱስ ተሸፊና፣ በቲ ምሉእ ትብዓት ዝህበና ደም የሱስ ኮይንና ናብ መቕደስካ ንቐርብ ኣለና እግዚኣብሔር። ሃሌሉያ። ናብ መቕደስካ ኣቱ ሒዘ ጥዑም ሽቶ፣ ንኽብርኻስ የሱስ እሰብሮ እፍስሶ፣ ንኽብርኻስ ፍትወይ። ሃሌሉያ። ራላባዲና ማሺ። ናብ መቕደስካ ኣቱ ሒዘ ጥዑም ሽቶ፣ ንኽብርኻስ የሱስ እሰብሮ እፍስሶ፣ ንኽብርኻስ ፍትወይ እሰብሮ እፍስሶ። ቅዱስ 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 ኢለ የምልኸካ፣ ኣብ ዘመናት ኩሉ መን እሞ ከማኻ፣ ኣብ ዘመናት ኩሉ መን እሞ ከማኻ፣ መን እሞ ከማኻ የለን ዝመስለካ። ኣምላኽና ዝመስሎ የለን። ሃሌሉያ። ኣብ ዘመናት ምሉእ፣ ምስዚ ኩሉ ዕቤቱ፣ ምስዚ ኩሉ ግርምኡ። ሃሌሉያ። ቅዱስ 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 ኢለ የምልኸካ፣ ኣብ ዘመናት ምሉእ መን እሞ ከማኻየ፣ ኣብ ዘመናት ምሉእ መን እሞ ከማኻ፣ መን እሞ ከማኻ የለን ዝመስለካ። ሃሌሉያ። ናብ መቕደስካ ኣቱ ሒዘ ጥዑም ሽቶ፣ ንኽብርኻስ የሱስ እሰብሮ እፍስሶ፣ ንኽብርኻስ ፍትወይ እሰብሮ እፍስሶ። ቅዱስ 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 ኢለ የምልኸካ፣ ኣብ ዘመናት ኩሉ መን እሞ ከማኻየ፣ ኣብ ዘመናት ኩሉ መን እሞ ከማኻ፣ መን እሞ ከማኻ የለን ዝመስለካ። ተመስገን የሱስ ተመስገን፣ ተመስገን ጎይታ ተመስገን፣ ተመስገን የሱስ ተመስገን፣ ተመስገን፣ ኦ ተመስገን፣ ተመስገን የሱስ ተመስገን፣ ተመስገን የሱስ ተመስገን፣ ተመስገን የሱስ ተመስገን፣ ተመስገን። ሃሌሉያ፣ ተመስገን በልዎ እስኪ። ተመስገን የሱስ ተመስገን፣ ተመስገን የሱስ ተመስገን፣ ተመስገን የሱስ ተመስገን። ሃሌሉያ። ነፍሰይ ተዕብየካ ኣላ ተመስገን፣ ነፍሰይ ተኽብረካ ኣላ ተመስገን፣ ነፍሰይ ተዕብየካ ኣላ ተመስገን የሱስ፣ ነፍሰይ ተኽብረካ ኣላ ተመስገን፣ ነፍሰይ ተምልኸካ ኣላ ተመስገን፣ ነፍሰይ ተዕግሰካ ኣላ ተመስገን። ተመስገን፣ ብነገር ኩሉ ጻድቕ ኢኻ እሞ ተመስገን። እተባረኽ፣ ብነገር ኩሉ ህያው ኢኻ እሞ። ሃሌሉያ፣ ኣምላኽና ተባረኽ። ሃሌሉያ። እግዚኣብሔር ነፍስና ተዕብየካ ኣላ። እግዚኣብሔር ነፍስና ተኽብረካ ኣላ። በዚ ንግሆ እዚ ኣብ ውሽጥና ደሎ ኩሉ እግዚኣብሔር። ሃሌሉያ፣ ቅዱስ ስምካ ይባረኽ እግዚኣብሔር። ሃሌሉያ፣ ዓቢ ስለ ዝኾንካ፣ ምሕረትካ፣ ረድኤትካ፣ ጉስነትካ ስለ ዘይተፈለየና እግዚኣብሔር። ሃሌሉያ። ሃሌሉያ። ናብ መቕደስካ ኣቱ ሒዘ ጥዑም ሽቶ የሱስ፣ ንኽብርኻስ የሱስ እሰብሮ እፍስሶ፣ ንኽብርኻስ ፍትወይ እሰብሮ እፍስሶ። ቅዱስ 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 ኢለ የምልኸካ፣ ኣብ ዘመናት ኩሉ መን እሞ ከማኻየ፣ ኣብ ዘመናት ኩሉ መን እሞ ከማኻ፣ መን እሞ ከማኻ የለን ዝመስለካ የሱስ። ቅዱስ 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 ኢለ የምልኸካ፣ ኣብ ዘመናት ምሉእ መን እሞ ከማኻ፣ ኣብ ዘመናት ኩሉ። ሃሌሉያ። መን እሞ ከማኻ የለን ዝመስለካ ኢለዮ የሱስ። ሃሌሉያ። ኣምላኽና ዝመስሎ የለን። ሃሌሉያ። ብምሕረት ሃብታም፣ ብፍቕሪ ሃብታም፣ ብፍቕሪ ምሉእ ዝኾነ እግዚኣብሔር። ሃሌሉያ። ከምኡ ዝበለ ኣምላኽ የልቦን። ሃሌሉያ። ምንባርና ኩሉ ካብኡ እዩ፣ ብእኡ ንዕኡ ድማ እዩ። እግዚኣብሔር ይመስገን። ኣይ ብኽእለትናን ኣይ ብሓይልናን ግን ምሕረት እግዚኣብሔር። ሃሌሉያ፣ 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 ሃሌሉያ። ምሕረቱ ስለ ዘይውዳእ ብህይወት ኣለና። እግዚኣብሔር ይባረኽ። ሃሌሉያ፣ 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 ሃሌሉያ። እቲ ምሕረትካ፣ ምሕረትካ ኢለ ዝዝምሮ፣ ክንዮ ሕድገት ሓጢኣት ይቕሬታን ዝሓለፈ እዩ። ኣብ ምድቃሰይ ምትንስአይ፣ ምእታወይ ምውፅአይ፣ ኮፍ ምባለይ ደው ምባለይ፣ ብዘይ ልክዕ ዝዓዘዘ ምሕረትካ ኣሎ ኣብ ልዕለይ። ሃሌሉያ። ብዘይ መስፈር ዝዓዘዘ ፍቕርኻ ኣሎ ኣብ ልዕለይ። እቲ ምሕረትካ፣ ምሕረትካ ኢለ ዝዝምሮ፣ ክንዮ ሕድገት ሓጢኣት ይቕሬታን ዝሓለፈ እዩ። ሃሌሉያ። ኣብ ምድቃሰይ ምትንስአይ፣ ምእታወይ ምውፅአይ፣ ኮፍ ምባለይ፣ ብዘይ ልክዕ ዝዓዘዘ ምሕረትካ ኣሎ ኣብ ልዕለይ። ሃሌሉያ። ብዘይ መስፈር ዝዓዘዘ ለውሃትካ ኣሎ ኣብ ቤተይ። እቲ ምሕረትካ፣ ምሕረትካ ኢለ ዝዝምሮ። እስኪ ምሕረት ኣምላኽ ዝበዝሓሉ፣ ምሕረት እግዚኣብሔር ዝበዝሓሉ ሰብ፣ ሃሌሉያ። ይቕሬታን ዝሓለፈ እዩ። ኣብ ምድቃሰይ ምትንስአይ፣ ምእታወይ ምውፅአይ፣ ኮፍ ምባለይ ደው ምባለይ፣ ብዘይ ልክዕ ዝዓዘዘ ምሕረትካ ኣሎ ኣብ ልዕለይ። ብዘይ መስፈር ዝዓዘዘ ለውሃትካ ኣሎ ኣብ ቤተይ። እቲ ምሕረትካ፣ ምሕረትካ ኢለ ዝዝምሮ፣ ክንዮ ሕድገት ሓጢኣት ይቕሬታ ዝሓለፈ እዩ። ኣብ ምድቃሰይ ምትንስአይ፣ ምእታወይ ምውፅአይ፣ ኮፍ ምባለይ ደው ምባለይ፣ ብዘይ ልክዕ ዝዓዘዘ ምሕረትካ ኣሎ ኣብ ልዕለይ። ብዘይ መስፈር ዝዓዘዘ ለውሃትካ ኣሎ ኣብ ቤተይ። እንታይ ኣሎ ድዩ? እቲ ምሕረትካ፣ ምሕረትካ ኢለ ዝዝምሮ፣ ክንዮ ሕድገት ሓጢኣት ይቕሬታን ዝሓለፈ እዩ። ኣብ ምድቃሰይ ምትንስአይ፣ ምእታወይ ምውፅአይ፣ ኮፍ ምባለይ ደው ምባለይ፣ ብዘይ ልክዕ ዝዓዘዘ ምሕረትካ ኣሎ ኣብ ልዕለይ። ብዘይ መስፈር ዝዓዘዘ ለውሃትካ ኣሎ ኣብ ቤተይ። እንታይ ኣሎ ድዩ ክትገብረለይ ትግደዶ? ገለ ከም ዘለቃሕኩኻስ ትፈድዮ? ካብቲ ዝደቐቐ ሳዕ ዝፈረየ ኣብ ህይወተይ ጽቡቕ ዘሎ፣ ሰናይ ካብ ምዃንካ ዝተላዕለዩ ፍታው ልብኻ ዘንቀዶ። ካባኻ ሓሊፈስ ናብ መን ከመላኽቶ? መቐጸልታ ናይ ምሕረትካ ምዃኑየ ዘስተውዕሎ። ካባኻ ሓሊፈ፣ ካባኻ ወጻኢ ናብ መወዳእታ ናይቲ ሰፊሕ ምሕረትካ ህይወተይ የዕለቕሊቑሎ። ካባኻ ሓሊፈ ናባኻ ወጻኢ ናብ መን ከመላኽቶ? መቐጸልታ ናይቲ ሰፊሕ ምሕረትካ ህይወተይ። ኦ፣ እንታይ ኣሎ ድዩ? ሃሌሉያ። እንታይ ኣሎ ድዩ ክትገብረለይ ትግደዶ? ገለ ከም ዘለቃሕኩኻስ ትፈድዮ? ካብቲ ዝደቐቐ ሳዕ ዝፈረየ ኣብ ህይወተይ ጽቡቕ ዘሎ ሰናይ ካብ ምዃንካ ዝተላዕለዩ ፍታው ልብኻ ዘንቀዶ። ካባኻ ሓሊፈስ ናብ መን ከመላኽቶ? መቐጸልታ ናይ ምሕረትካ ምዃኑ እየ ዘስተውዕሎ። ካባኻ ሓሊፈ፣ ካባኻ ወጻኢ ናብ መን ከመላኽቶ? መቐጸልታ ናይቲ ሰፊሕ ምሕረትካ ህይወተይ የዕለቕሊቑሎ። ካባኻ ሓሊፈ፣ ካባኻ ወጻኢ ናብ መን ከመላኽቶ? መቐጸልታ ናይቲ ሰፊሕ ምሕረትካ ህይወተይ የዕለቕሊቑሎ። ካባኻ ሓሊፈ፣ ካባኻ ወጻኢ ናብ መን እሞ ከመላኽቶ? መቐጸልታ ናይቲ ሰፊሕ ምሕረትካ ህይወተይ የዕለቕሊቑሎ። ሃሌሉያ፣ ሃሌሉያ፣ የሱስ። ሃሌሉያ። እግዚኣብሔር ተመስገን ስለ ምሕረትካ፣ ተመስገን ስለቲ ዘይልወጥ ዓመታት ዘይቅየር ምሕረትካ እግዚኣብሔር። ሃሌሉያ። እቲ ምሕረትካ፣ ምሕረትካ ኢለ ዝዝምሮ፣ ኪንዮ ሕድገት ሓጢኣት ይቕሬታን ዝሓለፈ እዩ። ኣብ ምድቃሰይ፣ ምትስአይ፣ ምእታወይ፣ ምውጽአይ፣ ኮፍ ምባለይ፣ ደው ምባለይ፣ ብዘይ ልክዕ ዝዓዘዘ ምሕረትካ ኣሎ ኣብ ልዕለይ። ብዘይ መስፈር ዝዓዘዘ ለውሃትካ ኣሎ ኣብ ቤተይ። እቲ ምሕረትካ፣ ምሕረትካ ኢለ ዝዝምሮ፣ ኪንዮ ሕድገት ሓጢኣት ይቕሬታን ዝሓለፈ እዩ። ኣብ ምድቃሰይ፣ ምትስአይ፣ ምእታወይ፣ ምውጽአይ፣ ኮፍ ምባለይ፣ ደው ምባለይ፣ ብዘይ ልክዕ ዝዓዘዘ ምሕረትካ ኣሎ ኣብ ልዕለይ። ብዘይ መስፈር ዝዓዘዘ ለውሃትካ ኣሎ ኣብ ቤተይ። መን ኣሎ ድዩ ንጽባሕ መታን ክሪኣ ትሕጃ ዘትሕዝ፣ ብእልቢ ትሕዝትኡ ምንባሩ ዘውሕዝ? ንዓይሲ ህይወተይ፣ እስትንፋሰይ፣ ኩሉ ነገረይ ንስኻ ኢኻ። ብኣኻ እየ ዝነብርን ዝወሳወስን፣ መበቆል ህይወተይ ኢኻ። ንዓይሲ ህይወተይ፣ እስትንፋሰይ፣ ኩሉ ነገረይ የሱሰይ ኢኻ። ብኣኻ እየ ዝነብርን ዝወሳወስን፣ ዓዚዙለይ። መን ኣሎ ድዩ ንጽባሕ መታን ክሪኣ ትሕጃ ዘትሕዝ፣ ብእልቢ ትሕዝትኡ ምንባሩ ዘውሕዝ? ንዓይሲ ህይወተይ፣ እስትንፋሰይ ኩሉ ነገረይ ንስኻ ኢኻ። ብኣኻ እየ ዝነብርን ዝወሳወስን መበቆል ህይወተይ ኢኻ። ንዓይሲ ህይወተይ እስትንፋስ ኩሉ ነገረይ የሱሰይ ኢኻ። ብኣኻ እየ ዝነብርን ዝወሳወስን ብዝሒ ሎትካ ካባኻ ሓሊፈ ካባኻ ወጻኢ ናብ መን እየ ከመላኽቶ መቐጸልታ ናይቲ ሰፊሕ ምሕረት ህይወተይ የዕለቕሊቑሉ ካባኻ ሓሊፈ ካባኻ ወጻኢ ናብ መን እየ ከመላኽቶ መቐጸልታ ናይቲ ህይወተይ የዕለቕሊቑሉ። መን ኣሎ ድዩ ንጽባሕ መታን ክሪኣ ትሕጃ ዘትሕዝ ብእልቢ ትሕዝትኡ ምንባሩ ዘውሕስ ንዓይሲ ህይወተይ እስትንፋሰይ ኩሉ ነገረይ ንስኻ ኢኻ። ብኣኻ እየ ዝነብርን ዝወሳወስን መበቆል ህይወተይ ኢኻ። ንዓይሲ ህይወተይ እስትንፋሰይ ኩሉ ነገረይ የሱሰይ ኢኻ። ብኣኻ እየ ዝነብርን ዝወሳወስን ኣዚዙለይ ንግሲ ምልክትካ ካባኻ ሓሊፈ ካባኻ ወጻኢ ናብ መን እየ ከመላኽቶ መቐጸልታ ናይቲ ሰፊሕ ምሕረት ህይወተይ የዕለቕሊቑሎ ካባኻ ሓሊፈ ካባኻ ወጻኢ ናብ መን እየ ከመላኽቶ መቐጸልታ ናይቲ ሰፊሕ ምሕረት ህይወተይ የዕለቕሊቑሎ ካባኻ ሓሊፈ ካባኻ ወጻኢ ናብ መን እየ ከመላኽቶ መቐጸልታ ናይቲ ሰፊሕ ምሕረትካ ህይወተይ የዕለቕሊቑሎ ካባኻ ሓሊፈ ካባኻ ወጻኢ ናብ መን እየ ከመላኽቶ መቐጸልታ ናይቲ ሰፊሕ ምሕረትካ ህይወተይ የዕለቕሊቑሎ ካባኻ ሓሊፈ ካባኻ ወጻኢ ናብ መን እየ ከመላኽቶ መቐጸልታ ናይቲ ሰፊሕ ምሕረትካ ህይወተይ የዕለቕሊቑሎ። እንታይ ኣሎ ድዩ ክትገብረለይ ትግደዶ? ገለ ከም ዘለቃሕኩኻስ ትፈድዮ? ካብቲ ዝደመቐ ሳዕ ዝፈረየ ኣብ ህይወተይ ጽቡቕ ዘሎ ሰናይ ካብ ምዃንካ ዝተላዕለዩ ፍታው ልብኻ ዘንቀዶ። ካባኻ ሓሊፈ ኣብ መን እየ ከመላኽቶ መቐጸልታ ናይ ምሕረትካ ምዃኑ እየ ዘስተውዕሎ። ካባኻ ሓሊፈ ካባኻ ወጻኢ ናብ መን እየ ከመላኽቶ መቐጸልታ ናይቲ ሰፊሕ ምሕረትካ ህይወተይ የዕለቕሊቑሎ። ካባኻ ሓሊፈ ካባኻ ወጻኢ ናብ መን እየ ከመላኽቶ መቐጸልታ ናይቲ ሰፊሕ ምሕረት። ዘይብሉ ካባኻ ሓሊፈ ናብ መን ከመላኽቶ መቐጸልታ ናይቲ ሰፊሕ ምሕረትካ ህይወት ኣዕለቕሊቑሎ። ሃሌሉያ። እቲ ምሕረትካ፣ ምሕረትካ ኢለ ዝዝምሮ ኪንዮ ሕድገት ሓጢኣት ይቕሬታን ዝሓለፈ እዩ። ኣብ ምድቃሰይ፣ ምትንስአይ፣ ምእታወይ፣ ምውፅአይ፣ ኮፍ ምባለይ፣ ደው ምባለይ። ሃሌሉያ። ብዘይ ልክዕ ዝዓዘዘ ምሕረትካ ኣሎ ኣብ ልዕለይ። ብዘይ መስፈር ዝዓዘዘ ለውሃትካ ኣሎ ኣብ ቤተይ። እቲ ምሕረትካ፣ ምሕረትካ ኢለ ዝዝምሮ ኪንዮ ሕድገት ሓጢኣት ይቕሬታን ዝሓለፈ እዩ። ኣብ ምድቃሰይ፣ ምትንስአይ፣ ምእታወይ፣ ምውፅአይ፣ ኮፍ ምባለይ፣ ደው ምባለይ፣ ብዘይ ልክዕ ዝዓዘዘ ምሕረትካ ኣሎ ኣብ ልዕለይ። ብዘይ መስፈር ዝዓዘዘ ለውሃትካ ኣሎ ኣብ ቤተይ። ብዘይ ልክዕ ዝዓዘዘ ምሕረትካ ኣሎ ኣብ ልዕለይ። ብዘይ መስፈር ዝዓዘዘ ለውሃትካ ኣሎ ኣብ ቤተይ። ብዘይ ልክዕ ዝዓዘዘ ምሕረትካ ኣሎ ኣብ ልዕለይ። ብዘይ መስፈር ዝዓዘዘ። ሃሌሉያ፣ ሃሌሉያ፣ የሱስ። ይገርመኒ፣ ኣነስ ይገርመኒ፣ ምሕረትካ ንዓይ ገሪሙኒ። ይገርመኒ፣ ኣነስ ይገርመኒ፣ ፍቕርኻ ንዓይ ገሪሙኒ። ይገርመኒ፣ ኣነስ ይገርመኒ፣ ምሕረትካ ንዓይ ገሪሙኒ። ይገርመኒ፣ ኣነስ ይገርመኒ፣ ፍቕርኻ ንዓይ ገሪሙኒ። ክኣቱ ክወጽእ ኣነስ ምሕረትካ ገርመኒ። ክድቅስ ክትንስእ ኣነስ ፍቕርኻ ገርመኒ። ክኣቱ ክወጽእ ኣነስ ምሕረትካ ገርመኒ የሱስ። ክድቅስ ክትንስእ ኣነስ ፍቕርኻ ገርመኒ። ይገርመኒ፣ ኣነስ ይገርመኒ፣ ምሕረትካ ንዓይ ገሪሙኒ። ይገርመኒ፣ ኣነ ይገርመኒ፣ ፍቕርኻ ንዓይ ገሪሙኒ። ይገርመኒ፣ ኣነስ ይገርመኒ፣ ሓለዋኻ ንዓይ ይገርመኒ። ይገርመኒ፣ ኣነስ ይገርመኒ፣ ረድኤትካ ንዓይ ይገርመኒ። ይገርመኒ፣ ኣነስ ይገርመኒ፣ ፍቕርኻ ንዓይ ገሪሙኒ። ክኣቱ ክወጽእ ኣነስ ምሕረትካ ገርመኒ። ክድቅስ ክትንስእ ኣነስ ፍቕርኻ ገርመኒ። ክኣቱ ክወጽእ ኣነስ ምሕረትካ ገርመኒ። ክድቅስ ክትንስእ ኣነስ ምሕረትካ ገርመኒ ወገርመኒ። ይገርመኒ፣ ኣነስ ይገርመኒ፣ ምሕረትካ ንዓይ ገሪሙኒ። ይገርመኒ፣ ኣነስ ይገርመኒ፣ ፍቕርኻ ንዓይ ይገርመኒ፣ ኣነስ ይገርመኒ፣ ሓለዋኻ ንዓይ ገሪሙኒ። ይገርመኒ፣ ኣነስ ይገርመኒ፣ ረድኤትካ ንዓይ ይገርመኒ። ይገርመኒ፣ ኣነስ ይገርመኒ፣ ፍቕርኻ ንዓይ ገሪሙኒ። ይገርመኒ፣ ኣነስ ይገርመኒ፣ ሓለዋኻ ንዓይ ገሪሙኒ። ይገርመኒ፣ ኣነ ይገርመኒ፣ ጉስነትካ ንዓይ ገሪሙኒ። ሃሌሉያ። ይገርመኒ፣ ኣነስ ይገርመኒ፣ ፍቕርኻ ንዓይ ገሪሙኒ። ክኣቱ ክወፅእ ኣነስ ፍቕርኻ ገርመኒ። ክድቅስ ኣነስ ምሕረትካ ገርመኒ። ክኣቱ ክወፅእ ኣነስ ምሕረትካ ገርመኒ። ክድቅስ ክትንስእ ኣነስ ፍቕርኻ ገርመኒ የሱስ። ይገርመና ኣሎ ኣቤት ገሪሙና፣ ምሕረትካስ የሱስ ይገርመና። ይገርመና ኣቤት ይገርመና፣ ፍቕርኻስ ሃሌሉያ። ይገርመኒ ኣነስ ይገርመኒ፣ ሓለዋኻ ኣቦ ይገርመኒ። ይገርመኒ፣ ኣነስ ይደንቀኒ፣ ጉስነትካ። ሃሌሉያ። ይገርመና የሱስ ይገርመና፣ ፍቕርኻ። ሃሌሉያ፣ ሃሌሉያ። ምሕረትካ በዚሕልና እግዚኣብሔር፣ ኣብ ቅድሜኻ ኣለና። ምሕረትካ በዚሕልና እግዚኣብሔር፣ በዚ ድማ ንሕጎስ ጎይታ፣ ደስ ይብለና። ሃሌሉያ። ናትካ ምዃንና የሱስ ደስ ይብለና ኣሎ። ሃሌሉያ። ኣነ ንዓኻ ዝፈለጥኩላ መዓልቲ ትባረኽ፣ ትባረኽ፣ ዘለዓለም ትባረኽ። ሃሌሉያ። የሱስ ንዓኻ ዝፈለጥኩላ መዓልቲስ ትባረኽ። ሃሌሉያ። ትባረኽ ዘለዓለም። ሃሌሉያ። ኣነ ንዓኻ ዝፈለጥኩላ መዓልቲስ ትባረኽ፣ ትባረኽ፣ ዘለዓለም ትባረኽ። የሱስ ንዓኻ ዝፈለጥኩላ መዓልቲስ ትባረኽ፣ ትባረኽ፣ ዘለዓለም ትባረኽ። ሃሌሉያ፣ ሃሌሉያ። ጎይታ ንባረኽ ኣለና እዛ ብርኽቲ መዓልቲ። ሃሌሉያ። ሰላም በዚሕልና፣ ንዓኻ ረኺብና፣ ልዕሊ ኩሉ ናይ ዘለዓለም ህይወት ረኺብና። ኣብቲ ሓደ እኳ ክረኽቦ ዝኽእል ስምና ኣብ ናይ መዝገብ ህይወት ተመዝጊብካ የሱስ። ንዓኻ ብምፍላጥና እግዚኣብሔር ደስ ይብለና ኣሎ። በዚ ንሕጎስ ባህ ይብለና ኣሎ የሱስ። ነፍስና ዓሪፋ ትነብር ኣላ። ነፍስና ቀሲና ትነብር ኣላ የሱስ ብኣኻ። ሃሌሉያ፣ ሃሌሉያ፣ ሃሌሉያ። ኣምላኽና ይመስገን። ሃሌሉያ። መሊስና ብመዝሙር ከነመስግኖ ኢና ንእግዚኣብሔር፣ ነቲ ምሕረቱ ዘይውዳእ እግዚኣብሔር። ሃሌሉያ። ነቲ ኩሉ ዝኽእል እግዚኣብሔር ምሕረቱ ፍቕሩ እንዳዘከርና፣ ሕጂ ድማ ሓደ ነገር ክንእውጅ ኢና። እግዚኣብሔር ይባረኽ። ኣምላኽና ኩሉ ከም ዝገብር፣ ኩሉ ከም ዝኽእል፣ ነቲ እሱ ድመደቦ ድማ ዝኽልክሎ ከም ዘየልቦ እግዚኣብሔር ይባረኽ። ነዚ እንዳፈለጥና ክንእውጅ ኢና። እግዚኣብሔር ይባረኽ። ንዓለም ክንእውጅ ኢና፣ ንሰይጣን ክንእውጅ ኢና፣ ንኸባቢና፣ ንነገራትና፣ ንኹነታትኩም፣ ንኹሉ በቃ ኣውጅሉ። ኣምላኽና ኩሉ ይኽእል እዩ። ንሕና ዘጨንቕ ነገር የብልናን። ምኽንያቱ እቲ ኩሉ ዝኽእል ኣምላኽ ምሳና ስለ ዘሎ። ሃሌሉያ። እቲ ኩሉ ዝሓዘ ኣምላኽ ምሳና ስለ ዘሎ። ሃሌሉያ። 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 እቲ ኩሉ ዝኽእል ከሎ ምሳይ፣ እቲ ኩሉ ዝኽእል ከሎ ምሳይ፣ እቲ ኩሉ ዝኽእል ከሎ ምሳይ፣ እንታይ የስግኣኒ ነፍሰይ፣ እንታይ የስግኣኒ ነፍሰይ፣ እንታይ የፍርሃኒ ነፍሰይ፣ እንታይ የፍርሃኒ ነፍሰይ፣ እቲ ኩሉ ዝኽእል ከሎ ምሳይ፣ እቲ ኩሉ ዝኽእል ከሎ ምሳይ፣ እቲ ኩሉ ዝኽእል ከሎ ምሳይ፣ እንታይ የስግኣኒ ነፍሰይ፣ እንታይ የስግኣኒ ነፍሰይ፣ እንታይ የፍርሃኒ ነፍሰይ፣ እንታይ የፍርሃኒ ነፍሰይ፣ እንታይ የስግኣኒ ነፍሰይ፣ እንታይ የስግኣኒ ነፍሰይ፣ እንታይ የፍርሃኒ ነፍሰይ፣ እንታይ የፍርሃኒ ነፍሰይ፣ እቲ ኩሉ ዝኽእል ከሎ ምሳይ፣ እቲ ኩሉ ዝኽእል ከሎ ምሳይ፣ እቲ ኩሉ ዝኽእል ከሎ ምሳይ፣ እንታይ የስግኣኒ ነፍሰይ፣ እንታይ የስግኣኒ ነፍሰይ፣ እንታይ የፍርሃኒ ነፍሰይ፣ እንታይ የፍርሃኒ ነፍሰይ፣ እንታይ የስግኣኒ ነፍሰይ፣ እንታይ የስግኣኒ ነፍሰይ፣ እንታይ የፍርሃኒ ነፍሰይ፣ እንታይ የፍርሃኒ ነፍሰይ፣ እቲ ኩሉ ዝኽእል ከሎ ምሳይ፣ እቲ ኩሉ፣ ሃሌሉያ፣ እቲ ኩሉ ዝኽእል ከሎ ምሳይ፣ እንታይ የፍርሃኒ ነፍሰይ፣ እንታይ የፍርሃኒ ነፍሰይ፣ እንታይ የስግኣኒ ነፍሰይ፣ እንታይ የስግኣኒ ነፍሰይ፣ እንታይ የፍርሃኒ ነፍሰይ፣ እንታይ የፍርሃኒ ነፍሰይ፣ እንታይ የስግኣኒ ነፍሰይ፣ ኣሃሃ፣ ቀቅድመይ ሓሊፉ መንገደይ መድሚዱ ስርሐይ ሰሪሕዎ ብዘገርም ግብሩ። ኣሃሃ፣ ንዕኡ ኩሉ ቀሊል የለን ዝእግሞ ድላዩ ከይገብር ከልካሊ መን ኣሎ? ኣሃሃ፣ ቀቅድመይ ሓሊፉ መንገደይ መድሚዱ ስርሐይ ሰሪሕዎ ብዘገርም ግብሩ። ኣሃሃ፣ ንዕኡ ኩሉ ቀሊል የለን ዝእግሞ ከልካሊ ከይገብር ከልካሊ መን ይኽእለዮ ንሱ ከመይ ከም ዝገብሮ ኣይጭነቐሉን እየ ኩሉ ኢዱ እዩ ዘሎ። ይኽእለዮ ንሱ ከመይ ከም ዝገብሮ ኣይጭነቐሉን እየ። ኦ ይኽእልዎ፣ ይኽእለዮ ንሱ ከመይ ከም ዝገብሮ ኣይጭነቐሉን እየ። ኩሉ ኢዱ እዩ ዘሎ፣ ኩሉ ኢዱ፣ ኩሉ ኢዱ፣ ኩሉ ኢዱ እዩ ዘሎ፣ ኩሉ ኢዱ እዩ ዘሎ። እንታይ ይሰኣኖ? ኩሉ ኢዱ፣ ኩሉ ኢዱ እንድዩ ዘሎ፣ ኩሉ ኢዱ እዩ ዘሎ፣ ኩሉ ኢዱ፣ ኩሉ ኢዱ እዩ ዘሎ። እንታይ ይኽእለዮ ንሱ ከመይ ከም ዝገብሮ ኣይጭነቐሉን እየ። ኩሉ ኢዱ እዩ ዘሎ። ይኽእለዮ ንሱ ከመይ ከም ዝገብሮ ኩሉ ኢዱ እዩ ዘሎ። ኩሉ ኢዱ፣ ኩሉ ኢዱ እዩ ዘሎ። ኩሉ ኢዱ እዩ ዘሎ። ኩሉ፣ ኩሉ ኢዱ እዩ ዘሎ። ንእግዚኣብሔር እንታይ ይሰኣኖ? ኩሉ ኢዱ፣ ኩሉ ኢዱ እዩ ዘሎ። ኩሉ ኢዱ እዩ ዘሎ። ኩሉ ሎሚዶ እዩ ዘሎ። ሃሌሉያ። እስቲ ጣቕዒትን ዕልልታን፣ ሃሌሉያ። ብማንም ዘይቅደም እቲ ናይ ግዜ ጎይታ፣ ሓልዮተይ ንዑ ሂበ፣ ጽበ ብምስጋና። ከመይ ከም ዝገብሮ ተዘይፈለጥኩ እኳ፣ ንኸኣልነቱ ክዝምር እየ ገና። ብማንም ዘይቅደም እቲ ናይ ግዜ ጎይታ፣ ሓልዮተይ ንዑ ሂበ፣ ጽበ ብምስጋና። ከመይ ከም ዝገብሮ ተዘይፈለጥኩ እኳ፣ ንኸኣልነቱ ክዝምር እየ ገና። ይኽእል እዩ ንሱ ከመይ ከም ዝገብሮ ኣይጭነቐሉን እየ። ኤይ፣ ሃሌሉያ። ይኽእል እዩ ንሱ ከመይ ከም ዝገብሮ ኣይጭነቐሉን እየ። ኣነስ ኩሉ ኢዱ እዩ ዘሎ። ይኽእል እዩ ንሱ ከመይ ከም ዝገብሮ ኣይጭነቐሉን እየ። ኩሉ ኢዱ እዩ። ብማንም ዘይቅደም እቲ ናይ ግዜ ጎይታ፣ ሓልዮተይ ንዑ ሂበስ ጽበ ብምስጋና። ከመይ ከም ዝገብሮ ተዘይፈለጥኩ እኳ፣ ንኸኣልነቱስ ክዝምር እየ ገና። ይኽእል እዩ ንሱ ከመይ ከም ዝገብሮ ኣይጭነቐሉን እየ። ኩሉ ኢዱ እዩ። ይኽእል እዩ ንሱ ከመይ ከም ዝገብሮ ኣይጭነቐሉን እየ። ኩሉ ኢዱ እዩ፣ ኩሉ ኢዱ፣ ኩሉ ኢዱ እዩ ዘሎ። ኩሉ ኢዱ እዩ ዘሎ። ኩሉ ኢዱ እዩ ዘሎ። ንእግዚኣብሔር እንታይ ኩሉ ኢዱ፣ ኩሉ ኢዱ እዩ ዘሎ። ኩሉ ኢዱ እዩ ዘሎ። ኩሉ ኢዱ እዩ ዘሎ። እንታይ ይሰኣን? ኩሉ ኢዱ፣ ኩሉ ኢዱ እንድዩ ዘሎ። ኩሉ፣ ኩሉ ኢዱ እዩ ዘሎ። ኩሉ ኢዱ እዩ ዘሎ። እንታይ ይሰኣኖ? ኩሉ ኢዱ፣ ኩሉ ኢዱ እንድዩ ዘሎ። ኩሉ ኢዱ እዩ ዘሎ። ኩሉ ኢዱ እዩ ዘሎ። እንታይ ይሰኣኖ? ይኽእል እዩ ንሱ ከመይ ከም ዝገብሮ ኣይጭነቐሉን እየ ኣነስ። ኩሉ ኢዱ እዩ ዘሎ። ይኽእል እዩ ንሱ ከመይ ከም ዝገብሮ ኣይጭነቐሉን እየ። ኩሉ ኢዱ እዩ ዘሎ። ይኽእል እዩ ንሱ ከመይ ከም ዝገብሮ ኣይጭነቐሉን እየ ኣነስ። ኩሉ ኢዱ እዩ ዘሎ። ይኽእል እዩ ንሱ ከመይ ከም ዝገብሮ ኣይጭነቐሉን እየ። ኩሉ ኢዱ እዩ ዘሎ። ኩሉ ኢዱ፣ ኩሉ ኢዱ እዩ ዘሎ። ኩሉ ኢዱ፣ ኩሉ ኢዱ እዩ ዘሎ። ኩሉ ኢዱ እንድዩ ዘሎ። ንእግዚኣብሔር ኩሉ ኢዱ፣ ኩሉ ኢዱ እንድዩ ዘሎ። ኩሉ ኢዱ እዩ ዘሎ። ኩሉ ኢዱ እንድዩ ዘሎ። እንታይ ይሰኣኖ? ቀቅድመይ ሓሊፉ መንገደይ መድሚዱ ስርሐይ ሰሪሕዎ ብዘገርም ግብሩ ንዕኡ ኩሉ ቀሊል የለን ዝግሞ ድላዩ ከይገብር ከልካሊ መን ኣሎ? ቀቅድመይ ሓሊፉስ መንገደይ መድሚዱ ስርሐይ። ብኢደይ ሰሪሕዎ ብዘገርም ግብሩ፣ ኣሃሃ፣ ንዕኡ ኩሉ ቀሊል፣ የለን ዝእግሞ ህላዩ ከይገብር ከልካሊ መና፣ ኣሃሃ፣ ብግዜ ዘይቅደም እቲ ናይ ግዜ ጎይታ፣ ሓልዮተይ ንዑ ሂበስ ጽበ ብምስጋና፣ ኣሃሃ፣ ከመይ ከም ዝገብሮ ተዘይፈለጥኩ እኳ ንኸኣልነቱ ክዝምር እየ ገና፣ ኣሃሃ፣ ብማንም ዘይቅደም እቲ ናይ ግዜ ጎይታ፣ ሓልዮተይ ንዑ ሂበስ ጽበ ብምስጋና፣ ኣሃሃ፣ ከመይ ከም ዝገብሮ ተዘይፈለጥኩ እኳ ንኸኣልነቱስ ክዝምር እየ ገና። ይኽእል እዩ ንሱ ከመይ ከም ዝገብሮ ኣይጭነቐሉን እየ፣ ኩሉ ብኢዱ እዩ ዘሎ። ይኽእል እዩ ንሱ ከመይ ከም ዝገብሮ ኣይጭነቐሉን እየ ኣነስ፣ ኩሉ ብኢዱ እዩ ዘሎ። ይኽእል እዩ ንሱ ከመይ ከም ዝገብሮ ኣይጭነቐሉን እየ፣ ኩሉ ብኢዱ እዩ ዘሎ። ኩሉ ብኢዱ፣ ሃሌሉያ፣ ኩሉ ብኢዱ፣ ኩሉ ብኢዱ እዩ ዘሎ። ኩሉ ብኢዱ፣ ኩሉ ብኢዱ እዩ ዘሎ። ንእግዚኣብሔር እንታይ ይሰኣኖ? ኩሉ ብኢዱ፣ ኩሉ ብኢዱ እዩ ዘሎ። ኩሉ፣ ኩሉ ብኢዱ እዩ ዘሎ። ኩሉ ብኢዱ እዩ ዘሎ። ንእግዚኣብሔር እንታይ ይሰኣኖ? ኩሉ ብኢዱ፣ ኩሉ ብኢዱ እዩ ዘሎ። ኩሉ ብኢዱ እዩ ዘሎ። ኩሉ ብኢዱ፣ ኩሉ ብኢዱ እዩ ዘሎ። እንታይ ይሰኣኖ? ኣምላኸይስ ፍሉይ፣ ኣምላኸይስ ፍሉይ፣ ኣምላኸይስ ፍሉይ፣ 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 ኣምላኽናስ ፍሉይ። ኣምላኸይስ ፍሉይ፣ ኣምላኸይስ ፍሉይ፣ ኣምላኸይስ ፍሉይ፣ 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 ኣምላኸይስ ፍሉይ ኢኻ። ፍሉይ፣ ፍሉይ ኣምላኸይ፣ ሃሌሉያ፣ ሃሌሉያ። ኣምላኽናስ ፍሉይ፣ ኣምላኸይስ ፍሉይ፣ ኣምላኸይስ ፍሉይ፣ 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 ኣምላኸይስ ፍሉይ። ኩሉ ዝኽእል፣ ዝደለዮ ዝገብር፣ ዝተዛረቦ ዝፍጽም እግዚኣብሔር፣ ዝሰምዕ፣ ዝርኢ፣ ዝድህስስ፣ ዝዛረብ ኣምላኸይስ ፍሉይ፣ ኣምላኸይስ ፍሉይ፣ ኣምላኸይስ ፍሉይ፣ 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 ኣምላኸይስ ፍሉይ፣ ፍሉይ፣ ፍሉይ። ሃሌሉያ። እግዚኣብሔር ኣምላኽ ዓብዪ ኢኻ። እግዚኣብሔር ኣምላኽ ዓብዪ፣ እግዚኣብሔር ኣምላኽ ዓብዪ ኢኻ። እግዚኣብሔር ኣምላኽ ዓብዪ፣ እግዚኣብሔር ኣምላኽ ዓብዪ ኢኻ። እግዚኣብሔር ኣምላኽ ዓብዪ፣ እግዚኣብሔር ኣምላኽ። ሃሌሉያ፣ ሃሌሉያ፣ ሃሌሉያ። ዓብዪ ኣብ ልዕሊ ንፋሳት፣ ኣብ ልዕሊ ማዕበላት፣ ልዕሊ ልዕሊ ባሕሪ ኣሎካ መንገዲ። ኣብ ልዕሊ ንፋሳት፣ ኣብ ልዕሊ ማዕበላት፣ ልዕሊ ልዕሊ ባሕሪ ኣሎካ መንገዲ። እግዚኣብሔር ኣምላኽ ዓብዪ ኢኻ። እግዚኣብሔር ኣምላኽ ዓብዪ። ሃሌሉያ፣ ዓብዪ ኢኻ። እግዚኣብሔር ኣምላኽ ዓብዪ። ካብ ሕቶይ ትዓቢ ኢኻ። ሕንቅል ሕንቅሊተይ ካብ ኩሉ ኩነታት ካብ ኩሉ ትዓቢ፣ ካብ ሕቶይ ትዓቢ ኢኻ ሕንቅል ሕንቅሊተይ፣ ካብ ኩሎም ኩነታተይ ካብ ኩሉ ይዓቢ፣ ካብ ሕቶይ ትዓቢ እንዲኻ ሕንቅል ሕንቅሊተይ፣ ካብ ኩሉ ካብ ኩሉ ትዓቢ። ኣብ መንጎ ኣማልኽቲ ኣምላኽ ንጉስ ኢኻ፣ ጎይታ ኩሉ ጎይቶት ገዛኢ በይንኻ። ክበር ከይበልኩኻስ ክቡር ኢኻ ከም ቀደምካ፣ ክቡር ክቡር ክቡር። ክበር ከይበልኩኻስ ክቡር ኢኻ ከም ቀደምካ፣ ክቡር ኢኻ። ንገስ ከይበልኩኻስ ንጉስ ኢኻ ከም ቀደምካ፣ ንጉስ ንጉስ ንጉስ። ንገስ ከይበልኩኻስ ንጉስ ኢኻ ከም ቀደምካ፣ ንጉስ ኢኻ። ካብ ሕቶይ ትዓቢ እንዲኻ ሕንቅል ሕንቅሊተይ፣ ካብ ኩሉ ኩነታተይ ትዓቢ። ሃሌሉያ። ኣብ መንጎ ኣማልኽቲ ኣምላኽ ንጉስ ኢኻ፣ ጎይታ ኩሉ ጎይቶት ገዛኢ በይንኻ። ክበር ከይበልኩኻስ ክቡር ኢኻ ከም ቀደምካ፣ ክቡር ክቡር ክቡር። ንገስ ከይበልኩኻስ ንጉስ ኢኻ ከም ቀደምካ፣ ንጉስ ኢኻ። ኣምላኸይሲ ፍሉይ፣ ኣምላኸይሲ ፍሉይ፣ ኣምላኸይሲ ፍሉይ፣ ፍሉይ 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 ፍሉይ፣ ኣምላኸይሲ ፍሉይ፣ ኣምላኸይሲ ፍሉይ፣ ኣምላኸይሲ ፍሉይ፣ ኣምላኸይሲ ፍሉይ፣ ፍሉይ ፍሉይ። ሃሌሉያ። ኣምላኽና ዓቢ ፍሉይ፣ ክብሪ ሃብዎ፣ እግዚኣብሔር ይባረኽ። ኣምላኽና ዓቢ፣ ኣምላኽና ፍሉይ። ሃሌሉያ። Thank you, Jesus. ነኽብሮ ስምካ እግዚኣብሔር። ነኽብሮ ስምካ። ንስምካ ልዕል ነብሎ ኣለና እግዚኣብሔር ኣምላኽና። ካብ ኣማልኽቲ ዝመስለካ ዋላ ሓደ የለን። ብዕብየትካ ኣይትግመትን፣ ብቋንቋ ሰብ ኣይትግለጽን። ሰማይን ሰማየ ሰማያትን ክጾረካ ዘይክእል፣ ሰማይ ዝፋንካ፣ ምድርኻ መርገጺ እግርኻ ዝገበርካ ህያው እግዚኣብሔር ኣምላኽና፣ እነሆ ብመንፈስ ዕቤትካ እናሓሰብና ንኣኻ ንባርኸካን ንውድሰካን ነመስግነካን ኣሎና። ምስጋናና ከም ዕጣን ኣብ ቅድስተ መቕደስካ ይህገግ። እግዚኣብሔር ኣምላኽና፣ ኩሉ ክብሪ ንኣኻ ንበካ፣ ብርክና ንኣኻ ይሰግድ። ንኻልእ ኣይንንብርከኽን፣ ንኻልእ ኣይንሰግድን። ብኸናፍርና ስም ካልኦት ኣማልኽቲ ኣይነውስእን፣ ንኻልኦት ኣይንውድስን። ንህያው እግዚኣብሔር ንኣኻ ንውድስ፣ ንህያው እግዚኣብሔር ንኣኻ ነምልኽ፣ ንኣኻ ንፈጣሪ ኩላ ምድሪ፣ ንኹሉ ዝረአን ዘይረአን ዝገበርካ ህያው እግዚኣብሔር ንኣኻ ነምልኽ፣ ንኣኻ ንግዛእ፣ ንኣኻ ንሰግድ። ናትካ ኢና፣ ጥሪትካ ኢና፣ ገንዘብካ ኢና። እግዚኣብሔር ኣምላኽና፣ ኣብ ምሕረትካ እተጠረና ኢና። እግዚኣብሔር ኣምላኽና፣ ወሬታ ንመልስ፣ ምስጋና ንህብ። እግዚኣብሔር ኣምላኽና፣ ኩሉ ክብሪ ተጠቕሊሉ ንኣኻ ይኹን። ከማኻ ዝበለ ዓቢ ኣምላኽ ፍጹም የለን። ኣብ መንጎ ኣማልኽቲ ዓቢ ኢኻ። ብዕቤትካ ዝመስለካ ይብልካን፣ ብቋንቋ ሰብ ኣይትግለጽን ኢኻ እግዚኣብሔር። ንዕቤትካ ክብሪ ንህብ ኣሎና። ንዕቤትካ ክብሪ ንህብ ኣሎና እግዚኣብሔር፣ ክበር። ንዕቤትካ ክብሪ ንህብ ኣሎና እግዚኣብሔር። ንስኻ በይንኻ ልዕል ኢልካ ትረአ፣ በይንኻ ክበር፣ በይንኻ ንገስ፣ በይንኻ ግዛእ እግዚኣብሔር። እግዚኣብሔር፣ ሎሚ ረፍዲ ኣብ ቅድሜኻ ኣለና፣ ኣብ ቅድሚ ዓይንኻ፣ ኣብ ቅድሚ ዝፋንካ ኣሎና። እግዚኣብሔር ኣምላኽና፣ ኣዒንትኻ ኣብዚ ቦታ እዚ ኣለዋ። ከምቲ ዝመጻናዮ ከይንመጽእ እግዚኣብሔር ብማእከልና ክትሓልፍ፣ ከምቲ ንሙሴ ዝበልካዮ፣ ብማእከል ህዝበይ ክሓልፍ እየ፣ ክምሕሮ ንዝደለኹ ክምሕሮ እየ፣ ለውሃተይ ከርእዮ ንዝደለኹ ለውሃተይ ከርእዮ እየ፣ ሳህለይ ኣብ ማእከልካ ክገልጽ እየ ከም ዝበልካ፣ ኣብ ማእከል እዚ ህዝቢ እዚ እግዚኣብሔር ሳህልኻ ይገለጽ። ኣብ ማእከል እዚ ህዝቢ እዚ ምሕረትካ ይገለጽ። ኣብ ማእከል እዚ ህዝቢ እዚ ሰናይካ ይገለጽ። እዚ ህዝቢ እዚ እግዚኣብሔር ኣምላኽና ናትካ ህዝቢ እዩ፣ ብኣኻ ተተንኪፉ ክወጽእ በዚ ረፍዲ እዚ። እነሆ ሓይሊ ዘለዎ ቃልካ ኣብ ልቡ ኣትዩ፣ እግዚኣብሔር ጎይታ ሰራዊት፣ ፈውሲ ክመጽእ ኣብ ህይወቱ፣ ኣብ ኣካላቱ፣ ኣብ ነፍሱ፣ ኣብ መንፈሱ እግዚኣብሔር ፈውሲ ክመጽእ ኣብ ህይወትና እግዚኣብሔር ብስም ኢየሱስ ክርስቶስ ንጸሊ ኣሎና። እዛ መዓልቲ እዚኣ ፍልይቲ መዓልቲ ግበረልና፣ እተባረኸት መዓልቲ ግበረልና። ከም ኩለን መዓልቲ ተቖጺራ ትሓልፍ መዓልቲ ጥራይ ኣይትኹን እግዚኣብሔር፣ ምልክት እንገብረላ፣ ኣምላኽ ተኣምራት ዝገበረላ እንብላ መዓልቲ ትኹነልና። መዓልቲ ምምላስ፣ መዓልቲ ፈውሲ፣ መዓልቲ ምጥዓይ፣ መዓልቲ ምጥሓስ፣ ብርሃን እንርእየላ መዓልቲ ትኹን እግዚኣብሔር ኣምላኽና። ጎይታናን ኣምላኽናን ብምልኣት ኣብ ማእከልና ግዛእ። ናትካ እዩ እዚ ቦታ እዚ። ኣይትከልከል መንፈስ ቅዱስ፣ ኣብ ማእከልና ስራሕ። ብሃይሉካ ኣብ ማእከልና ተመላለስ መንፈስ ቅዱስ። ነፍሲ ወከፍና ዳህስስ፣ ርኸበና መንፈስ ቅዱስ፣ ብጽሓና መንፈስ ቅዱስ። ጎይታናን ኣምላኽናን ኩሉ ክብሪ ንኣኻ ንበካ። ምሳና ስለ ዘለኻ ተመስገን። ስለ ዝሃብካና ኣገልገልቲ፣ ስለ መዘምራን ንባርኸካ። ብስምካ ኸኣ ካብ ቤትካ ንባርኾም ኣሎና። ብሩኻት ይኹኑ፣ ዶባቶም ይስፋሕ፣ ቅብኣቶም ይወስኽ፣ ብትብዓት የገልግሉኻ፣ ሓይሊ ዕጥቆም፣ ሓይሎም ኩን እግዚኣብሔር። ብኹሉ ምስኦም ክትከውን ንጽሊ ኣሎና ጎይታ። ብሩኻት ይኹኑ፣ ምእታዎም ብሩኽ፣ ምውጽኦም ብሩኽ፣ ምድቃሶም ብሩኽ፣ ምትንስኦም ብሩኽ፣ ምግልጋሎም ብሩኽ፣ ኣብ ማእከል ህዝብኻ ብሩኻት ይኹኑ። ባረኽናዮም ብስምካ። መዓልትና እግዚኣብሔር ብኣኻ ብሩኽ ይኹን። ምሳና ስለ ዘለኻ ተመስገን። ብሽም የሱስ ኣሜን። ክብሪ ንእግዚኣብሔር ይኹን። ዕሽርናን ሞባእናን እናሃብና ገለ መተንባህታ እንተለና ክንብል ኢና። እቲ ኣብ መወዳእታ ግና መተንባህታ ኣለና። ደቅና ናይ ሳንደይ ስኩል ተምሃሮ ክመፁ እዮም። እቶም መንእሰያት፣ ያንግ ኣዳልትስ፣ መሰጅ ኣለና፣ መልእኽቲ ኣለና ንነግረኩም ኢሎም ኣለዉ። ንዖም ዕድል ክንህቦም ኢና ኣገልግሎትና ምስ ወዳእና። ሳሚ ክትትርጉመሎም ኢኻ ብእንግሊሽ። ብእንግሊሽ እዮም ፕረዘንት ክገብሩ፣ ተርጓሚ ንዓኻ ሓርዮምኻ ኣለዉ። መልክዕካ ሪኦም እዮም መስለኒ፣ ስፓኒሽ ይፈልጥ ኢሉ እዮም። እንግሊሽ ክትርጉመልና እዩ ኢሎም። ክብሪ ንእግዚኣብሔር ይኹን። ዘለና መተንባህታ ኣብዚ ኣፕሪል ዕለት 3ን 4ን ናይ ጋራጅ ሴል፣ ኩሉ ግዜ ንድኻታት ምውፃእ እንገብረሉ ግዜ እዩ። ተዳሊና ክንመፅእ ዓርብን ቀዳምን እዩ ዝኸውን ዘሎ። ኣብዚ ቁርሲ ክህሉ እዩ፣ ከምቲ ኩሉ ግዜ ንገብሮ ፌሎውሽፕ ክህልወና እዩ። ብኡ ኣቢልና ድማ ንድኻታት ዝኸውን ምውፃእ ገንዘብ ክንገብር ኢና። ንኣፕሪል 17፣ 18፣ 19 ፍሉይ ኮንፈረንስ ኣለና። ሓውና ፓስተር ኢሳቅ ካብ ዳላስ ቴክሳስ ክመጽእ እዩ፣ ከገልግለና እዩ ንሰለስተ መዓልቲ። ስለዚ እናጸለናሉ፣ ልብና እናዳለና እግዚኣብሔር ክዛረቦ ንዓና ዝኸውን መልእኽቲ ከምጻልና ክንጽሊ ኢና ማለት እዩ። ዓመታዊ ኣኼባ ናይ ሰሜን ኣሜሪካ ፓስተራት ኣባና እዮም ክመጹ። ኣብ መወዳእታ ኣፕሪል ንሰለስተ መዓልቲ ምሳና ክቕንዩ እዮም። እታ ሓንቲ መዓልቲ ጥራይ ኢና ንሪኦም፣ ተረፈ መዓልቲ ናይ ንሓድሕዶም እዩ። ጆህኒ ጆህኒ ዝበሃልሉ ማለት እዩ። ስለዚ ናይ ፓስተራት ኣኼባ ክህሉ እዩ። ዕለት 24 ኣትሒዙ ስጋዕ ዕለት 26፣ ድሕሪኡ ኣፕሪል 26 ከኣ ከምዚ ሎም መዓልቲ ናይ መወዳእታ ወርሒ እታ ሰሙን መወዳእታ ጾምን ጸሎትን ምስ ገበርና ድራር ጎይታ ብሓንሳእ ክንካፈል ኢና። ኣብ መወዳእታ እቶም ደቅና ደሓር ዘለዎም መልእኽቲ ከመሓላልፉ እዮም። ኣይትኺዱ ኢኹም። ነፍሲ ወከፍና ክንጸንሕ ክንሰምዖም እንታይ ክብሉ ከም ዝደለዩ ብዛዕባ ደቅና ዝምልከት እዩ። ስለዚ ክንሰምዖም ሓደራ ይብል። ከመይ ቀኒኹም? እቲ ቅድም ዝኸውን ደሓር፣ ደሓር ዝኸውን ደሓን ዶ ቀኒኹም? ዝሓለፈ ሰንበት ኣይነበርኩን። ሕጂ እውን ካብ ኤርፖርት ኺለ መጽየ ዘለኹ። መጽእ ዘላ ሰሙን ከኣ እንደገና ክኸይድ እየ። እቲ ቴክሳስ ዝስሕቡኒ ኣለዉ። በዚ እታ ቀዳመይቲ ዝሓለፈት ሰሙን ናይ ኢንስታሌሽን፣ ፓስተር ኢንስታሌሽን ነይሩ። ሂስተን ቴክሳስ ዘላ ማሕበር ኣምላኽ፣ እቲ ፓስተር ዕድሚኡ ስለ ዝኣኸለ ጥሮታ ወፂኡ ሓድሽ መንእሰይ ፓስተር ተተኪኡ ኣሎ። ጽባሕ ካብዚኣ ከምኣ ክትግበር እያ ማለት እዩ። ዘይትተርፍ እያ ማለት። ስለዚ መተካእታ ሕድሪ ምምሕልላፍ እዩ ነይሩ። ድሕሪኡ ሰንበት ከኣ ማሊ ከኣ ግራጁዌሽን ነይሩ። ናተይ ማለት እዩ። ኣብ ትምህርቲ ኣገልግሎት ምምሃር ቃል ሓቂ ይመሃር ነይረ። ወዲአ ክኸይድ እኳ ኣይደለኹን፣ ክትመጽእ ኣለካ፣ ወክ ክትገብር ኣለካ፣ ቃል ኣምላኽ ከኣ ተምጽኣልና ስለ ዝበሉ ኸይደ። ናብዚኣ ግን ክመጽእ ደልየ። ጎይታ መልእኽቲ ስለ ዘለዎ ነዛ ማሕበር እዚኣ ዝሃበኒ መልእኽቲ ከካፍለኩም እናጎየኹ መጽየ። መዘመራን ብሓንሳእ ኣይቀነናን፣ ብዛዕባ ምሕረት እግዚኣብሔር ክዝምሩ ጸኒሖም። መልእኽተይ ከኣ ምሕረት እግዚኣብሔር እዩ። መስዋእቲ ምሕረት ዝብል እዩ መልእኽተይ። ንሱ ክንመሃር ኢና። ክብሪ ንኣምላኽ ይኹን። ንዝመጽእ ዘሎ ሰንበት ድማ ኣብኡ ክኸይድ እየ ተመሊሰ። እንደገና እታ ቤተ ክርስቲያን ናይ ዳላስ ኣብ ምምስራት ክትምስረት ከላ ኣብኡ ነይረ እየ። ሕጂ 35 ዓመት ገይራ ኣላ። ናይ 35 ዓመት ጽምብል ኣኒቨርሰሪ ናይ ምስጋና ግዜ ኣሎ። ስለዚ ኣብኣ እውን ክኸይድ እየ ማለት እዩ። ክብሪ ንኣምላኽ ይኹን። እዚ ኩሉ ዝገብር ዘሎ መን እዩ? እግዚኣብሔር እዩ። ምሕረት እግዚኣብሔር እዩ ነዚ ኩሉ ዝገብሮ ዘሎ እሞ ንኣምላኽና ክብርን ምስጋናን ይኹኖ። ንሱ በይኑ ይኽበር። ካብ ዘለናዮ ሓፍ ክንብል ኢና። ዝሓለፈ ዘይጸለናለን ኣሕዋት ነይረን። ገነትን ህይወትን። ህይወት ኣበየላ? ህይወት ኣለኹ ዶ? ኣብ ዝሓለፈ ግዜ ናብ ኣገልግሎት ዝዋፈራ ኣሓት፣ ከምኡውን ናብ ኣገልግሎት ዝዋፈሩ ኣሕዋት ኣብ ጸሎት፣ ኣብ ምግልጋል፣ ኣብ ናይ ሆስፒታሊቲ ምስሳይ ዘገልግላ፣ ከምኡውን ኣብ ካልእ፣ ኣብ ናይ ረድኤት። ለምለም መጽያ ኣላ ዶ? ለምለም ሓድኩ፣ ለምለም ኣበየላ? ለምለም ኣይመጸትን ኣላ። ካልእ መዓልቲ ክንጽልየላ ኢና። ንሳ እውን ኣብ ናይ ረድኤት ተገልግል ዘላ እያ ማለት። ስለዚ ህይወትን ገነትን ክትወጻ ኢኽን ንቕድሚት ክንጽልየልክን ኢና። ከይረሳዕኩዋ ከለኹ። ኣብ ብሉይ ኪዳን ከነንብብ ከለና፣ ንሙሴ እግዚኣብሔር እንታይ ኢልዎ? በይንኻ እቲ ሓላፍነት ከይከብደካ፣ 70 ሰብ ምረጽ እሞ ነቶም 70 ሰብ ኢድካ ኣንቢርካ ጸልየሎም። ኣብኣቶም ከኣ መንፈሰይ ክገብር እየ፣ ነቲ ህዝቢ ከኣ ከመሓድርዎን ክመርሕዎን እዮም ኢሎም። ክልተ ሰባት ግና ኣብቲ ግዜ ኣኼባ ቦኺሮም። ቦኺሮም ኣብ ገዝኦም ኮፍ ኢሎም፣ ኦንላይን ግዲ ነይራ ኮይና ሽዑ። ኦንላይን ግዲ ክርእዩ ኢሎም በቃ ይመጹን ክልቲኦም። ኤልዳድን ሜዳድን ዝበሃሉ እዮም ከኣ ኣስማቶም። ክልቲኦም ኣብ ገዛ ኮይኖም፣ እቶም ካልኦት እናተጸለየሎም መንፈስ ቅዱስ ኣብ ልዕሊኦም ክወርድ ከሎ፣ እቲኦም ከኣ ኣብ ገዛ ከለዉስ ኣብ ቤቶም ከለዉ መንፈስ ቅዱስ ወሪድዎም፣ እግዚኣብሔር ስለ ዝጸውዖም። ዕላማ ኣምላኽ ኣብኣቶም ስለ ዝነበረ፣ ዝሓለፈ ክንጽሊ ከለና ተሰሚዑክን ኣሎ። ኣባኻትክን መጺኡ ኣሎ፣ ግና ሕጂ ኸኣ ደጊምና ክንጽልየልክን ኢና። ኣብዚ ኣምጻ እሞ እቶም ሽማግለታት ኢድኩም ከተንብሩለን ኢኹም። ኢድኩም ኣንብሩ። ኩላህና ኣእዳውና ዘርጊሕና ንበረኸት ክኾናና ኣብቲ ዝገብርኦ ኣገልግሎት መንፈስ እግዚኣብሔር ምስአን ክኸውን ክንጽሊ ኢና። ብሩኽ እግዚኣብሔር ኣምላኽና፣ ኣዚና ነመስግነካ ኣሎና ስለ ሓብትና ገነትን ስለ ሓብትና ህይወትን። ጎይታየ፣ ሕጂ ሒዝናየን ኣብ ቅድሜኻ፣ ኣብ ቅድሚ ዝፋንካ ነምጸን ኣሎና። ብሓይሊ መንፈስካ ኣዕጥቀን፣ ብፍቕሪ ከገልግላ፣ ብትሕትና ከገልግላ፣ ዝግበአን ኩሉ ክገብራ፣ ኩሉ ምስ ገበራ ኸኣ ዝግበኣና ኢና ዝገበርና፣ ክብሪ ንኣኻ ይኹን እናበላ ከኽብራኻ እግዚኣብሔር ኣምላኽ ፍሉይ ጸጋ ኣብ ልዕሊአን ክትገብር ንጽሊ ኣሎና። ከምቲ ኣብ ቃልካ ተጻሒፉ ዘሎ፣ እናጸለዩ ኢዶም ምስ ኣንበሩሎም መንፈስ እግዚኣብሔር ኣብ ልዕሊኦም ወረደ ተባሂሉ ኣሎ እሞ፣ እናጸለና ኢድና ኣብ ልዕሊአን ነንብር ኣለና እሞ፣ መንፈስካ ብስም ኢየሱስ ክርስቶስ ኣብ ልዕሊአን ይውረድ። ብመንፈስካ ዕልቕልቕ ይበላ፣ ብጸጋኻ ዕልቕልቕ ይበላ። ብጸጋ የገልግላኻ፣ ብክእለተን ዘይኮነስ ብጸጋ፣ ብመንፈስ ቅዱስ፣ ብሓይልኻ የገልግላኻ። እግዚኣብሔር ኣብ ከናፍረን፣ ኣብ ገጸን ሞጎስካ፣ ክብርኻ፣ እግዚኣብሔር ጎይታ ሰራዊት ዝስሕብ እግዚኣብሔር ኣምላኽና፣ ንኣኻ ዘርኢ መንፈስ ኣብ ውሽጠን ክግለጽ ብስም ኢየሱስ ክርስቶስ ንጽሊ። ካብ ቤትካ ንባርኸን ኣለና። ካብ ክፉእ ዘበለ ኩሉ ሰውረን። ዝጻበአን ዘበለ ኩሉ፣ ዝለዓለን ጸላኢ ጸጥ ይበል። ዝለዓል ማዕበል ጸጥ ይበል። እንሆ ምኽሪ ዲያብሎስ ኣብኣተን ዝምከር ዘበለ ፋሕ ነብሎ ኣለና። እግዚኣብሔር ኣብ ህይወተን ምኽርኻ ጥራይ ይፈጸም። እቲ ፍጹም ፍቓድካ ኣብ ህይወተን ይፈጸም። ኣብ ዘመን ህይወተን ንዕአን ዝበልካዮ ከይተኸልከለ ይኹነለን። ህይወተን ብፍቓድካ ይመላእ። ህይወተን ብኽብርኻ ይመላእ። ሓለዋኻ ኣብ ልዕሊአን ይኹን። ኩሉ ክብሪ ንስምካ፣ ምስአን ስለ ዘለኻ ነመስግነካ። ብሽም የሱስ። ኣሜን። እግዚኣብሔር ይባርኽክን። ክብሪ ንእግዚኣብሔር ይኹን። ደው ኢልና ከለና መጽሓፍ ቅዱስና ሒዝና ሓደ ኣዋጅ ክንእውጅ ኢና። ምስ ኣወጅና ኸኣ ሓደ ክፍሊ ካብ መጽሓፍ ቅዱስ ኣንቢብና ናብቲ ቃል ኣምላኽ ክንከይድ ኢና። ኩላና መጽሓፍ ቅዱስና ኣልዒልና እዚ ኣዋጅ እዚ ማለትና ኮይኑ ክንእውጆ ኢና። ኩላና ብሓደ ልቢ። እዚ መጽሓፍ ቅዱስ እዚ ናተይ እዩ። እቲ ኣብኡ ተጻሒፉ ዘሎ ኩሉ ግና ቃል ኣምላኽ ከም ዝኾነ ብምሉእ ልበይ ይኣምኖ እየ። ክብሪ ንኣምላኽ ይኹን። ነቲ ብጥቓኹም ዘሎ ንዓኻ ኣብ ቤት እግዚኣብሔር ብምርኣየይ ሕጉስ ኢለ ኣለኹም። ሕጉስ ኢልኩም ሕቑፍ ኣቢልኩም ሰዓምዎ። ንዓኻ ብምርኣየይ ሕጉስ ኢለ ኣለኹ። እንቋዕ ደሓን መጻእካ። ክብሪ ንእግዚኣብሔር ይኹን። ሰላም ዘይበልኩሞ ሰብ ኣይሃሉ። ክብሪ ንጎይታ። ኣብ ወንጌል ማቴዎስ ኢና ከነውፅእ። ወንጌል ማቴዎስ ምዕራፍ 18፣ እቲ ተኸታታሊ ንመሃሮ ዘለና ትምህርቲ ብዛዕባ መስዋእቲ ዝብል እዩ። ስለዚ ሰለስተ መስዋእቲ ርኢና ኣለና። ሕጂ ራብዓይ መስዋእቲ ኢና ክንርኢ። መጀመርያ መስዋእቲ ፍቕሪ ንእግዚኣብሔር ነቕርበሉ ኢና ኢልና። ካልኣይ መስዋእቲ ሰናይ ግብሪ ንእግዚኣብሔር ነቕርበሉ ኢና። መስዋእቲ ምስጋና ንእግዚኣብሔር ነቕርበሉ ኢና። ከምኡ ተኣዚዝና ኢና። ሕጂ ብራብዓይ ደረጃ ኸዓ መስዋእቲ ምሕረት ንእግዚኣብሔር ከነቕርበሉ ተኣዚዝና ከም ዘለና ክንርኢ ኢና ማለት እዩ። ማቴዎስ ምዕራፍ 18 መበገሲ ክኾነና ካብ ጥቕሲ 21 ነዊሕ እዩ፣ ስጋዕ 35 ከነንብቦ ኢና። እዚ ምዕራፍ እዚ፣ እዚ ነንብቦ ዘለና ናብዚ ከመይ ኢሉ ጎይታ ከም ዝኣተወ ካብ መጀመርያ ኣትሒዝና እንተርኢናዮ፣ ኣብቶም 12 ደቂ መዛሙርቲ ናይ ትዕቢት መንፈስ ኣትዩ መን ይበልጽ ኢሎም፣ ኣብቲ ጥቕሲ 1 ክንርኢ ከለና ከም እተኸራኸሩ፣ እሞ ቆልዓ ኣምጺኡ ትሕት እንተዘይኢልኩም፣ ርእስኹም እንተዘይዋሪድኩምሲ፣ ከምዚ ቆልዓ እንተዘይኮይንኩም፣ ንኣሽቱ ክትኮኑ ኢኹም። ከምዚ ቆልዓ ንኣሽቱ እንተኾንኩም፣ ትሕት እንተበልኩም ግና ክትዓብዩን ክትከብሩን ኢኹም እናበለ ክዛረብ ምስ ጸንሐ እዩ። በደል ናይ ሓውኻ ምሕዳግ፣ ምሕረት ምግባር ምስ ተዛረበ፣ ጴጥሮስ ብኡ ንብኡ እታ ሕቶ ናይ የሱስ ክርስቶስ ኣብቲ ልቡ ትሪገር ገይራ። ሽዑ ስፖንታኒየስሊ ጴጥሮስ ብድድ ኢሉ ኣብ ጥቕሲ 21 ከነንብቦ ኢና ሓቲትዎ። ሽዑ ጴጥሮስ ቅርብ ኢሉ ይብለና ኣሎ። ጽግዕ ኢሉ እዩ ንጎይታ ሓቲትዎ። ክዛረብ ምስ ጸንሐ ቅርብ ኢሉ፣ he was very interested በቲ ዝብሎ ዝነበረ፣ ሓውኻ እንተበደለ ሕደገሉ ምስ በለ፣ ጴጥሮስ ኣብ ውሽጡ ገለ ግዲ ተቐየሞ ነይሩ። ብፍላይ ነቶም ሮማውያን ተቐይሙሎም ነይሩ እዩ። ብዙሕ ግብሪ ክፍልዎ ስለ ዝነበሩ የንጸርጽር ነይሩ እዩ። ስለዚ ንሶም ተዘኪሮሞ ይኾኑ ወይ ካልእ ዝበደሎ ሰብ ዘሸገሮ ነይሩ ኸውን። ቅርብ ኢሉ ንጎይታ እንታይ ከም ዝበሎ ክነግረና ከሎ፣ ሓወይ ተበደለንስ ክንደይ ሳዕ ክሓድገሉ? ክሳዕ ሸብዓተ ዶ በሎ። የሱስ በሎ፣ ክሳዕ 70 ሳዕ ሸውዓተ እምበር ክሳዕ ሸውዓተ ሳዕ ኣይብለካን። ስለዚ መንግስተ ሰማያት ምስ ባራቱ ክጸባጸብ ዝደለየ ንጉስ ትመስል። ክጸባጸብ ምስ ጀመረ፣ እልፊ መኽሊት ዕዳ ዘለዎ ናብኡ ኣቕረበ። እልፊ ማለት 10,000 ማለት እዩ። ኣቕረቡ። ዝፈድዮ ምስ ሰኣነ ግና እቲ ጎይታኡ፣ ንሱን ሰበይቱን ደቁን ዘለዎ ኩሉን ክሸይጥ እሞ እቲ ዕዳ ክፍደ ኣዘዘ። ሽዑ እቲ ባርያ ተደፊኡ፣ "ጎይታይ፣ ተዓገሰኒ፣ ኩሉ ኸኣ ክፈድየካ እየ" ኢሉ ሰገደሉ። ጎይትኡ ድማ ነቲ ባርያ መሓሮን ፈትሖን፣ ዕድኡ እውን ሓደገሉ። እቲ ባርያ ምስ ወጸ ግና ካብቶም ብጾቱ 100 ዲናር ዕዳ ዘለዎ ሓደ ባርያ ረኸበ። ሒዙ ኸኣ፣ "ኣባኻ ዘሎ ዕዳ ፍደየኒ" ኢሉ ሓነቖ። ሽዑ እቲ ብጻይ ባርያ፣ "ተዓገሰኒ፣ ኩሉ ክፈድየካ እየ" ኢሉ ተደፊኡ ለመኖ። ንሱ ግና ኣበዮ። ከይዱ ድማ ክሳዕ ዕድኡ ዝፈዲ ኣእሰሮ። እቶም ብጾቱ ባሮት ዝገበሮ ርእዮም ብዙሕ ጓሃዩ። ከይዶም ከኣ ዝኾነ ኩሉ ንጎይትኦም ነገርዎ። ሽዑ ጎይትኡ ጸዊዑ፣ "ኣንታ ክፉእ ባርያ፣ ኣነ ክንዲ ዝለመንካኒ ብዘሎ ዕዳኻ ሓደግኩልካ። ንስኻኸ ከምቲ ኣነ ዝመሓርኩኻ ዶ ነቲ ብጻይካ ክትምሕሮ ኣይምተገባኣካን?" በሎ። ጎይታኡ ኾርዩ፣ ኩሉ ዕድኡ ክሳዕ ዝፈዲ ንዘጽብብሉ ኣሕሊፉ ሃቦ። ጥቕሲ 35 ክድምድም ከሎ ጎይታ፣ "ነፍሲ ወከፍኩም ነንሓዉ ነቲ በደሉ በብልብኹም ይቕረ እንተዘይበልኩምሉ፣ እቲ ሰማያዊ ኣቦይ ድማ ከምኡ ክገብረኩም እዩ" ኢሉ ይዛረብ። ሓጺር ጸሎት ክንጽሊ ኢና። እግዚኣብሔር ኣምላኽና፣ ምኽፋት ቃልካ የብርህ፣ ንገርህታት ከኣ ጥበብ ይህቦም ተባሂሉ ተጻሒፉ ኣሎ እሞ፣ እግዚኣብሔር ቃልካ ክፈተልና፣ ምግላጽ ሃብካ፣ ቃልካ ሃበና። ቃልካ ኣባና ስውር ኣይኹን፣ ግሁድ ይኹን፣ ቁሉዕ ይኹን ቃልካ። ንዳንኤል ክትዛረቦ ከለኻ ሓደ ግዜ፣ "እዚ ስሕተሞ ኣይትንገሮ" ኢልካ ትሓትሞ ዝነበርካ፣ እንደገና ኸኣ ከፊትካ ቀሊዕካ ኸኣ፣ "እዚ ኸኣ ረኣዮ" እናበልካ ተርእዮ ዝነበርካ፣ ሎሚ ኣብ መንጎና ምቕላዕ ቃልካ ክኸውን፣ ምግላህ ቃልካ ክኸውን፣ ምግላጽ ቃልካ ክኸውን ኣብ ማእከልና ብስም ኢየሱስ ክርስቶስ ንጽሊ ኣሎና። እግዚኣብሔር ኣምላኽና፣ ልቢ ነፍሲ ወከፍና ክፈት፣ ንምቕባል ንልብና ድልው ግበሮ። ካብ ዘባዕዝዘናን ንቓልካ ከይነሰምዕ ካብ ዘደንዝዘናን መንፈስ ኣድሕነና። ብትግሃት ንቓልካ ክንሰምዖ ርድኣና። ቃልካ ኣብ ልብና ኣትዩ ከምቲ ኮይንዎ ዘሎ ምስ ምሉእ ሓይሉ ክኣቱ ክሰርሕ ኣብ ውሽጥና፣ እዘን ዝነግረኩም ዘለኹ ቃል ህይወትን መንፈስን እየን ከም ዝበልካ፣ ህይወትን መንፈስን ሒዙ ኣብ ውሽጥና ክኣቱ ቃልካ ብስም ኢየሱስ ክርስቶስ ንጽሊ። እቲ ናይ ምልዋጥ ሓይሊ ኣብ ቃልካ ዘሎ ኣብ ነፍሲ ወከፍና ይገለጽ። እግዚኣብሔር ኣምላኽና፣ ንምሕጸነካ ኣሎና፣ ንስኻ ተዛረበና። ስጋን ደምን ክዛረበና ኣይትሕደግ። እግዚኣብሔር ብመንፈስ ቅዱስ ተዛረበና። በለና፣ ንገረና፣ ኣስተምህረና፣ ምኸረና፣ መዓደና፣ ኣቕንዓና። እግዚኣብሔር ብቓልካ ጌርካ ምሳና ኹን፣ ኣይትፈለየና። ጎይታ ክብሪ፣ ኩሉ ክብሪ ንኣኻ ይኹን። ጸሎትና ስለ ዝሰማዕካ ተመስገን ብሽም የሱስ። ኣሜን። ኣብ ዘዘለናዮ ኮፍ ክንብል ኢና። እቲ መስዋዕትታት ኣብ ብሉይ ኪዳን ዝግበር ዝነበረ ርኢናዮ። ደሓር ናይ እግዚኣብሔር ዕላማ እቲ ምስዋእ መስዋእቲ ባዕሉ ሰሪዕዎ ክንሱ፣ እቲ ዝስውእዎ መስዋእቲ ደዓውልን መስዋእቲ ኣርሕን ስብሕታትን ኩሉ፣ እቲ ዕላማ ኣምላኽ ብዛዕባ ስብሕታት፣ ብዛዕባ ዘቕርብዎም ደዓውላት፣ ብዛዕባ ዝሕልውዎ ስርዓት ዘይኮነስ ብዛዕባ ልቦም፣ ኩነታት ውሽጦም የገድሶ ከም ዝኾነ፣ ነቲ ስርዓት ክገብርዎ ከለዉሲ ልቦም ንእግዚኣብሔር እናፈርሀ ክገብርዎ፣ ልቦም ንእግዚኣብሔር እናደለየ ክገብርዎ ከም ዘለዎም ብቓል ገይሩ፣ ብቓሉ ገይሩ፣ ብነቢያቱ ገይሩ ነቶም ናይ ብሉይ ኪዳን ሰዓብቲ እግዚኣብሔር ዝኾኑ ከም ዝመዓዶም ርኢና ኔርና። ሕጂ እውን እንተኾነ እቲ መስዋእቲ መልክዑ ይቐይር እምበር፣ ዝኾነ ይኹን ንገብሮ ዘበለ በብልብና ክንገብሮን በብልብና ክንኮኖን፣ እቲ ናይ ውሽጥና ነገር እግዚኣብሔር ከም ዘገድሶ፣ እቲ ንገብሮ ግብርታት እነርእዮ ዝኾነ ይኹን ዓይነት ኣብ ቅድሚ እግዚኣብሔር ኣገዳስነቱ ታሕቲ ከም ዝኾነ፣ እቲ ናይ ልብና ምስባር፣ እቲ ናይ ልብና ምትሓት፣ እቲ ናይ ልብና ንኣምላኽ ምድላይ ንኣምላኽ የገድሶ ምዃኑ ብዝሓለፈ ርኢና ኔርና። ሕጂ ኣብዚ ሓድሽ ኪዳን ነቕርቦ መስዋእቲ፣ መስዋእቲ ፍቕሪ፣ ፍቕሪ ንኣምላኽ፣ ፍቕሪ ንሓድሕድና ክህልወና፣ መስዋእቲ ግብሪ ሰናይ ንድኻታት ክንዝክር ከም ዝግባኣና ቃል እግዚኣብሔር ከም ዝእዝዘና፣ እንገብሮ ዘበለ ንድኻታት እግዚኣብሔር ከም መስዋእቲ ገይሩ ከም ዝቕበሎ፣ ንዕኡ እነፍቅሮ ከም መስዋእቲ ገይሩ ከም ዝቕበሎ፣ ንኣሕዋት እነርእዮ ፍቕሪ እግዚኣብሔር ከም መስዋእቲ ገይሩ ከም ዝቕበሎ ብቓል እግዚኣብሔር እናማሳኸርና ርኢናዮ ኣሎና። ሕጂ ድማ ምሕረት ምግባር ከኣ እግዚኣብሔር ከም መስዋእቲ፣ ከምቲ ሕሩድ ስቡሕ፣ ድዑል ስቡሕ ጣዕዋ ኣምጺኦም ንእግዚኣብሔር ዝስውእዎ ከም ዝነበሩ፣ ልክዕ እቲ ምሕረት እንገብሮ ኸኣ ልክዕ ከምኡ ብቅድሚ እግዚኣብሔር መስዋእቲ ከም እንዕርገሉ ኮይኑ እግዚኣብሔር ከም ዝርእዮ ኢና ክንርኢ። መስዋእቲ ምሕረት ምግባር ንእግዚኣብሔር ነቕርበሉ ኢና ክንብል ከለና፣ እቲ ነቶም ዝበደሉና እነርእዮ ምሕረት ምዃኑ ከነቕልበሉ ይግባእ። እቲ ነቶም ዝበደሉና እንገብሮ ምሕረት ንዕኡ ከም እነቕርበሉ መስዋእቲ ገቢሩ እዩ እግዚኣብሔር ዝቕበሎ። እዚ ንእግዚኣብሔር እነቕርቦ መስዋእቲ ምሕረት ድማ ብዘይ ምቁራጽ ኩሉ ግዜ ኣዘውቲርና ክንገብሮ ካብቲ መሓሪ እግዚኣብሔር እተቐበልናዮ ትእዛዝ እዩ። እቲ ንዝበደሉና እነርእዮ ግብሪ ምሕረት ድማ እዙዛት ውሉድ ኣምላኽ ምዃንና ዘርኢ ሓቀኛ መንፈሳዊ ምልክትና እዩ። እነርእዮ ምሕረት መንነትና፣ ንመሓሪ እግዚኣብሔር ንሕና እዙዛት ምዃንና፣ ዘይእዙዛት ዘይኮንና እዙዛት ኮይንና ንእግዚኣብሔር ንእዘዝ ምዃንና እነርእየሉ ምልክትና መሓርቲ ምዃንና እዩ። እግዚኣብሔር ካብ ኣሽሓት ግብሪ መስዋእቲ ንመስዋእቲ ምሕረት ምግባር እዩ ከም ምኡዝ መስዋእትን ባህ ከም ዘብል መስዋእትን ገይሩ ዝቕበሎ። ስለዚ እግዚኣብሔር በቶም ንዝበደልዎም ምሕረት ዝገብሩ ደቁ ዝኸብር ኣምላኽ እዩ። ንዓና ንኣመንቲ ድማ ዝምሕር ልቢ ክህልወና ግድን እምበር ናብ ምርጫ ጉዳይ ኣይኮነን። ግድን እዩ መሓሪ ልቢ ክህልወና፣ ንሕና ውሉድ እቲ መሓሪ ኣምላኽ ስለ ዝኾንና። ዘይምሕር ልቢ ዘለዎ፣ በደል ኣሕዋቱ ዘይሓድግ፣ በደል ብጻዩ ዘይሓድግ ልቢ ዘለዎ እሞ ኣማኒ እቲ መሓሪ ኣምላኽ እየ ኢሉ ብኣፉ ዝእመን፣ እቲ ምእማኑ ኣብ ቅድሚ ኣምላኽ ከንቱ እዩ። ክቡር ሰብ ግና ክቡር ሓሳብ ይሓስብ፣ ኣብ ክቡር ነገር ከኣ ይጸንዕ ኢሉ ኣሎ ኢሳይያስ። ሓሳብ ምምሓር ዘለዎ ልቢ ክቡር ልቢ እዩ። ሓሳብ በደል ምሕዳግ ዘለዎ ኣማኒ ክቡር ሓሳብ ዘለዎ ኣማኒ እዩ። እቲ ብግብሪ ምሕረት ዝጸንዕ ኣማኒ ድማ ብፁዕ እዩ። ዝምሕርን በደል ዝሓድግን ልቢ ዘለዎ ሰብ ኣብ ቅድሚ ዓይኒ እግዚኣብሔር እቲ ዝኸበረን ሞጎስ ዝረኸበን እተባረኸን ሰብ እዩ። እቲ ጸሎትን ምህለላን ልማኖን ምስጋናን ምልጃን እቶም መሓሪ ልቢ ዘለዎም ኣመንቲ እዩ። ኣብ ቅድሚ ኣምላኽ ከም ምዑዝ ዕጣን ዝሃግግን ምላሽ ካብ ኣምላኽ ዝረክብን። ዝምሕር ልቢ ዘለዎም ዝምህለሉ፣ ዝምሕር ልቢ ዘለዎም ዘማልዱ፣ ዝምሕር ልቢ ዘለዎም ዝጽልዩ፣ ዝምሕር ልቢ ዘለዎም ገጽ እግዚኣብሔር ዝደልዩ፣ ናቶም ጸሎት እዩ እግዚኣብሔር ዝምልሶ። ብዘይ ምሕር ልቢ ዝምህለሉ፣ ብዘይ ምሕር ልቢ ዝጽልዩ፣ ብዘይ ምሕር ልቢ ዘማልዱ፣ ብዘይ ምሕር ልቢ ኣብ ቅድሚ እግዚኣብሔር ዝቐርቡ፣ እቲ ኩሉ ዝገብርዎ ኣብ ቅድሚ እግዚኣብሔር ከንቱ መስዋእቲ እዩ ዝኸውን። ስለዚ ኣማኒ በደል እቶም ዝበደልዎ ዝምሕርን ዝሓድግን ክኸውንሲ ናይ ምርጫ ጉዳይ ዘይኮነስ ጉዳይ ንኣምላኽ ምእዛዝ ምዃኑ ክቕለበሉ ዝግባእ ዓቢ ጉዳይ እዩ። ምርጫ ኣይኮነን ንኣማኒ ክምሕር። ንኣማኒ ክምሕር እዙዝ ልቢ ሃልይዎ ንኽብሪ እግዚኣብሔር ዝነብር ሰብ ስለ ዝኾነ፣ ንእግዚኣብሔር ከኽብር ኢሉ ንዝበደልዎ ይቕረ ዝብል፣ ምሕረት ዝገብር እዩ። ሕጂ እንታይ ክንርኢ ኢና? በዚ መዓልቲ እዚ ንውድኦ ኢለ ይሓስብን ብዛዕባ ምምሓር ኢና ክንዛረብ። ጥልቕ ኢለ ክኸይድ እየ። ኣጥቢቕኩም ከኣ ክትሕዝዎን ክትርእይዎን ክትምርምርዎን ከኣ ይደሊ። እቲ ኣብ ቃል እግዚኣብሔር ተጻሒፉ ዘሎ ብዛዕባ ምምሓር ንሓውኻ፣ በደል ዘይምሓዝ፣ ካብ ምንታይ ተበጊሰ፣ ስለምንታይ እየ ኣነ ዝምሕር ንዝበደለኒ? ዋይ፣ ንምንታይ ይግደድ? ንዓይ ምርጫ ዘይከውን ምምሓርን ዘይምምሓርን ንምንታይ ግዴታ ይኸውን ንዓይ? ንኣማኒ ንምንታይ እዩ ግዴታ ዝኾኖ ምምሓር? ክንምሕር ግዴታ እዩ። ዘይምምሓር ዘይእዙዝ ምዃን እዩ። ምምሓር ግና ግዴታ ካብ ኣምላኽ ዝተቐበልናዮ እዩ። ስለምንታይ? ስለምንታይ ኣማኒ ዕለት ዕለት ጸኒዑ ንእግዚኣብሔር መስዋእቲ ምሕረት ከቕርብ ዝግደድ? ዋይ? ኣርባዕተ ነገር ክነግረኩም እየ እንግደደሉ ክንምሕር። መጀመርያ ካብ ኣምላኽ ምሕረት ተቐበልና ስለ ዝኾንና። ሎሚ ክንዝምር ጸኒሕና፣ ምሕረቱ እናበልና፣ ዝመሓርካኒ እናበልና፣ ምሕረትካ እዩ ዘንብረኒ ዘሎ፣ ምሕረትካ እዩ ድሒንኒ እናበልና ክንዝምር ጸኒሕና ኢና። ብሓቂ እተመሓርና ሰብ ኢና። ምሕረት እግዚኣብሔር ዘስተማቐርና ሰባት ኢና። ስለዚ ኣማኒ ስለ እተማሕረ፣ ምሕረት ካብ ኣምላኽ ስለ ዝተቐበለ፣ ኣማኒ ዕዳ ምሕረት ኣለዎ። ዘይተኸፍለ ዕዳ ምሕረት። ኣብዚ ማቴዎስ ዘንበብናዮ ምዕራፍ 18 ጥቕሲ 33፣ ንስኻ ኸ ከምቲ ኣነ ዝመሓርኩኻ ዶ ነቲ ብጻይካ ክትምሕሮ ኣይምተገባኣካን? ክትምሕር ዘለካስ ተማሒርካ ኢኻ። 10,000 ዲናር ተማሒርካ 100 ንዘለዎ ሰብ በዓል ዕዳኻ ምምሓር ጨንቀካ። ስለዚ እንምሕርሲ ስለ ዝተመሓርና እዩ። ንስኻ ከምቲ ኣነ ዝመሓርኩኻ ዶ ነቲ ብጻይካ ክትምሕሮ ኣይምተገባኣካን? ንሕና ሰዓብቲ ኣምላኽ ዝኾንና፣ እግዚኣብሔር ኣምላኽና መሓሪ ኣምላኽ ምዃኑ ብትምህርቲ ጥራይ ዘይኮነ፣ ብተመክሮ እንፈልጦን እተለማመድናዮን ነገር እዩ። እግዚኣብሔር ኣምላኽና መሓሪ ኣምላኽ ምዃኑ ካብ እግዚኣብሔር ምሕረት ከይረኸበ ኸኣ ክርስትያን ዝኸውን ሰብ የለን። ምሕረት እግዚኣብሔር ከይተቐበለስ ክርስትያን ዝኸውን ብፍጹም የለን። ስለዚ ምሕረት እግዚኣብሔር ረኺቡ እዩ ሰብ ክርስትያን ዝኸውን። እግዚኣብሔር ነቶም ብንስሓ ናብኡ ዝምለሱ ሓጥኣን ሰባት በደሎም ከይተጸባጸበ ብምሕረቱ እዩ ዝቀባበሎም። ንሕና ገና ሓጥኣንን ጸላእቲ ኣምላኽን ከሎና እግዚኣብሔር ስለቲ ዓባይ ፍቕሩ ኢሉ ንወዱ ኣሕሊፉ ብምሃብ ንኹሉ በደልናን ኣበሳናን ካባና ኣርሒቑ ምስ ርእሱ ዓሪቑና ፍቑራት ውሉድ ኣምላኽ ድማ ገይሩና እዩ። ስለዚ ንሕና ኣመንቲ ብዛዕባ ምሕረት እግዚኣብሔር ብትምህርቲ ጥራሕ ኣይኮናን ንፈልጦ፣ ብቓል ዘረባ ኣይኮናን ንፈልጦ ምሕረት እግዚኣብሔር። ብተመክሮ ኣብ ህይወትና ዝፀዓምናዮን ዝተለማመድናዮን ዝረኣናዮን ሰባት ኢና። ምንጋሩ ክሳዕ ዘየድልየና ምሕረት እግዚኣብሔር ኣጸቢቕና ዝጠዓምናን ዘስተማቐርናን ዝፈለጥናን ሰባት ኢና። ምሕረት እግዚኣብሔር ንፈልጦ ኢና። ካብቶም ንእግዚኣብሔር ዝገልጹ መፍለጢ ዝኾኑ ባህርያቱ፣ ንእግዚኣብሔር መግለጺ ባህርያቱ ብምንታይ ይፍለጥ ኢልና ተማሂርና ኣለና። እግዚኣብሔር እፍለጥ ድዩ? ብጻሕ ድዩ? ክንፈልጦ ዶ ንኽእል ኢና? መን ይመስል እግዚኣብሔር? ዝፈልጦ የለን። እግዚኣብሔር ኣይብጻሕን እዩ። ደረት ሰገር እዩ። እግዚኣብሔር ዲፋይን ኣይከውን እዩ። ብቋንቋ ምድሪ ይግለጽን እዩ እግዚኣብሔር። እግዚኣብሔር ኣይፍለጥን እዩ እናበልናኻ እግዚኣብሔር ይፍለጥ እዩ። ፍለጡኒ ኸዓ ይብል እዩ እግዚኣብሔር። እግዚኣብሔር ብምንታይ ንፈልጦ? ብባህርያቱ ንፈልጦ። እግዚኣብሔር ከምዚ ክንዝምሮ ዝጸናሕና ኩሉ ትኽእል ኢኻ፣ ንዓኻ ዝጨንቀካ ነገር የለን፣ ዓቢ ኢኻ እናበልና በቲ ባህርያቱ ኢና ንገልጾ። እግዚኣብሔር መሓሪ ኢኻ፣ እግዚኣብሔር ፍቕሪ ኢኻ፣ እግዚኣብሔር ለዋህ ኢኻ እናበልና ብዛዕባ እግዚኣብሔር ንዛረብ። ካብቲ ኣጸቢቕና ኣዳዕዲዕና ንዛረበሉ እግዚኣብሔር መሓሪ ኢኻ ክንብል ከለና ብኤላ ቤሎ ዝሰማዕናዮ ኣይኮነን። ብተመክሮ ዝረኣናዮ፣ ዝጠዓምናዮ፣ ዝፈለጥናዮ፣ ዘስተማቐርናዮ እግዚኣብሔር መሓሪ ምዃኑ ዝተገልጸልና፣ ምሕረቱ ዝጠዓምና ስለ ዝኾንና፣ ንእግዚኣብሔር ብባህርያቱ ክንገልጾ ከለና፣ እቲ ዓቢ፣ እቲ ቀንዲ ክንገልጾ ከለና፣ ካብ ዕብየቱ ንላዕሊ ብህይወትና ዝሓለፈ፣ ዝተለማመድናዮን ዘስተማቐርናዮን ዝወዓለ ይንገርካ ከም ዝበሃል፣ ምሕረት እግዚኣብሔር ስለ ዝጠዓምናን ስለ ዘስተማቐርናን፣ እግዚኣብሔር መን እዩ እንተ ኢሎምናስ፣ መሓሪ እዩ ኢልና ኣዳዕዲዕና ክንዛረብ ንኽእል ኢና። እቲ ሓደ ንኣና ኣዝዩ ግሉጽ ዝኾነን እተቐበልናዮን ባህሪ መሓርነት ኣምላኽ እዩ። ምሕረቱ እተመኮርና ስለ ዝኾንና ድማ ሰጋእ ከይበልና ኣዳዕዲዕና እግዚኣብሔር መሓሪ እዩ ኢልና ክንእውጅን ክንነግርን ንኽእል ኢና። ነቢ ሚክያስ ካብቶም ነቢያት፣ እቶም ናይ ብሉይ ኪዳን ምሕረት እግዚኣብሔር ጠዓሙ፣ ምሕረት እግዚኣብሔር ዘስተማቐሩ፣ ምሕረት እግዚኣብሔር ተለማመዱ፣ ብፍላይ ህዝቢ እስራኤል ምሕረት እግዚኣብሔር ተለማመደ እዩ። ምሕረት እግዚኣብሔር ዝረኣየ እዩ። ንእግዚኣብሔር ክገልጽዎ ከለዉ ኩሉ ግዜ ምሕረቱ ንዘላለም ይነብር እዩ እሞ ንኣምላኽ ሰማይ ኣመስግንዎ። ምሕረቱ ንዘላለም ይነብር እዩ። ብምሕረቱ እዮም ዝውድስዎ ነይሮም። ብምሕረቱ እዮም ዘመስግንዎ። ምሕረቱ እዮም ዝእውጁ ዝነበሩ። ሚክያስ ከኣ ብዘገርም ገሊጽዎ ኣሎ ኣብ ምዕራፍ 7 ካብ ጥቕሲ 18 ጀሚሩ። ከምዚ ኢሉ፣ ከማኻ ዝበለ ኣምላኽ ኣበሳ ዝሓድግ፣ ነቲ በደል ካብቶም ተረፍ ርስቱ ዘሕልፍ መን እዩ? ምሕረት እዩ ዝፈቱ እሞ ክርኡ ንዘለኣለም ኣይዓቁርን። መሊሱ ይርሕርሓልና፣ ንኣበሳና ኣብ ትሕቲ እግሩ ይረግጾ፣ ንኹላ ሓጢኣቶም ናብ መዓሙቕ ባሕሪ ትድርብዮ። ነቲ ካብ ዘመን ጥንቲ ጀሚርካ ነቦታትና ዝመሓልካሎም ሓቂ ንያዕቆብ፣ ምሕረት ከኣ ንኣብርሃም ክትገብረሉ ኢኻ። ንኣብርሃም ዘርኣዮ ምሕረት ንደቂ እስራኤል ንወለድኡ እግዚኣብሔር ምሕረቱ ኣርእይዎም እዩ። ካብ ኩሉ ንላዕሊ ባህርያቱ ንእግዚኣብሔር ዝርድኦም ዝፈልጥዎ ብምሕረቱ እዩ። ምሕረት እዩ ዝፈቱ ኢሉ ኣሎ ሚክያስ። ምሕረት እዩ ዝፈቱ፣ ብምምሓር እዩ ዝሕጎስ። ምሕረቱ ኣብ ህዝቡ ይለቅቕ። ነቢ ኢሳያስ ከኣ ብዛዕባ እስራኤል ክዛረብ ከሎ ብወገኑ ብኢሳያስ ምዕራፍ 54 ጥቕሲ 10፣ ጥቕሲ 7 ጀሚሩ፣ ንሓጺር ግዜ ሓደግኩኺ፣ ብዓቢ ምሕረት ግና ክእክበኪ እየ። ብምፍሳስ ቁጥዓ ንቕጽበት ዓይኒ ገጸይ ከወልኩልኪ፣ ብቕጽበት ዓይኒ ገጸይ ከወልኩልኪ፣ ብዘለኣለማዊ ምሕረት ግና ክርሕርሓልኪ እየ ይብል እቲ ተበጃዊኺ ኣምላኽ። ጥቕሲ 9፣ እዚ ንኣይ ከምቲ ማያት ኖህ እዩ እሞ፣ ማያት ኖህ ኣብ ምድሪ መሊሱ ከይውሕዝ ከም ዝመሓልኩ፣ ከምኡ እውን ከይቁጥዓክን ከይገንሓክን እምሕል ኣለኹ። ስለዚ ጥቕሲ 10፣ ስለዚ ኣኽራን እኳ እንተዘበሉ፣ ኮረቢት እውን ነነይ እንተበሉ፣ ምሕረተይሲ ካባኺ ኣይክዘብልን፣ ኪዳን ሰላመይ ድማ ነነይ ኣይክብልን እዩ ይብል እቲ ዝርሕርሓልኪ ኣምላኽ። ኣኽራን ኣይግዕዙን እዮም። ኣኽራን ኣይንቀሳቐሱ። ደው ምስ በሉ፣ ኣብ እስራኤል ከይደ ከለኹ ንጴጥሮስ ክዘራረቦ ከሎ፣ ሰባት መን እዮም ዝብሉኒ ኢሉ ምስ ሓተቶ፣ እቲ ቦታ ከይድና ርኢናዮ ማለት እዩ። ልክዕ ኣብኡ ጎይታ ዝበሎ እንታይ እዩ? ጴጥሮስ ንስኻ ክርስቶስ ወዲ ህያው ኣምላኽ ኢኻ ምስ በሎ፣ ጴጥሮስ ንስኻ ኬፋ ከውሒ ኢኻ፣ ንማሕበረይ ከኣ ኣብዚ ክስርታ እየ ዝበሎ፣ ኣብኡሲ በቃ ከምዚ ኢሉ ዝወርደካ ዝወድቀካ ዘሎ ዝመስል ገጅፍ ከውሒ ኣሎ። እናረኣዩ እዮም ዝመሃሩ ነይሮም ማለት። ብዛዕባ ከውሒ እናረኣዩ፣ እዚ ከውሒ ኢኻ ክብሎም ከሎ፣ ንሳቶም ከኣ ኣብ እግሮም ከውሒ ኣሎ፣ ዝርእይዎ ደው ኢሉ ዝርእይዎ ከኣ ከውሒ ኣሎ። ክዛረቦም ከሎ ነዚ ከውሒ እናመልከተ እዩ ተዛሪብዎም ኢሎም ነጊሮምና። ጴጥሮስ ከውሒ ኢኻ። ከውሒ ነነይ ኣይብልን እዩ። ኮረቢት ነነይ ኣይብሉን እዮም። ኣኽራናት ነነይ ኣይብሉን እዮም። ከምቲ ብመዓልታት ኖህ ኢሉ ኪዳን ዝኣተዎ እግዚኣብሔር ምስ ኖህ ኪዳን ክኣቱ ከሎ፣ ፀሓይ ክሳዕ ዘላ፣ ሲዝን ክሳዕ ዘሎ፣ መዓልትን ለይትን ክሳዕ ዘሎ፣ ቀውዕን ሓጋይን ክሳዕ ዘሎ፣ ክረምቲ ክሳዕ ዘሎ ዘይለዋወጥ ከም ዝኾነ ኣይለዋወጥን እዩ። ኪዳነይ ከኣ ኣይልወጥን እዩ። ኪዳነይ ምሳኻ ዘለኣለማዊ እዩ። ከምቲ ቅድሚ ሕጂ ብማይ ኣይሂ ገይረ ንብዘላ ዓለም ዘጥፋእኳ፣ ድሕር ደጊም ከምኡ ኣይገብርን እየ። ኪዳነይ ጽኑዕ እዩ፣ ነነይ ኣይብልን እዩ። ልክዕ ከምኡ ድማ ሕጂ ኦ እስራኤል ምሕረተይ፣ ኮረቢት እኳ እንተዘበሉ፣ ኣኽራን እውን ነነይ እንተበሉ፣ ምሕረተይ ግና ካባኻ ኣይዘብልን እዩ። መሓሪ እዩ እግዚኣብሔር። ኣብ መዝሙር ዳዊት 103 ከኣ እግዚኣብሔር ርሕሩሕን መሓርን እዩ፣ ንኹራ ደንጓይ፣ ብሳህሊ ድማ ምሉእ እዩ። ኩሉ ግዜ ኣይገንሕን፣ ንዘለኣለም ከኣ ኣይቅየምን እዩ። ከም መጠን ሓጢኣትና ኣይገብረናን፣ ከም መጠን ኣበሳና ድማ ኣይፈድየናን እዩ። ሰማይ ካብ ምድሪ ልዕል ከም ዝብል፣ ከምኡ ምሕረቱ ናብቶም ዝፈርህዎ ይስልጥን። ምብራቕ ካብ ምዕራብ ከም ዝርሕቕ፣ ከምኡ ንኣበሳና ካባና ኣርሓቖ። ከምቲ ወላዲ ንውሉዱ ዝርሕርሓሉ፣ ከምኡ እግዚኣብሔር ንዝፈርህዎ ይርሕርሓሎም እዩ ኢሉ ምሕረት እግዚኣብሔር ይነግረና። እግዚኣብሔር መሓሪ ምዃኑ። ኣብ ኤፌሶን ኣብ ሓድሽ ኪዳን ምስ ከድና ድማ ሃዋርያ ጳውሎስ ብዛዕባ ምሕረት እግዚኣብሔር ክዛረብ ከሎ ኣብ ምዕራፍ 2 ካብ ጥቕሲ 3 ጀሚሩ፣ ንሕና ኩላትና ኸኣ ነቲ ናይ ስጋን ናይ ሓሳባትን ድልየት እናገበርና ቀደም ብትምኒት ስጋና ምሳታቶም ንነብር ነበርና፣ ከምቶም ካልኦት እውን ብባህሪና ደቂ ቁጥዓ ነበርና። ጥቕሲ 4፣ ግናኸ እቲ ብምሕረት ሃብታም፣ ጳውሎስ ከኣ ክገልጾ ከሎ ብምሕረት ሃብታም፣ ስእነት ናይ ምሕረት የብሉን። ምሕረቱ ዘይውዳእ እዩ። ምሕረቱ ዘለኣለማዊ እዩ። ምሕረቱ መዐቀኒ የብሉን። ሓደ ግዜ ተወዲእዎ ምሕረትሲ ክልቃሕ ኢሉ ዝኸይድ ኣይኮነን። ምሕረቱ ፈልፋሊ እዩ። ምሕረቱ ኣይውዳእን እዩ። እግዚኣብሔር ብምሕረቱ ሃብታም እዩ። መወዳእታ ዘይብሉ ምሕረት እዩ ዘለዎ። እንተበደልካን እንተወደቕካን እንተተንሳእካን እንተተመለስካ ምሕረቱ ይመጽእ እሞ ካብቲ ቅድም ዝሃበካ ምሕረት ዝተዓጻጸፈ ምሕረት ይህበካ። ወሲኹ ከይሰፈረ ምሕረት ይህበካ። ወሲኹ ከይሰፈረ ምሕረት ይህበካ። ወሲኹ ከይሰፈረ ምሕረት ይህበካ። ኣበሳኻ ካባኻ የርሕቆ። በደልካ ካባኻ የርሕቆ። ምብራቕን ምዕራብን ከም ዘይራኸብ ገይሩ ኣበሳኻ ኣባኻ ተመሊሱ ከም ዘይመጽእ ገይሩ ካባኻ ንኣበሳኻ የርሕቆ። እግዚኣብሔር መሓሪ እዩ። ኣነ ምሕረቱ ዝተማቒረ፣ ምሕረቱ ተለማሚደ፣ ብምሕረቱ እየ ዘለኹ፣ ብምሕረቱ ኢኹም ዘለኹም። ምሕረት ኣምላኽ እዩ ዘንብረኩም ዘሎ። ንሕድገት ሓጢኣት ጥራይ ዘይኮነስ ንኽትነብሩ ብምሕረት ኣምላኽ እዩ። ከምዚ ክዝመር ዝጸንሐ። ምእታውኩም ምውጻእኩም ብምሕረት ኣምላኽ እዩ። ብህይወት ዘለኹም ብምሕረት ኣምላኽ እዩ። We don't deserve this. ምሕረት ኣምላኽን ጸጋ ኣምላኽን ጥራይ ከምቲ ኮይንናዮ ዘለና ክንከውን እግዚኣብሔር ዝረድኣና። ሃዋርያ ጳውሎስ ከኣ ብምሕረቱ ሃብታም ዝኾነ ኣምላኽ ምእንቲ እታ ብኣኣ ዘፍቀረና ዓባይ ፍቕሩ ንሕና ብበደልና ምዉታት ከሎናስ ምስ ክርስቶስ ብምሕረቱ ህያዋን ገበረና፣ ብጸጋ ኢኹም ዝጸደቕኩም ኢሉ ሃዋርያ ጳውሎስ እውን የፍልጠና። ደጊሙ ኣብ ሮሜ ድማ ኣብ 5ይ ምዕራፍ፣ ገና ድኹማት ከሎና ክርስቶስ ብግዚኡ ምእንቲ ዓመፅቲ ሞተ። ንዓመፅቲ ከድሕን፣ ንዓመፅቲ ዓመፆም ክምሕር፣ ዓመፆም ከርሕቕ ኢሉ እዩ ሞይቱ ብለና። ኣብ ጥቕሲ 8፣ ግና ኸንሕና ገና ሓጥኣን ከለና ክርስቶስ ኣብ ክንዳና ሞይቱ እዩ እሞ ኣምላኽታ ፍቕሩ ንኣና በዚ የርኢ ኣሎ እምበኣርሲ፣ ሕጂ ብደሙ ምስ ጸደቕና ደኣ ክንደይ ካብቲ ቁጥዓኡ ብኡ ዘይንድሕን። ጸላእቱ ከሎና ምስ ኣምላኽ ብሞት ወዱ ገይሩ ዓረቐና። ካብቲ ዓረቐና ደኣ ክንደይ ብህይወት ኣዚና ዘይንድሕን። ግና ኸ ብጎይታና የሱስ ክርስቶስ ብኡ ሕጂ ዕርቂ ዝረኸብና ብኣምላኽ እውን ንምካሕ ኣሎና እምበር ዝጥራይ ኣይኮነን ኢሉ ኣብ ምሕረት እግዚኣብሔር ተወኪሉ ጳውሎስ ክዛረብ ከሎ ንርኢ። ጴጥሮስ እውን ብወገኑ እንታይ ኢሉ ኣሎ? ንስኻትኩም ሲ ቀደም ህዝቢ ኣይነበርኩምን፣ ህዝቢ ዘይነበርኩም፣ ሕጂ ግና ህዝቢ ኢኹም። ቀደም ንስኻትኩም ዘይተመሓርኩም ዝነበርኩም፣ ሕጂ ግና ምሑራት ኢኹም ኢሉና ኣሎ። ነቲ ብጥቓኹም ዘሎ እተመሓርካ ኢኻ በልዎ። እተመሓርካ፣ ምሕረት እተገብረልካ ሰብ ኢኻ። ስለዚ ንሕና ሳላ ብክርስቶስ ምእማንና ምሕረት ኣምላኽ ዝረኸብናን እተመሓርናን ህዝቢ ኢና። ካብቲ ኣብ መወዳእታ ዓለም ኣብ ኩላ ዓለምን ኣብ ልዕሊ ኩሎም ሓጥኣንን ኣብ ሰይጣንን ጭፍርኡን ክግለጽ ተዳልዩ ዘሎ ዘይተኣደነ መሪር ቁጥዓ ኣምላኽ ብምሕረቱ ኣምላኽ ኣምሊቑናን ኣድሒኑናን እዩ። ካብቲ ዳሕራይ ክግለጽ ዘለዎ ቁጥዓ እግዚኣብሔር ኣድሒኑና እዩ። ስለዚ ንሕና ኣመንቲ ክርስቶስ ዘይተመሓርና ዝነበርና፣ ሕጂ ግና ምሑራት ኢና። ምሑራት ስለ ዝኾንና ድማ ዕዳ ምምሓር እቶም ዝበደሉና ኣሎና። ብመጠን እቲ ዝተመሓርናዮ ለኪዕና ነቶም ዝበደሉና ምሕረት ክንገብር ካብ ኣምላኽ ግዴታ ተቐቢልና ኣሎና። በታ ዝተመሓርካያ መጠን፣ በታ ዝተመሓርካያ መጠን እግዚኣብሔር ምሒሩካ ስለ ዝኾነ he expect you። ኣነ በደልካ ሓዲገልካ እየ እሞ ነቶም ዝበደሉኻ ኸዓ በደሎም ሕደገሎም ኢሉ እግዚኣብሔር ነጊሩና ኣሎ። ስለዚ ክንምሕር ግዴታ ኣሎና። ስለምንታይ? ተመሓርና ስለ ዝኾንና። ኣብ ኤፌሶን እንታይ ኢሉ ኣሎ? ምዕራፍ 5 ጥቕሲ 1፣ ዝበደልኹም ሰባት ዘክሩ። ሎሚ እዛ መዓልቲ እዚኣ መዓልቲ ምሕረት ክንገብራ ኢና። መዓልቲ ምሕረት፣ መዓልቲ ፈውሲ። ንሕና ሰዓብቲ ኣምላኽ ኢና። ንሕና እንተመሓርና ህዝቢ፣ ከም ብሓድሽ ዝተፈጠርና ህዝቢ ኢና። ብናይ ቀደም ህይወት፣ ብኣረጊት ህይወት ክንመላለስ ንዓና ኣየመልክዓልናን እዩ፣ ኣይጽቡቕን እዩ። ኣብ ኤፌሶን ምዕራፍ 5 ጥቕሲ 1፣ ደጊም ከም ፍቑራት ውሉድ ሰዓብቲ ኣምላኽ ኩኑ ኢሉ ኣሎ ጳውሎስ። መጀመርያ ውሉድ ምዃንና፣ ውሉድ ጥራይ ዘይኮነ ከዓ ፍቑራት ናይ ኣምላኽ ምዃንና ነጊሩ፣ ድሓር ግን ሰዓብቲ ኣምላኽ ኩኑ ኢሉና ኣሎ። እታ ሰዓብቲ ትብል ቃል ካብቲ ሚሜቴስ ዝብል ናይ ግሪክ ቃል እያ ተተርጒማ። ሰዓቢ ክንብል ከለና ሓደ ሰብ እግሩ እግሩ ትኸይድ እትኽተሎ ማለት ጥራይ ኣይኮነትን ኣብዚኣ ተመልክት። ሰዓቢ ትብል እታ ሚሜቴስ ትብል ሚሚክ ዝብል ናይ እንግሊሽ ቃል ካብኡ ይወፅዩ። ሚሚክ ማለት ከዓ ቀዳሒ፣ ርዩስ ከምቲ ዘርእዮ ዘሎ ገይሩ ዝገብር፣ ኢሚቴተር። ንስኻትኩም ፍቑራት ውሉድ ኣምላኽ ዝኾንኩም ሰዓብቲ ኣምላኽ ኩኑ ክብል ከሎ ከምቲ ኣምላኽ ዝገበሮ ግብሪ ግበሩ። ከምቲ ኣምላኽ ዝሓስቦ ሓሳብ ሕሰቡ። ከምቲ ኣምላኽ ዝብሎ ቃል በሉ። ከምቲ ኣምላኽ ዝገበሮ ግብሪ ግበሩ። ኣምላኽ ብግብሩ ክንገልጾ ከለና እንታይ ኢልናዮ ኣለና? ኣምላኽ ብግብሩ ምሕረት ኣርእዩና እዩ። ንሕና ኸዓ ሰዓብቲ ኣምላኽ ስለ ዝኾንና፣ ከምቲ ኣምላኽ ዝገበሮ ንሕና ኸዓ እንታይ ንገብር? ምሕረት ንዝርግሕ፣ ምሕረት ንገብር ንዝበደሉና። ኣሰር ኣሰር ኣምላኽ እንስዕብ ሰባት ኢና። ባህሪ ኣምላኽ ኣብዛ ምድሪ ንገልጽ። መግለጺ ባህሪ ኣምላኽ ንሕና ኢና። መግለጺ ፍቓድ ኣምላኽ ቤተ ክርስቲያን እያ። መግለጺ ሓሳብ ኣምላኽ ቤተ ክርስቲያን እያ። መግለጺ ግብሪ ኣምላኽ ቤተ ክርስቲያን እያ። ኣነ መግለጺ ክብሪ ኣምላኽ እየ። መግለጺ ሓሳብ ኣምላኽ እየ። መግለጺ ግብሪ ኣምላኽ እየ። ብኣይ ገይሩ እዩ እግዚኣብሔር ግብሩ ዝገልጽ። ብኣይ ገይሩ እዩ ባህርያቱ ዝገልጽ። ብኣይ ገይሩ እዩ ቃሉ ዝገልጽ። ብኣኻ ገይሩ እዩ ቃሉ ዝገልጽ። ብኣኻ ገይሩ እዩ ምሕረቱ ዝገልጽ። ብኣኻ ገይሩ እዩ ፍቕሩ ዝገልጽ። ስለዚ ንሕና ከም ፍቑራት ውሉድ ሰዓብቲ ኣምላኽ ክንከውን፣ ኢሚቴተር ናይ ኣምላኽ ክንከውን እተጸዋዕና ህዝቢ ኢና። ጳውሎስ ደጊሙ ኣብ ቆሎሴ ምዕራፍ 3 ካብ ጥቕሲ 12፣ "እምበኣርሲ ከም ሕሩያት ኣምላኽን ፍቑራትን፣ ቅዱሳንን ፍቑራትን ኮይንኩም ምሕረት ልቢ፣ ለውሃት፣ ትሕትና፣ ዓቕሊ፣ ትዕግስቲ ልበሱ።" ምሕረት ልቢ ልበሱ። ዝምሕር ልቢ ይሃልኹም። ናይ እምኒ ልቢ ይውፃእ። ተቐያሚ ልቢ ይውፃእ። ዘይምሕር ልቢ ይውፃእ። ተሪር ልቢ፣ ህልኸኛ ልቢ ይውፃእ። መሓሪ ልቢ፣ ልቢ ኣምላኽ፣ ልቢ እግዚኣብሔር፣ መንፈስ ቅዱስ ዝሓደሮ ልቢ፣ ስጋ ዝኾነ ልስሉስ ልቢ፣ ትሑት ልቢ ይሃልኹም። ምሕረት ልቢ፣ ለውሃት ይሃልኹም፣ ትሕትና ይሃልኹም፣ ዓቕሊ ይሃልኹም፣ ትዕግስቲ ይሃልኹም። እዚ ኩሉ ባህሪ ኣምላኽ እዩ። ንሓድሕድኩም እናተጻወርኩም፣ እቲ ሓደ ብቲ ሓደ ክሲ እንተለዎ ይቕረ ተባሃሉ። ድሓር ቀጺሉ ዝበሎ ረእይዎ፣ ይቕረ ተባሃሉ። ከምቲ ክርስቶስ ይቕረ ዝበለልኩም ንስኻትኩም እውን ከምኡ ይቕረ በሉ። ብመስፈር ኣምላኽ ንዓና ሰፊሩ እግዚኣብሔር ዝገበረልና፣ ብመስፈር ኣምላኽ ጌርና ነቲ ዝበደለና ብኣኣ ልክዕ መስፈር ጌርና ክንሰፍረሉ። ኣምላኽ ቆጢብካ ኢኻ ምሒርካኒ። ኣምላኽ ፍርቂ ኢኻ ምሒርካኒ። ቁሩብ ኢኻ ምሒርካኒ ኢልና እንድሕር ንሓስብ ኮይንና፣ ቁሩብ ኢና ክንምሕር፣ ብኣ ለኪዕና ኢና ክንምሕር። ኣምላኽ ምሉእ ምሕረት ገይሩለይ፣ በደለይ ኩሉ ሓዲግዎ፣ ንበደለይ ድሕር ዝባኑ ደርቢዎ፣ ሓድሽ ፍጥረት ገይሩኒ፣ ብመንፈስ ቅዱሱ መሊኡኒ፣ ናይ ሰማይ ርስቲ ሂቡኒ፣ ውሉዱ ገይሩኒ፣ ኣብ ደንበ ቅዱሳንን ጻድቃንን ኣእትዩኒ፣ ሓጢኣት ዘይብሉ በደል ገይሩ ዘይፈልጥ ገይሩ ተቐቢሉኒ፣ በደለይ ኩሉ ከይተጸባጸበ ካባይ ኣርሒቕዎ ንብል ተኾይንና፣ ከይተጸባጸብና በደል ካልኦት ከኣ ክንምሕር። ብመስፈር ክርስቶስ፣ ከምቲ ክርስቶስ ዝመሓረና መጠን ጌርና ክንምሕር ኣብዚ ነጊሩና ኣሎ። ወሲኹ ድማ ኣብ ኤፌሶን ምዕራፍ 4 ጥቕሲ 32፣ "ግናኸ ከምቲ ኣምላኽ ብክርስቶስ ይቕረ ዝበለልኩም ንሓድሕድኩም ተለዋህትን ተደናገጽትን ኮይንኩም ይቕረ ተባሃሉ።" ከምቲ ክርስቶስ ይቕረ ዝበለልኩም። ኣብ ማቴዎስ ምዕራፍ 18 ዝረኣናዮ ካብ ጥቕሲ 32፣ ሽዑ ጎይትኡ ጸዊዑ ነቲ ባርያ፣ "ኣንታ ክፉእ ባርያ፣ ኣነ ክንዲ ዝለመንካኒ ብዘሎ ዕዳኻ ሓደግኩልካ፣ ብዘሎ ዕዳኻ ብዘይተረፍ ሓራ ገይረካ፣ ዕዳ ዘይብሉ ገይረካ፣ ተሓጒስካ፣ ኣመስጊንካ፣ ሰጊድካ፣ ምሕረት ተቐቢልካ፣ ዕዳኻ ካባኻ እንከራርዩ፣ ዕዳ ዘይብልካ ገይረ ሰዲደካ፣ ኣንታ ክፉእ ባርያ እዩ። ንስኻ ኸ ከምቲ ኣነ ዝመሓርኩኻ ዶ ነቲ ብጻይካ ክትምሕሮ ኣይምተገባእካን?" ጎይትኡ ኮርዩ ኩሉ ዕዳኡ ክሳዕ ዝፈዲ ንዘጽብብሉ ኣሕሊፉ ሃቦም። ፍዳ ኣለዎ። ቀስ ኢልና ክንኣትዎ ኢና። ናይ ዘይምምሓር ሳዕቤን። ነፍሲ ወከፍኩም ንሓው ነቲ በደሉ በብልብኹም ይቕረ እንተ ዘይበልኩም፣ እቲ ሰማያዊ ኣቦይ ድማ ከምኡ ክገብረኩም እዩ። ንዝበደሉኻ ምሕረት ምግባር ካብ ምኡዝ መስዋእትን መስዋእቲ ብልዕን ዝሓርር መስዋእትን ኣዝዩ ይበልጽ እዩ። ከም መስዋእቲ ክንምሕር ከለና እግዚኣብሔር ዝዓርግ ዕጣን፣ ሓወይ ሓዲገልካ ኣለኹ ክንብል ከለና ሲ ከም ዝሃግግ ዕጣን እዩ ቅድሚ እግዚኣብሔር ዝቐርብ። መስዋእቲ ኮይኑ እዩ ቅድሚ እግዚኣብሔር ዝቐርብ። ክንምሕር ከለና እግዚኣብሔር ባህ ይብሎ፣ እግዚኣብሔር ይኸብር። ከምኡ ምዃኑ ክዛረብ ከሎ ኣብ ማቴዎስ ምዕራፍ 12 ጥቕሲ 7፣ ግናኸ ምሕረት ፈቱ፣ መስዋእቲ ኣይኮነን። እንታይ ምዃኑ እንተትፈልጡስ ኣብዞም በደል ዘይብሎም ኣይምፈረድኩምን ነይሩ። ምሕረት ፈቱ፣ መስዋእቲ ኣይኮነን። ዝኾነ ነገር መስዋእቲ ከነቕርብ ንኽእል ኢና። መስዋእቲ መዝሙር ከነቕርብ ንኽእል ኢና። መስዋእቲ ጸሎት ከነቕርብ ንኽእል ኢና። መስዋእቲ ሰናይ ግብሪ ከነቕርብ ንኽእል ኢና። ብዝተፈላለየ ነገር ጽቡቕ ንብሎ ዘበለ ኩሉ ክንገብር ንኽእል ኢና። እቲ ኩሉ እነቕርቦ ዘበለ ኩሉ ምሕረት እንተዘይብሉ፣ ብምሕረት ልቢ እተመልአ ዝግበር እንተዘይኮይኑ ንኾንቱ እዩ። ኣብ ማቴዎስ 9ይ ምዕራፍ ጥቕሲ 13 እውን፣ ኣነ ሓጥኣን እምበር ጻድቃን ክጽዋዕ ኣይመጻእኩን እሞ ምሕረት ፈቱ፣ መስዋእቲ ኣይኮነን። ምሕረት ፈቱ። መስዋእቲ ምሕረት ኣሎ። መስዋእቲ በጊዕ፣ መስዋእቲ ድዑል፣ መስዋእቲ ካልእ እኽሊ፣ መስዋእቲ መስተ ከም ዘሎ፣ መስዋእቲ ምሕረት ከኣ ኣሎ። ኣምላኽ ከኣ እንታይ ይብል ኣሎ? ንሱ ኣይኮንኩን ዝፈቱ፣ እቲ ኣክሽን፣ እቲ ግብርታት ኣይኮንኩን ዝፈቱ። ኣነ ዝፈቱ ብልቡ ዝምሕር ሰብ እየ ዝፈቱ። ምሕረት እየ ዝፈቱ። ኣብ ሆሴዕ፣ ካብ ሆሴዕ እዮም ጠቒሶሞ እቶም ቅዱሳን ናይ ሓድሽ ኪዳን። ሆሴዕ እንታይ ኢሉ? ኣነስ ምሕረት እየ ዝፈቱ፣ መስዋእቲ ኣይኮነን። ኣብ ምዕራፍ 6 ጥቕሲ 6፣ መስዋእቲ ኣይኮነን፣ ካብ ዝሓርር መስዋእቲ ድማ ፍልጠት ኣምላኽ ፈቱ። ኣብ ማቴዎስ ምዕራፍ 5 ክነግረና ከሎ ኸዓ ከምዚ ኢሉና ኣሎ። ኣጸቢቑ ብምስላ ገይሩ ክዛረብ ከሎ ጎይታናን መድሓኒናን የሱስ ክርስቶስ ነዚ ንብሎ ዘለና ከጽንዖ ከሎ እንታይ ኢሉ? እምበኣርከ መባእካ ናብ መሰውኢ እንተ ኣምጻእካ፣ ሓውካ ሓዚኑልካ ምህላዉ ኸዓ እንተ ሓሰብካ፣ ነቲ መባእካ ኣብኡ ኣብ ቅድሚ መሰውኢ ሕደጎ፣ መስዋእቲ የድልየንን እዩ። ከምዚ ዘለኻዮ ከለኻ መስዋእቲ ከተቕርበለይ ኣይደልን እየ። ልብኻ ምሕረት ዘይተመልአ ከሎ ካልእ መስዋእቲ ከተቕርበለይ ኣይደልን እየ። ሕጂ እንታይ ኢልዎ? መባእካ ኣብኡ ቀምጦ፣ ቅድም ኬድካ ምስ ሓውኻ ተዓረቕ፣ ደሓር ድማ ተመሊስካ ነቲ መስዋእትኻ ተቕርቦ። ከምዚ ኢሉ፣ እቲ ኩሉ ኣብ ቅድሚ ኣምላኽ እንገብሮን እንኾኖንሲ ተቐባልነቱ ኣብ ኣምላኽ በቲ ልብና መሓሪ ምዃኑን ዘይምዃኑን እዩ ዝውሰን። ንምንታይ ጸሎተይ ዘይተመለሰ? ንምንታይ ሕማመይ ካባይ ዘይረሓቐ? ንምንታይ ሰላመይ ኣብ ውሽጠይ ዘይኮነ፣ ዘየሎ? ክንድቲ ዝለመንክዎ ንምንታይ እዩ ዝርሕቀኒ ዘሎ ንብል ንኸውን። መፍትሒኡ ጎይታ ዝምሕር ልቢ ሒዝካ ቅረብ። ዝምሕር ልቢ። ዘይምሕር ልቢ ሒዝና ንኣምላኽ ከነኽብር ኢልና ህርዲግ እንተበልና፣ ኩሉ ሰናይ ግብሪ እንተገበርና፣ እንተጾምና፣ እንተጸለና፣ እንተመጾትና፣ እቲ ኩሉ ጻዕርና ኣብ ኣምላኽ ጻማ ዘይብሉ ከንቱ እዩ ዝኸውን። መሓርን ሓዳግን ዝኾነ ልቢ እንተሃልዩና ግና፣ ኩሉ ኣገልግሎትናን ግብሪ ሰናይናን ጾምናን ጸሎትናን ኣምልኾናን ከም ጥዑም መስዋእቲ ኮይኑ እዩ ኣብ ቅድሚ ኣምላኽ ዝሃግግ። ስለዚ ኩሉ ሳዕ እተገብረልና ምሕረት ኣምላኽ እናዘከርና፣ ከይሰልከና ንዝበደሉና በደሎም እናሓደግና፣ ምሕረት እናገበርና ንእግዚኣብሔር መስዋእቲ ምሕረት ነዕርገሉ። እግዚኣብሔር መስዋእቲ ምሕረት ይደሊ ኣሎ ካብ ህዝቡ። መስዋእቲ ምሕረት፣ መስዋእቲ ምስጋና ነቕርብ ንኸውን። መስዋእቲ ምጽዋት፣ ንድኻ ምእላይ ነቕርብ ንኸውን። እግዚኣብሔር ከዓ ሕጂ ዝደልየና ዘሎ መስዋእቲ ምሕረት፣ መስዋእቲ ምሕረት። እግዚኣብሔር በቶም ማሕሪ ዘለዎም ኣመንቲ እዩ ዝሕጎስን ባህ ዝብሎን። እግዚኣብሔር በቶም መሓርቲ ሰባት እዩ ክብሩ ክገልጽ ዝፈቱ። ብመሓርቲ ሰባት እዩ ዝገልጽ። ካልእ ህይወቶም ሓደ ሓደ ግዜ ዝስመገዱ ከምዚ እቲ ነገራቱ፣ ከምዚ እቲ ነገራቱ፣ ግን እግዚኣብሔር ከዓ ብኡ ይግለጽ ኣሎ ንብል። ንምንታይ? መሓሪ ልቢ ኣለዎ። መሓሪ ልቢ። እግዚኣብሔር በቶም መሓርቲ ሰባት እዩ ክብሩ ዝገልጽ ብሩኻት። ስለዚ መግለጺ ክብሪ እግዚኣብሔር ክንከውንሲ ከምቲ ንሱ መሓሪ ዝኾነ ንሕና ድማ መሓርትን ሓዳጋትን ንኹን። ብመጠን እቲ ተመሓርናዮ ብኡ ንመላለስ። ካልኣይ ንውስኻ ኢና ኣርባዕተ ኢለኩም ዘለኹ እዚኣ ቁርብ ትንክፍ ከነብልና። ስለምንታይ እዩ ኣማኒ ዕለት ዕለት ጸኒዑ ንእግዚኣብሔር መስዋእቲ ምሕረት ከቕርብ ዝግደድ ኢልና ካልኣይ እንተርኢናዮ፣ ቅድም እንታይ ኢልና? ተመሓርና ስለ ዝኾንና ናይ ምሕረት ዕዳ ኣሎና። ተመሓርኩ እየ፣ እንታይ እሞ ክገብር? በዲልካኒ ኢኻ፣ ሕርር ኣቢልካ እያ እዛ ውሽጠይሲ፣ ጉድእ ኣቢልካኒ ኢኻ። እንታይ እሞ ክገብር? ዕዳ ምሕረት ስለ ዘሎኒሲ ገድፈልካ ኣለኹ፣ ምሒረካ ኣለኹ ክንብል። ከምኡ ዓይነት ባህሪ። ሕማቕ መዓልቲ ውዒልካ እንዲኻ ደሓን፣ ኣነ ግን ተመሓርኩ ሰብ እየ። ምሕረት ተሓቲትካ ሓድጎ፣ ገድፎ። ኣይነኽሶን ኣብ ስነይ፣ ኣይሕዞን ኣብ ልበይ፣ ኣይሕዞን፣ እገድፎ ኣለኹ። በደልካ ተዓዛዘረ እዩ። ዝገበርካዮ ግብሪ ብጣዕሚ ኣሕዋተ፣ እዚ ብዛዕባ ምሕረት ዝዛረቦ ዘለኹ ቀሊል ኣይኮነን፣ ከቢድ እዩ። ከቢድ። መሓር ክበሃል ከሎ ከቢድ እዩ። ሓደ ሓው ነግረኒ ነይሩ ኣብ ሂውስተን ምስ ሓደ ፓስተር እናዕለልናሲ፣ ቆልዓ ከለኹ ንእሽተይሲ ዲያቆን እየ ነይረ ኢሉኒ ኣብ ቤተ ክርስቲያን። ደጀዝማቲ ዝበሃሉ ሰብኣይ ነይሮምሲ ምስ ሓዎም፣ ምስ ዘመዶም ተባኢሶም። ሕጂ ምስ ተባእሱ ነዞም ደጀዝማቲ እቲ ሓዎም ኣቢልዎም፣ ዓሚፅዎም፣ ጎዲእዎም፣ ከቢድዎም። ደሓር ዓረቕቲ ኣትዮም ነቲ ሰብኣይ ዕርቂ ሕተት፣ ንደገዝማቲ ይቕረበሉለይ በሎም። ቤተ ክርስቲያን ክፈትዉ መዓት እዮም እቶም ደገዝማቲ ኸዓ። ከይዶም የቐድሱ፣ ይምህለሉ። ደሓር መፅዩ፣ ኣሚኑ መፅዩ፣ ደገዝማቲ በጃኹም፣ ወዲ ሓወይ መሓረኒ፣ በዲለካ። ንዓኻ ከም ካብ ድምሕረካ እሞ ትሕሸኒ። ኣይምሕር፣ ሎሚ ይምሕረካ፣ እስኻ ዶ ትመሓር ኢኻ? ኣይምሕረካን ኢሎም ኣብዮሞ። ሕጂ በቃ ተቐያሚ ተባሂሎም ተፈሊጦም ከይዶም ከዓ ኢሎም መቐድሱ ካብታ ጸሎቶም ክጽልዩ መዓት እዮም እብሉ። ደሓር ሓደ መዓልቲ እዚ ዲያቆን ኣብ ገዞም መጺኡሲ ደገዝማቲ ኢልዎም እብሎ፣ ንስኹም ሓሳዊ ኢኹም። ዋ፣ ጥዕና ኣለካ ድዩ? እንታይ ኮይነ ዳ እየ ዝሕሱ? ሓሳዊ ኢኹም እብሎ። ኣነ እወ፣ እስከ ከመይ ኢለ ይሓስየ እስኪ፣ እንታይ እዩ ተሓሶተይ እብሎ። ንስኹም እወ፣ ኣብቲ ቤተ ክርስቲያን ኬድኩምሲ ኣብ ሰማይ ትነብር ኣቦና ኣሎ ትብሉ እብሎ። እወ ብል። ኣብታ ኣብ ሰማይ ትነብር ኣቦናሲ በደሎም ከም ዝሓደግናሎም በደልና ሕደገልና ትብል ኣላ ዶ እብሎ። እወ። እሞ ንስኹም ደኣ በደል ከይሓደግኩም እንዲኹም ትብልዋ ዘለኹም፣ እሞ ሓሳዊ ኢኹም። ስቕ ኢሎም፣ ቆልዓ እዩ፣ ድንን ኢሎም ሓሲቦም፣ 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 ኣብቲ ዓዲ ዘለዉ ዓበይቲ ሰባት ንጽብሒቱ ጸዊዖም፣ ንዑ በሉ ናብ ሓወይ ውሰዱኒ፣ ናብ ሓወይ ውሰዱኒ። ኣነ ሓሳዊ እዩ። እዚ ኩሉ ግዜ ብሓሶት እየ ዝነብር ነይረ። ሕጂ ግና ኣምላኽ ቆልዓ ልኢኹ ምሂሩኒ እዩ። መን እብልዎ? እዚ ዲያቆን እበሃል እመጽእ። ኦይ፣ ንስኻ ኸኣ በል ንዓ ኢሎም ሒዞምኒ ናብቲ ናይ ምዕርቂ ግዜ ከይዶም ተገልቢጦም፣ እሱ መሓሩኒ ኢሉ ዝሓቶም ዝነበረ ንሶም ከይዶም ንሓዎም መሓረኒ፣ ኣይትሓዘለይ፣ ሕደገለይ ኢሎም ሓቲቶሞ፣ ምሕረት ገይሩሎም፣ ሰላም ኮይኑ፣ ፌስታ ኮይኑ ኢሉ ይነግረኒ እሞ፣ ክንምሕር ግዴታ ኣለና። ከቢድ እዩ። ንስኻ ዝገበርካኒ ዘብለካ ብዙሕ ነገር እዩ። ንስኺ ዝገበርክኒ፣ እቲ ዝገበርክዮ ክምሕረኪ፣ ዝገበርክኒ ክምሕረኪ ኣይክእልን እየ። ልበይ ከቢድዎ ኣሎ ንብል። ኣምላኽ ከምኡ ይበለና። በደልኩም ከቢዱኒ ኣይበለን። እግዚኣብሔር ምሒሩና እዩ። ስለዚ ንምሓር፣ ንምሓር ምእንቲ ንዓና ክጥዕመና። ኣብ ውሽጥና ሒዝናዮ ዘለና ይውፃእ። ቤተ ክርስቲያን ትፈወስ፣ ህዝቢ ኣምላኽ ይፈወስ፣ ስድራ ቤት ይፈወስ። ኣብ መንጎ ስድራ ቤት ዘሎ ሕጂ መዓት ነገር እዩ። ኣብ ቤተሰብ ኩሉ ግዜ ከዓ ጽልኢ ምስቶም ኣዝዮም ዝፋቐሩ፣ ኣዝዮም ዝፋተው ክበኣሱ ከለዉ ኣዝዮም እዮም ዝበኣሱ። ንእሽተይ ነገር ከዓ እዩ ዝበኣሶም፣ ዘቐይሞም። ስለዚ ንሕና ግን ከም ኣመንቲ ምሕረት ተለማመድና ስለ ዝኾንና ብሓይሊ ምሕረቱ በርቲዕና ንዝበደሉና ይቕረ ክንብል ይግባኣና እዩ። ምሒርካኒ ኢኻ እሞ እግዚኣብሔር እንታይ ክገብር? ምሕረትካ ዓብዪ እዩ። ክንድቲ ንስኻ ዝገበርካለይ እኳ ኣነ ክገብር ኣይክእልን እየ። ንሓወይ ይምሕሮ ኣለኹ፣ ንሓብተይ ይምሕር ኣለኹ ኢልና ክንምሕር ይግባኣና እዩ። ካልኣይ፣ ስለምንታይ እዩ ኣማኒ ዕለት ዕለት ጸኒዑ ንእግዚኣብሔር መስዋእቲ ምሕረት ከቕርብ ዝግደድ እንተልና፣ ንዝበደሉኻ ምሕረት ምግባር ትእዛዝ ኣምላኽ ስለ ዝኾነ። ትእዛዝ እዩ፣ ዕዳ እዩ ኢልና ጸኒሕና። ሕጂ ኸ እንታይ ንብል ኣለና? ትእዛዝ እዩ። ኣብ ወንጌል ማርቆስ ምዕራፍ 11 ካብ ጥቕሲ 24 ጀሚርና፣ በዚኣ ክውድእ እየ፣ ትዕገሱን ኢኹም። እተን ካልኦት ደሓር ክንስዕበን ኢና። ኣብ 11 ማርቆስ ጥቕሲ 24፣ ስለዚ እትጽልይዎን እትልምንዎን ዘበለ ከም ዝረኸብኩሞ እመኑ እሞ ክኾነልኩም እዩ እብለኩም ኣለኹ። ንምንታይ ተተሓሒዙ ከም ዘሎ ከነስተውዕለሉ ይግባእ። ጥቕሲ 24፣ ጥቕሲ 25፣ ዝለመንኩሞ ከም ዝረኸብኩሞ እመኑ እሞ ክኾነልኩም እዩ ምስ በለና፣ ጸልየ ኣሚነ እየ ተቐቢለዮ ኣለኹ ኢልና ምስ ከድናስ ዘይንቕበሎ ክንከውን ንኽእል ኢና። ጥቕሲ 25 እንተዘይጌርናያ፣ እታ ስዒባ ዘላ ጥቕሲ ልክዕ ኣልግብ ኣቢሉ ደው ኢልኩም ክትጽልዩ ከለኹም ድማ ኢሉ። ጥቕሲ 24፣ ጥቕሲ 25፣ ጥቕሲ 24 ነቲ ዝጸለኹሞ ከም ዝረኸብኩሞ እመኑ እሞ ክኾነልኩም እዩ ኢሉ። ብድሕሪኡ 25 ደው ኢልኩም ክትጽልዩ ከለኹም ድማ እቲ ኣብ ሰማይ ዘሎ ኣቦኹም በደልኩም ምእንቲ ክሓድገልኩም ኣብ ብጻይኩም ገለ እንተ ኣለኩም ሕደጉሉ። ስለዚ ኣሚነ ተቐቢለዮ ኢልካ ብእምነት እናኸድካ ከለኻስ ንኸይትቕበሎ ዝኽልክለካስ ልብኻ እንድሕር ደኣ ዘይምሕር ኮይኑ፣ ጸሊኻ ኣሚንካ ተቐቢለዮ ኢልካ እንተኸድካ ከንቱ እዩ፣ ኣይትረኽቦን ኢኻ። ስለዚ ሙሉእ እቲ ኮንቴክስት ክንሪኦ ከለና፣ እቲ ሓሳብ ክንሪኦ ከለና፣ ክንርድኦ ከለና፣ ኣሚንና ከም ተቐበልናዮ ንእመን እሞ ተቐቢልናዮ ኢና ጎይታ፣ ከም ቃልካ ዝበልካዮ፣ እቲ ዝለመንናዮ ረኺብናዮ ኣለና፣ ረኺበዮ ኣለኹ፣ ሓውየ ኣለኹ፣ ግዝ በጺሐ ኣለኹ፣ ሽግረይ ተፈቲሑ ኣሎ፣ ከምዚ ኮይኑ ኣሎ፣ ተቐቢለዮ ኣለኹ ንብል። ጥቕሲ 25 ግን ኣየንበብናያን ኣለና። በታ 24 ኢና ንኸይድ ዘለና። እቲ ኩሉ ሓሳቡ ግና ደው ኢልኩም ክትጽልዩ ከለኹም እምበኣር ኢሉ ነጊሩኒ። ደው ኢልኩም ክትጽልዩ ከለኹም እምበኣር ሓውኹም ብበደል ሒዝኩሞ እንተ ደኣ ሃሊኹም፣ ልብኹም ተቐይሙ እንተሎ፣ ኬድኩም ነቲ ሓውኹም በደሉ እንታይ ግበርሉ? ሕደግሉ። ሕደግሉ። ደሓር ጥቕሲ 26፣ ንስኻትኩም እንተዘይሓደግኩም ግና እቲ ኣብ ሰማይ ዘሎ ኣቦኹም ድማ በደልኩም ኣይሓድገልኩምን እዩ ኢሉ እዩ ዝነግረና። ስለዚ ምስ ምላሽ ምርካብ ጸሎትናስ ልብና መሓሪ ክኸውንሲ ግዴታ ከም ዘለዎ ኢና ንርኢ ዘለና። ስለዚ እንታይ ንብል ኣለና ሕጂ? ኣማኒ ክምሕር ዝግደደሉ ምኽንያት እንታይ እዩ? ትእዛዝ ኣምላኽ እዩ። ስለዚ ኣብዛ ዘንበብናያ ጥቕሲ እታ ግሲ ሕደገሉ ትብል እያ። ሕደገሉ፣ እታ ቀንዲ እሳ እያ። ሕደገሉ። ውርድ ኢልና ኣብ ሉቃስ እንድሕር ኬድና ኸ እንታይ ይብል? ከምዚ ይብል፣ ንስኻትኩም ተጠንቀቑ። ክጅምር ከሎስ እቲ ትግርኛ እውን ከነንብብ ከለና ከተንብብዎ ከለኹም እንተ ደኣ ርኢኹሞ ከምኡ ኢልካስ ኣይጅመርን እዩ። እቲ ቃል ክጅመር ከሎ በቲ ናህና ካብ ካልእ ስለ ዝተርጎምዎ እዮም ከምታ ዘላታ ገይሮም ኣቐሚጦማ ዘሎ። ንስኻትኩም ተጠንቀቑ ኢሉሲ ሓውካ እንተበደለካ፣ ንስኻትኩም ተጠንቀቑ፣ ሓውካ እንተበደለካ። ንምንታይ እዩ ንስኻትኩም ተጠንቀቑ ዝበለ? ኣብቲ ናይ ግሪክ ከይደ ክሪኦ ከለኹ ንስኻትኩም ተጠንቀቑ ዝብል ፕሮስኮይ ዝብል ቃል እዩ። ፕሮስኮይ ማለት ከዓ እንታይ ማለት እዩ? ልብኹም ክፈቱ፣ pay attention። ከምዚ ኣዋጅ ክንገር ከሎ ኣዋጅ፣ ኣዋጅ፣ ኣዋጅ ክበሃል ከሎ ኩሉ ሰብ እንታይ ይገብር? እዝኑ ከፊቱ ክሰምዕ እንታይ እዩ ዝበሃል ዘሎ ከም ዝብል፣ ሕጂ ከዓ ዝዛረቦ ነገር ክቡር ነገር ስለ ዘሎ ንስኻትኩም ተጠንቀቑ፣ pay attention። እታ pay attention፣ እታ ፕሮስኮማይ ትብል ኣእምሮኹም ሲ ክፈትዎ እሞ ነቲ ዝብሎስ ኣምፂእኩም ኣብ ኣእምሮኹም ኣእትውዎ፣ ንልብኹም ክፈትዎ እሞ ነቲ ዝብሎ ዘለኹስ ኣብ ልብኹም ኣእትውዎ ዝብል ትርጉም እዩ ዘለዎ። እቲ ኣብ ልቦም ከእትውዎ ንስኻትኩም ተጠንቀቑ፣ ፕሮስኮይ፣ ልብኹም ክፈቱ፣ ነዚ ዝብሎ ኣእትውዎ፣ ኣብ ውሽጢ ልብኹም ኣእትውዎ፣ ኣብ ኣእምሮኹም ኣስርጽዎ ምስ በለስ ሓውካ እንተበደለካ ግና ግንሓዮ፣ እንተተጣዕሰ ሕደገሉ። ካልኣይ ግዜ ኣብዚ ንሪኦ ኣለና። ሳልሳይ ግዜ ካብ ጥቕሲ 4 ኣብ መዓልቲ ሸውዓተ ሳዕ እንተበደለካ ተጣዒሰ እናበለ ኸዓ ኣብ መዓልቲ ሸውዓተ ሳዕ ናባኻ እንተተመልሰ ሕደገሉ። እቲ ሕደገሉ ዝብል ቃል ብስዋስዋዊ ኣቀማምጥኡ ትእዛዝ እዩ። ብትእዛዛዊ ዓንቀጽ እዩ ተጻሒፉ ዘሎ። ሕደገሉ ከምዚ ንወታደር ዝወሃብ ትእዛዝ ዘይሰግሮ፣ እግዚኣብሔር ከዓ ክእዝዝ ከሎ ንዝበደለኩም ሕደጉሉ ዝብል ትእዛዝ እዩ፣ ዘይስገር። ኣብ ዋጋ ዕዳጋ ዘይተእትዎ፣ ኣኼባ ዘይተካይደሉ፣ ሓሳብካ ዘይትገልጸሉ ትእዛዝ እግዚኣብሔር ሕደግ። በደል ሓውካ ሕደግ። ኣብ ኣእምሮኻ ኣእትዎ፣ ኣብ ልብኻ እቲ ናይ ምሕዳግ ዝብል ነገር ኣብ ውሽጥኻ ኣእትዎ። ሓዳግ ኩን። በደል ሓውኻ ሕደግ፣ በደል ሓብትኻ ሕደግ፣ በደል ቤተሰብካ ሕደግ፣ በደል ሰበይትኻ ሕደግ፣ በደል ሰብኣይካ ሕደግ እዩ። ንሓፂር እዋን ኢና ዘለና ኣብዛ ምድሪ፣ ሓፃር እዋን እያ፣ ንፋስ እያ። ከም ጎያይ ቀልጢፋ ትሓልፍ። ኣብ ሚነሶታ ካብ ዝመፅእ 21፣ 22 ዓመት ክኸውን እዩ ሕጂ። ልክዕ ከምዛ ትማሊ እያ ኮይና ትስምዓኒ። ኣብ ኣሜሪካ ካብ ዝመፅእ ከዓ 36 ዓመት ክኸውን ደሊ። መዓልቲ ይጎይ ኣሎ። ሎሚ ከኬትካ እቲ ሰብ ዓርክኻ ዝነበረ መንእሰይ ክትሪኦ ከለኻ ወይ ሸምጊሉ ምርኩስ ሒዙ ገለ ትረኽብ። ከያዲት እያ እዛ ዓለም፣ ሓላፊት እያ እዛ ዓለም። ስጋ ወዳቂ እዩ፣ መዋቲ እዩ፣ በራሲ እዩ። ብህይወት ከለና ሕጂ ሓይሊ ከለና እግዚኣብሔር ብኣና ምእንቲ ክኸብር፣ እግዚኣብሔር ክብሩ ብኣና ምእንቲ ክገልጽ፣ መልሲ ጸሎትና ምእንቲ ክንረክብ ንዝበደሉና ይቕረ ንበለሎም፣ ንሕደገሎም። ፈውሲ ኣብ ቤትና፣ ፈውሲ ኣብ ማሕበርና፣ ፈውሲ ኣብ ሃገርና ብበደል ምሕዳግ እዩ ክመጽእ። ይቕረ ብምባል እዩ ክመጽእ። እዚ ሕደገሉ። እዞም ኣብዚ ጠቒስናዮም ዘለና ጥቕሲ ዘለዉ ሕደገሉ ዝብሉ ቃላት በቲ ስዋስዋዊ ኣእምሩ ብትእዛዛዊ ዓንቀጽ እዩ ወፊሩ ዘሎ። ስለዚ እቲ ንዝበደለካ በደሉ ሓዲግካ ምሕረት ምግባርሲ ትእዛዝ ኣምላኽ እምበር እንተደሊኻ ትገብሮ እንተዘይደለኻ ድማ ትገድፎ ጉዳይ ከም ዘይኮነ ክቕለበሉ ዝግባእ ነገር እዩ። ኣማኒ ንዝበደልዎ ምሕረት ዝገብር ትእዛዝ ኣምላኽ ስለ ዝኾነ እዩ። ንትእዛዝ ኣምላኽ ድማ ምእዛዙ እምበር ካልእ ዝተርፎ ነገር የብሉን። ነቶም ንትእዛዝ ኣምላኽ ዝእዘዙ ውሉድ ኣምላኽ ዝኾኑ ድማ በረኸት ኣምላኽ ኩሉ ግዜ ደድሕሪኦም እዩ ዝኸይድ። ናይ ምእዛዝ በረኸት ኣሎ። በረኸት ንዝእዘዙ እዩ፣ ንእዙዛት ውሉድ እዩ እግዚኣብሔር በረኸቱ ዝህብ። ኣብ ዘዳግም ምዕራፍ 7 ጥቕሲ 9 እግዚኣብሔር ኣምላኽካ ንሱ ኣምላኽ ከም ዝኾነ ንዝፈትውዎን ትእዛዙ ንዝሕልውን ክሳዕ 1000 ወለዶ ምሕረት ዝገብር ኪዳን ዝሕሉ እሙን ኣምላኽ ከም ዝኾነ ፍለጥ። ኣብ እስራኤል እንታይ ኣሎ? ሻማ ዝበሃል ኣሎ። ሻማ፣ ስማዕ እስራኤል፣ ሻማ፣ ስማዕ እስራኤል ክበሃል ከሎ ሸውዓተ ድየን ሸሞንተ ዝኾና ኣለዋ፣ ስማዕ እስራኤል እናበሉ ዝዛረብወን። ስማዕ እስራኤል ምስ ተባህለ ኩሉ ሰብ ዝሰርሖ ዝነበረ ገዲፉ ደው እዩ ዝብል። ሓሳቡ ኩሉ እንታይ እዩ ዝብል ዘሎ እግዚኣብሔር ኢሉ እዩ ዝቕበል። እዚኣ ሓንቲ ካብተን ሻማ እያ። ምዕራፍ 7 ጥቕሲ 9 እግዚኣብሔር ኣምላኽካ ንሱ ኣምላኽ ከም ዝኾነ ንዝፈትውዎ ትእዛዙ ንዝሕልዉ ክሳዕ 1000 ወለዶ ምሕረት ዝገብር ኪዳን ዝሕሉ እሙን ኣምላኽ ከም ዝኾነ ፍለጥ። ንመን? ነቶም ዝእዘዝዎ ትእዛዙ ንዝሕልዉ ምሕረቱ ኣብ ልዕሊኦም እዩ። ንዓኣቶም እግዚኣብሔር ምሕረት ንዝገብሩ ትእዛዙ ንዝሕልዉ እግዚኣብሔር ይፈትዎም እዩ። እግዚኣብሔር ኪዳኑ ምስኦም እዩ፣ ምስቶም ምሕረት ዝገብሩ እዩ። እግዚኣብሔር ኣምላኽ መሓሪ ኣምላኽ እዩ ኢሉ ይዛረብ። ብዛዕባ ትእዛዝ እግዚኣብሔር ክንዛረብ ከለና ኣብ ሓድሽ ኪዳን ትእዛዝ እግዚኣብሔር ክንሕሉ ከም ዘለና ክነግረና ከሎ ሃዋርያ ዮሃንስ ኣብ ምዕራፍ 15 ጥቕሲ 10 ከምቲ ኣነ ትእዛዝ ኣቦይ ዝሓለኹ። የሱስ ክርስቶስ ኣብዛ ምድሪ እዚኣ ዘርኣየና እንታይ እዩ እንተልና ናይ ኣቦኡ ፍቓድ ኣስሚሩ ይኸይዱ። ድሕሪኡ ሰዓብቱ ዝኾንና ንሕና ኸዓ እንታይ ኢና ክንገብር? ናይ ኣቦና ፍቓድ ኣስሚርና ንትእዛዛቱ ፈጺምና ክንከይድ። እዚኣ እያ ዕዳ ዘላትና። ኣነ ንትእዛዝ ኣቦይ ከም ዝሓለኹ ኣብ ፍቕሩ እውን ጸኒዐ ከም ዘለኹ ከምኡ ንስኻትኩም ከኣ ትእዛዛተይ እንተሓለኹም ኣብ ፍቕረይ ክትጸንዑ ኢኹም ኢሉ ትእዛዝ ኣምላኽ ኣብ ሓድሽ ኪዳን እውን ክንሕሉ ይነግረና እዩ። ኣብ መልእኽቲ ኸዓ እንደገና ዮሃንስ ቀዳማይ መልእኽቲ ንሕና ትእዛዛቱ እንተሓሎና ከም እንፈልጦ በዚ ኢና እንፈልጥ። ኣነ እፈልጦ እየ ዝብል ትእዛዛቱ ኸዓ ዘይሕሉ ንሱ ሓሳዊ እዩ፣ እቲ ሓቂ እውን ኣብኡ የላን ይብለና። ትእዛዝ ኣምላኽ ክሕሎ ጥራይ እዩ ዘሎ። ስለዚ ምምሓር ትእዛዝ ኣምላኽ እዩ እንድሕር ኢልና ክንምሕር ግዴታ ኣለና። እንደገና ደጊሙ ዮሃንስ ኣብ ሳልሳይ ምዕራፍ ከኣ ንትእዛዛቱ ዝሕሉን ኣብ ቅድሚኡ ባህ ዘብሎ ዝገብርን ንገብርን ስለ ዝኾንና ነቲ እንልምኖ ዘበለ ካብኡ ንቕበል ኢና። ትእዛዙ ዝሕልዉ ዝልምንዎ ይቕበሉ። 23 ከምቲ ንሱ ዝሃበና ትእዛዝ ጌርና ብስም ወዱ የሱስ ክርስቶስ ክንኣምን ንሓድሕድና እውን ክንፋቐር ትእዛዛቱ እዚ እዩ። እቲ ትእዛዛቱ ዝሕሉ ድማ ኣብኡ ይነብር፣ ንሱ እውን ኣብኡ ይነብር። ንሱ ኣባና ከም ዝነብር ከኣ ንሕና በቲ ዝሃበና መንፈስ ንፈልጥ ኢና ኢሉ ብዛዕባ ትእዛዝ ምሕላው ይዛረብ። ኣብ መወዳእታ ክልተ ጥቕሲ ምስ በልኩ ክውድየ፣ ኣብ ቀዳማይ ዮሃንስ ሓምሻይ ምዕራፍ ከኣ እንታይ ኢሉ? ንኣምላኽ ምስ እነፍቅሮ፣ ትእዛዛቱ ምስ እንሕሉ፣ ነቶም ውሉድ ኣምላኽ ከም እነፍቅሮም በዚ ኢና እንፈልጥ። እምነት ብዘይ ምእዛዝ እምነት ኣይኮነትን። እምነት ህያው ምዃናን ሓቂ ምዃናን እትፍለጥ ብምእዛዝ ኣምላኽ እያ። ኣብርሃም ብኣምላኽ ኣመነ ጽድቂ ኮይኑ ተቖጽረሉ ምስ በለ፣ ንሓደ ወድኻ ሰዋኣለይ ምስ በሎ ብትእዛዛቱ እታ ኪዳን ከጽንዓሉ ከሎ ንርኢ፣ ንኣምላኽ ምስ ተኣዘዘ እዩ። ኣብ ምዕራፍ 1 ኣብ ካልኣይ ዮሃንስ እንተኸይድና ኸዓ፣ ከምቲ ትእዛዛቱ ጌርና ክንመላለስ፣ እታ ፍቕሪ እዚኣ እያ። ብኣኣ ክንመላለስ ከምቲ ካብኡ መጀመርታ ዝሰማዕናዮ እዚ ትእዛዝ እዚ እዩ ኢሉ በታ ንሱ ዝኣዘዘና ክንመላለስ። ቀዳመይቲ ትእዛዝ ዝኣዘዘና ኸዓ ትእዛዝ ፍቕሪ እያ። ትእዛዝ ፍቕሪ ኸዓ ንምሕረት እውን ምግባር ጠቕሊላ ዝሓዘት እያ። ክብሪ ንኣምላኽ ይኹን። ስለዚ ቀዳማይ በደል ንሓድግ ተማሓሩ ስለ ዝኾንና፣ ካልኣይ በደል ንሓድግ ንግደድ ትእዛዝ ኣምላኽ ስለ ዝኾነ እዩ። ሳልሳይን ራብዓይን ከኣ ኣብቲ ዝመጽእ ግዜ ክንሪኦ ኢና። ኩላና ካብ ዘለናዮ ሓፍ ክንብል ኢና እሞ ጸሊና ናብ ድራር ጎይታ ክንከይድ ኢና። ምናልባት እዚ ቃል ኣምላኽ እዚ ሎሚ ልብኹም ዝተንከፈኩም፣ ኣብ ውሽጥኹም ዝኣተወ፣ ከምቲ ዝበሎ ኸዓ ልብና ከፊትና ተቐቢልናዮ እንተኾይንና፣ እዛ መዓልቲ እዚኣ መዓልቲ ምሕረት ምግባር ትኹን። ነቲ ኣብ ጥቓኹም ዘሎ እዛ መዓልቲ እዚኣ መዓልቲ ምሕረት ምግባር ትኹነልካ። እዛ መዓልቲ እዚኣ መዓልቲ ምሕረት ምግባር ትኹነልካ። እዛ መዓልቲ እዚኣ መዓልቲ ምሕረት ምግባር ትኹነልኪ። ምሕረት ክብሪ ንኣምላኽ ይኹን። ሕጂ ነዚ ናይ ምሕረት መልእኽቲ ኣብ ልብና ኣእቲና ኣብ ድራር ጎይታ ክንመጽእ ከለና ኸዓ እቲ እግዚኣብሔር ዝገበረልና ምሕረት ክንዝክር ኢና። ነቲ እግዚኣብሔር ዝገበረልና ምሕረት እናዘከርና ዘይመሓርናዮም እንተለዉ ምሕረት ክንገብረሎም እውን ሓይሊ ዘይብልና ኮይኑ ይስምዓና እንተኾይኑ እግዚኣብሔር ጸጋ ኣለዎ። ክንምሕር ዘኽእለና ጸጋ ክህበና እሙንን ጻድቕን እዩ። ሓይሊ ክህበኒ እዩ እግዚኣብሔር። በቲ ሓይሊ ዝህበኒ ንኹሉ እኽእሎ እየ ኢልና ክንትንስእ እግዚኣብሔር ይደግፈና። ሓጺር ጸሎት ክንጽሊ ኢና። እግዚኣብሔር ኣምላኽና ንቓልካ ኣብ ልብና ባርኮ። ሰማዕቲ ጥራይ ዘይኮነ እግዚኣብሔር ገበርቲ ቃል ክንከውን ክትረድኣና ብስም ኢየሱስ ንጽሊ። መጎይታ ክትርእየና ከለኻስ እዙዛት ውሉድ ትብለና እምበር ዘይእዘዙ ውሉዳት ከይትብለና እግዚኣብሔር ልብና ንኣኻ ይፈርህ። እዙዛት ግበረና። ኣተሓሳስባና ኩሉ ቀይር፣ ልብና ቀይር። እግዚኣብሔር ኣምላኽና ብመንፈስ ቅዱስ ብጽሓና። ክሳብ ሕጂ ዝረዳእካና ኣምላኽ ተሪፉ ዘሎ ዘመንናን ግዜናን እውን ርድኣና። ኣብ ምሕረት ዝነብሩ ብምሕረት ዝመላለሱ ሰባት ግበረና። ጸሎትና ምእንቲ ከይዕገት፣ ምህለላና ምእንቲ ከይዕገት፣ ልማኖና ምእንቲ ከይዕገት፣ ምስጋናና ምእንቲ ከይዕገት፣ ድሌትና ኣባኻ ምእንቲ ከይዕገት ሲ እግዚኣብሔር መሓሪ ልቢ ሃበና። ከምቲ ንእስራኤል ዝበልካዮ ናይ እምኒ ልቢ ካባኻትኩም ከውፅእ ናይ ስጋ ልቢ ኸዓ ክህበኩም እየ ከም ዝበልካ እምኒ ልብና ኣውፅእ። ናይ ስጋ ልቢ ሃበና፣ ርሕሩሕ ልቢ ሃበና። ሓይልኻ ኣዕጥቐና እግዚኣብሔር ኣምላኽና። ከም ፍቓድካ ኮይንና ክንርከብ ርድኣና እግዚኣብሔር። ኩሉ ክብሪ ንኣኻ ንበካ። ምሳና ስለ ዘለኻ ተመስገን። ብሽም ኢየሱስ ኣሜን። ፍቕሪ እንዲኻ፣ ፍቕሪ እንዲኻ፣ ፍቕሪ እንዲኻ፣ ኢየሱስ ብባህሪኻ። ፍቕሪ እንዲኻ፣ ፍቕሪ እንዲኻ፣ ፍቕሪ እንዲኻ፣ ኢየሱስ ብባህሪኻ። ፍቕሪ እንዲኻ፣ ፍቕሪ እንዲኻ፣ ፍቕሪ እንዲኻ፣ ኢየሱስ ብባህሪኻ። ነቲ ኸልካሊ ቀጽሪ ኣፍሪሱ ምስ ኣቦ ዘተዓረቐኒ ደም ኢየሱስ እዩ ጠበቓይ ኣብ ቅድሚ ኣቦ ትብዓት ዝህበኒ። ነቲ ኸልካሊ ቀጽሪ ኣፍሪሱ ምስ ኣቦ ዘተዓረቐኒ ደም ኢየሱስ እዩ ጠበቓይ ኣብ ቅድሚ ኣቦ ትብዓት ዝህበኒ። ነቲ ኸልካሊ ቀጽሪ ኣፍሪሱ ምስ ኣቦ ዘተዓረቐኒ ደም ኢየሱስ እዩ ጠበቓይ ኣብ ቅድሚ ኣቦ ትብዓት። ኦ ክቡር ዋጋ፣ ክቡር ዋጋ እዩ ተኸፊሉለይ። ደም ናይ ኢየሱስ እዩ፣ ደም ናይ ኢየሱስ እዩ ዋጋ ምድሓነይ። ክቡር ዋጋ እዩ ተኸፊሉለይ። ደም ናይ ኢየሱስ እዩ፣ ሃሌሉያ፣ ደም ናይ ኢየሱስ እዩ ዋጋ ምድሓነይ። ክቡር ዋጋ እዩ ተኸፊሉለይ። ደም ናይ ኢየሱስ እዩ፣ ሃሌሉያ፣ ደም ናይ ኢየሱስ እዩ ዋጋ ምድሓነይ። ክቡር ዋጋ እዩ ተኸፊሉለይ። ደም ናይ ኢየሱስ እዩ፣ ሃሌሉያ፣ ደም ናይ ኢየሱስ እዩ ዋጋ ምድሓነይ። ኣብ መርገም ሕጊ ተሻይጡ፣ ዕዳይ ኩሉ ደምሲስዎ፣ መሰል ውልድነት ሂቡኒ፣ ናይ ሰማይ ዜጋ ዘለዎ። ካብ መርገም ሕጊ ተሻይጡ፣ ዕዳይ ኩሉ ደምሲስዎ፣ መሰል ውልድነት ሂቡኒ፣ ናይ ሰማይ ዜጋ ዘለዎ። ካብ መርገም ሕጊ ተሻይጡ፣ ዕዳይ ኩሉ ደምሲስዎ፣ መሰል ውልድነት ሂቡኒ፣ ናይ ሰማይ ዜጋ ዘለዎ። ክቡር ዋጋዩ ተኸፊሉለይ፣ ደም ናይ የሱስ እዩ፣ ሃሌሉያ፣ ደም ናይ የሱስ እዩ ዋጋ ምድሓነይ። ክቡር ዋጋዩ ተኸፊሉለይ፣ ደም ናይ የሱስ እዩ፣ ሃሌሉያ፣ ደም ናይ የሱስ ዋጋ ምድሓነይ። ክቡር ዋጋዩ ተኸፊሉለይ፣ ደም ናይ የሱስ እዩ፣ ሃሌሉያ፣ ደም ናይ የሱስ እዩ ዋጋ ምድሓነይ። ክቡር ዋጋዩ ተኸፊሉለይ፣ ደም ናይ የሱስ እዩ፣ ሃሌሉያ፣ ደም ናይ የሱስ እዩ። ነቲ ኸልካሊ ቀጽሪ ኣፍሪሱ፣ ምስ ኣቦ ዘተዓረቐኒ፣ ደም ኢየሱስ እዩ ጠበቓይ፣ ኣብ ቅድሚ ኣቦ ትብዓት ዝበኒ። ነቲ ኸልካሊ ቀጽሪ ኣፍሪሱ፣ ምስ ኣቦ ዘተዓረቐኒ፣ ደም ኢየሱስ እዩ ጠበቓይ፣ ኣብ ቅድሚ ኣቦ ትብዓት ዝበኒ። ክቡር ዋጋዩ ተኸፊሉለይ፣ ደም ናይ የሱስ እዩ፣ ሃሌሉያ፣ ደም ናይ የሱስ እዩ ዋጋ ምድሓነይ። ክቡር ዋጋዩ ተኸፊሉለይ፣ ደም ናይ የሱስ እዩ፣ ሃሌሉያ፣ ደም ናይ የሱስ እዩ ዋጋ ምድሓነይ። ነቲ ኸልካሊ ቀጽሪ ኣፍሪሱ፣ ምስ ኣቦ ዘተዓረቐኒ፣ ደም ኢየሱስ እዩ ጠበቓይ፣ ኣብ ቅድሚ ኣቦ ትብዓት ዝበኒ። ሃሌሉያ። ነቲ ኸልካሊ ቀጽሪ ኣፍሪሱ፣ ምስ ኣቦ ዘተዓረቐኒ፣ ደም ኢየሱስ እዩ ጠበቓይ፣ ኣብ ቅድሚ ኣቦ ትብዓት ዝበኒ። ስለዚ ድማ ክቡር ዋጋዩ ተኸፊሉለይ፣ ደም ናይ የሱስ እዩ፣ ሃሌሉያ፣ ደም ናይ የሱስ እዩ ዋጋ ምድሓነይ። ክቡር ዋጋዩ ተኸፊሉለይ፣ ደም ናይ የሱስ እዩ፣ ደም ናይ የሱስ እዩ ዋጋ ምድሓነይ። ኢየሱስ ተበጃዊየ፣ ኢየሱስ ተበጃዊየ፣ ኢየሱስ ተበጃዊየ፣ ኢየሱስ ተበጃዊየ፣ ኢየሱስ፣ ኢየሱስ ተበጃዊየ፣ ኢየሱስ ተበጃዊየ፣ ኢየሱስ ተበጃዊየ፣ ኢየሱስ ተበጃዊየ። ንሞት ዝተፈርደት ተበጂኻያ ህይወተይ፣ ህይወትካ ከፊልካ ኣድሒንካያ ነፍሰይ። ኣበይ ምሃለወት እታ ዘምለጠት ህይወተይ፣ ተዘይተሓስበኒ ተዘይትመውት ሞተይ። መርገመይ ወሲድካ መርገም ኮንካ ኣብ ክንዳይ፣ ብመስዋእቲ ርእስኻ ከፊልካዮ ናይ ሓጢኣተይ ዕዳ። መርገመይ ወሲድካ መርገም ኮንካ ኣብ ክንዳይ፣ መስዋእቲ ርእስኻ ከፊልካዮ ናይ ሓጢኣተይ ዕዳ። ኢየሱስ ተበጃዊየ፣ ኢየሱስ ተበጃዊየ፣ ኢየሱስ ተበጃዊየ፣ ኢየሱስ ተበጃዊየ። ፍቕሪ እንዲኻ፣ ፍቕሪ እንዲኻ፣ ፍቕሪ እንዲኻ፣ ኢየሱስ ብባህሪኻ። ፍቕሪ እንዲኻ፣ ፍቕሪ እንዲኻ፣ ፍቕሪ እንዲኻ፣ ኢየሱስ ብባህሪኻ። ፍቕሪ እንዲኻ፣ ፍቕሪ እንዲኻ፣ ፍቕሪ እንዲኻ፣ ኢየሱስ ብባህሪኻ። ክቡር ዋጋዩ ተኸፊሉለይ፣ ደም ናይ የሱስ እዩ፣ ሃሌሉያ፣ ደም ናይ የሱስ እዩ ዋጋ ምድሓነይ። ክቡር ዋጋ እንዲዩ ተኸፊሉልና፣ ደም ናይ የሱስ እዩ፣ ደም ናይ የሱስ እዩ ዋጋ ምድሓና። ክቡር ዋጋ እዩ ተኸፊሉለይ፣ ደም ናይ የሱስ እዩ፣ ደም ናይ የሱስ እዩ ዋጋ ምድሓነይ። ክቡር ዋጋ እዩ ተኸፊሉልና፣ ደም ናይ የሱስ እዩ፣ ሃሌሉያ፣ ደም ናይ የሱስ እዩ ዋጋ ምድሓና። ሃሌሉያ፣ ጂሰስ። ክብሪ ንእግዚኣብሔር ይኹን። እቶም ኢንግሊሽ ስፒከርስ ኣንደርስታንድ ክገብርዎ መጀመርያ ብእንግሊሽ ከነንብብ ኢና። ድሕሪኡ ብትግርኛ ኣንቢብና ነቲ ሕብስትን ነቲ ጽዋዕን ክንወስዶ ኢና። 1 Corinthians 11:23 through 26. For I pass on to you what I received from the Lord himself. On the night when he was betrayed, the Lord Jesus took some bread and gave thanks to God for it. Then he broke it in pieces and said, "This is my body, which is given for you. Do this in remembrance of me." In the same way, he took the cup of wine after supper, saying, "This cup is the new covenant between God and his people, an agreement confirmed with my blood. Do this in remembrance of me as often as you drink it. For every time you eat this bread and drink this cup, you are announcing the Lord's death until he comes again." ኣብዛ ዘንበባ ክፍሊ ፍታ መወዳእታ፣ "ክሳዕ ጎይታ ዝመጽእ ሞቱ ክትነግሩ ኢኹም" ዝብል ንወንጌል ወፂኻ ምስባኽ ኣይኮነን። ኣብ ከምዚ ክንእከብ ከለና ኩሉ ግዜ እቲ ጎይታ ዝገበሮ ብመስዋእቲ ሞቱ ዝኸፈለልና ዋጋ ክንዝክር እዩ እቲ ዕላማ ማለት እዩ። ከንብቦ እየ። ኣነ ካብ ጎይታ ተቐበልክዎ እየ እሞ ንኣኻትኩም እውን ዝነገርክዎ። ጎይታና የሱስ በታ እተታሕዘላ ለይቲ እንጌራ ኣልዓለ፣ ኣመስጊኑ ቆረሰ እሞ፣ "ውሰዱ ብልዑ፣ እዚ ምእንታኹም እተዋህበ ስጋ እዩ፣ እዚ ንመዘከርታይ ግበርዎ" በለ። ኩላህና ብሕብረት ነቲ ሕብስቲ ንውሰዶ። ከምኡ ኸዓ ድሕሪ ድራር ነታ ጽዋዕ ኣልዓለ እሞ፣ "እዛ ጽዋዕ እዚኣ ብደመይ ሓድሽ ኪዳን እያ፣ ብእትሰትይዎ መጠን ንመዘከርታይ ግበርዎ" በለ። ማለት እዛ ጽዋዕ እዚኣ ብእትሰትይዋ መጠን፣ እዛ እንጌራ ብትበልዕዋ፣ ክሳዕ ጎይታ ዝመጽእ ሞቱ ትነግሩ ኢኹም። ኩላህና ብሕብረት ነቲ ጽዋዕ ንውሰዶ። መጀመርያ ብእንግሊዝኛ ክንጽሊ ኢና። ኩላና ኣብ ጸሎት መንፈስ ክንከውን ኢና። ድሕሪ ብትግርኛ ክንጽሊ ኢና። Father God, thank you so much. Lord, your goodness is overwhelming, Lord. Thank you so much for sending your son down, Father God. And as it's Palm Sunday and we're recognizing the victorious entry, Lord, of Jesus Christ, Lord, I pray that we know that we're able to have a personal connection with the King of Kings, Lord, the Messiah, Father God, the Son of God, Father. I pray that we all know that we are all children of you, Father, and that we are all brothers and sisters in Christ, Lord, and that we can love each other, love one another with all our hearts, Lord, and all our souls and all our minds and all our strengths, Father God. And I pray that we can love you with every part of our being, Father God. Father, I pray for cleansing over us, Lord. I pray for cleansing over our sins, Father God. Time and time again, Lord, we make mistakes, Lord. We mishear you, Lord, or we fall into temptation, Father God. But I pray that you can give us strength to persevere through whatever temptations and trials and tribulations that may come. Father God, I pray that we don't do what we do for the appearance of being faithful, Father God, but we do it out of the goodness of our heart, Lord, and the genuine want for a connection with a loving Father. Father God, thank you for the Holy Communion, Lord. Thank you for sending your Son down, Lord. And even though we did all these horrible things to him, Father, I pray that there's forgiveness, Lord, that you can show us grace, Father God, for our sins, Lord. And I pray that we can be faithful for the rest of our lives, Father God, and we'll be faithful wherever we go, Lord, at school, at work, Father God. I pray that we can just spread your light, spread your light to everyone we know, Father, so that we can bring more brothers and sisters into our community, Father God. I pray that we can just have kindness in our hearts, Lord, and openness in our hearts to receive whatever you have in store for us, Father God. Lord, I pray that you reveal yourselves to us, Lord, wherever we are, Lord. We are the hopeless, Lord. We are the scattered, Lord. We are full of fear, but Lord, it's only through you and sending your Son down to this earth, Lord, that we can strike down any temptation, Father God. We have defeated death through Jesus Christ, who is risen on the cross, Father God. And I pray that in Jesus' name that we can just take that power wherever we go, Lord. And Lord, sometimes when you're quiet, Lord, just help us, be with us, Lord, and let us know that you are working behind the scenes no matter what. Father God, I pray that you anoint everyone here with your holy oil and your Holy Spirit just comes upon us and doesn't leave, Father God. I pray that no matter what we are doing, Father God, we can do it for you and your glory and your glory alone, Father God. You are wonderful, God. All praise goes to you, Father God. And I pray that no matter what comes our way, Father God, we can rely on your strength, Lord, and not our own, Father God. And even when we want something to happen, Lord, let us say that we want your will to be done in our lives and not our own, Father God. And when we are reunited with you in heaven, Father God, I pray that we are all able to hear the wonderful words, "Welcome home, good and faithful servant," Father God, because we did what you wanted us to do on this earth, Father God. We spread your word, Lord, and we follow your great commission for us to make disciples among your people, Father God. I pray that your Holy Spirit dwells in us, Lord. The same Spirit that rose Jesus Christ from the death is in us, Father God. That we can take that wherever we go, Father God. And that no matter what, Father God, you are with us through all our fears, Lord, and on the highest mountains and in our lowest valleys, Lord, we can just scream the name Jesus, Father God, and just let the world know your goodness and your love that you've shown us, Lord. And I pray that we do this, none of this in fear, Lord, and none of this in sin, Father God, but we just do this all in love and mercy and grace, Father God. Forgive us of our sins one more time, Father God. And Lord, thank you for the breath that is in our lungs, Lord. Thank you for the life that you've given us, Father God. And I pray that our life doesn't go to waste and that we can just dedicate that to you fully, Father God. No matter what you have in store for us, Lord, I pray that we can step into that with full confidence, and Lord, and full authority that the name of Jesus and that you are with us, Father God. Let the cross not be a symbol of death, Father God, but a symbol of life. Father God, you are so amazing, Lord, that you took something so horrible and terrible as a crucifixion, Lord, and you turned that into the most wonderful, praiseworthy thing in the world, Father God. You are so amazing, Father God, and I praise you once again for all that you do in our lives, Lord. I pray that we can take that wherever we go, Father God, and I pray all these things in Jesus' mighty name. Amen. Amen. ክብሪ ንኣምላኽ ይኹን። ጎይታ ይባረኽ። We will pray for the kids, for young adults. ኩላና ኣእዳውና ዘርጊሕና ንደቅና ክንጽሊ ኢና፣ እግዚኣብሔር ምስኦም ክኸውን። Lord ኣምላኽና ንባርኸካ ኣሎና፣ ነመስግነካ። Pray, everybody, pray, pray. We are praying for you now. ሃሌሉያ። መንፈስ ቅዱስ ሕለፎም፣ ደቅና ሕለፎም። መንፈስ ቅዱስ ግዛዮም። ህይወቶም ብኣኻ ዝተገዝአት ትኹን። ዓለም ኣብኣቶም ስፍራ ይሃልዋ። ጎይታ የሱስ ኣብኦም ስፍራ ሃልኻ። መንፈስ ቅዱስ ኣብ ህይወቶም ስፍራ ሃልኻ። ናትካ ይኹኑ፣ ጥሪትካ ይኹኑ፣ ገንዘብካ ይኹኑ። እግዚኣብሔር መግለጺ ክብርኻ ይኹኑ፣ መግለጺ ፍቓድካ ይኹኑ። እግዚኣብሔር ኣምላኽና ህይወቶም ኩሉ ግዛእ። ሰብ ብሓይሉ ኣይብርትዕን እዩ። እግዚኣብሔር ወለዲ ከምቲ ዝደለይዎ ገይሮም ሰሪሖም ከቕርብዎም ኣይክእሉን እዮም። ንስኻ ግን ኣምላኽ ኢኻ። ስርሓዮም፣ ንኽብርኻ ስርሓዮም። ክፈልጡኻ ልቢ ሃቦም፣ ኣዒንቲ ልቦም ክፈት። ካብ ንእስነቶም ጀሚርካ ተገለጸሎም። ካብ መገዲ ቅንዕና ኣይውፁ፣ ካብ መገዲ ጽድቂ ኣይውፁ። ናይ ጻድቕ ኣእምሮ ሃቦም፣ ናይ ጻድቕ ኣእምሮ ሃቦም፣ ናይ ጻድቕ ኣእምሮ ሃቦም፣ ናይ ጻድቕ ኣእምሮ ሃቦም። ንመንእሰያትና ሓይሎም ኩን። ወእግዚኣብሔር ጎይታ ሰራዊት ህይወቶም ግዛእ። ኣብዛ ምድሪ እዚኣ ርእሲ ይኹኑ፣ ጭራ ኣይኹኑ። ኣብዚ ምድሪ እዚኣ መግለጺ ክብርኻ ይኹኑ። ብስራት ቃልካ ዝነግሩ ይኹኑ። ናይ እግዚኣብሔር ጀጋኑ ይኹኑ። ፍቓድካ ዝፍጽሙ ይኹኑ። ወፂኦም ዘስልጡ ይኹኑ። ብርሃን ዓለም፣ ጨው ዓለም ይኹኑ። ብሓይልኻ ዕጥቆም። ብስም እግዚኣብሔር ሕጂ ንጸላኢ ንመጾ ኣለና። ኣንጻር ደቅና ዝለዓል ዘበለ ኩሉ ብስም ኢየሱስ ክርስቶስ ናይ ኣጋንንቲ ስራሕ፣ ምኽሪ ዲያብሎስ ንምፍራስ፣ ኣእምሮም ሓሳቦም ንምልዋጥ፣ ናቱ ባሮቱ ንምግባር፣ ኣብ ውዲቱ ንምእታው ዝተንስአ ናይ ጸላኢ ሓይሊ፣ ናይ ጸልማት ሓይሊ ብስም ኢየሱስ ክርስቶስ ነፍርሶ ኣለና። ዝፈረሰ ይኹን። ብስም ኢየሱስ ክርስቶስ ነፍርሶ ኣለና። እነሆ ሓሳብ ጠንቆልቲ ይፍረስ፣ ሓሳብ መውደቕቲ ዛዕጎል ይፍረስ። ብስም ኢየሱስ ክርስቶስ ግብሪ ጸልማት ይፍረስ። ኣብ ልዕሊ ደቅና ተወጠነ ዘበለ መጻወድያ ናይ ሰይጣን ኩሉ ብስም ኢየሱስ ክርስቶስ ከንቱ ይኹን። ብስም ኢየሱስ ክርስቶስ ዘይጠቅም ይኹን። ብስም ኢየሱስ ክርስቶስ ዘይሰርሕ ይኹን። ሰይጣን ኣይስለጦ፣ ዲያብሎስ ኣይስለጦ። ምኽሩ ብትን ይበል። ዝኹዓቶ ጉድጓድ ንሱ ይእተዎ። ዘጻወደ መፈንጠራ ብኡ ይተሓዝ። እግዚኣብሔር ክብርኻ ኣብ ደቅኻ ግለጽ። ክብርኻ ኣብ ደቅኻ ግለጽ፣ ኣብ ደቅና ግለጽ። እግዚኣብሔር ኣብዚ ህዝቢ እዚ ግለጽ። እግዚኣብሔር ይተኸሉ እምበር ኣይመንቆሱ፣ ይተሃነጹ እምበር ኣይፍረሱ፣ ይዕበዩ ይወስኹ እምበር ኣይጉደሉ፣ ይውረሱ እምበር ምውራስ ኣይስኣኑ። ሓይሎም ይበርትዕ፣ ሓይሎም ከም ናይ ርኤም ይኹን፣ መንፈሶም ይለወጥ፣ ጸጋ ኣብ ልዕሊ ጸጋ ይልበሱ፣ ብመንፈስ ቅዱስ ይመልኡ፣ ብመንፈስ ቅዱስ ይመልኡ፣ ብመንፈስ ቅዱስ ይመልኡ። መንፈስ እግዚኣብሔር ኣብ ልዕሊኦም ይምጻእ፣ መንፈስ እግዚኣብሔር ኣብ ልዕሊኦም ይምጻእ፣ ቅብኣት እግዚኣብሔር ኣብ ልዕሊኦም ይምጻእ። ነዛ ምድሪ እዚኣ ይውረሱ፣ ንምድሪ ኣሜሪካ ይውረሱ። ኣብ ልዕል ዝበለ ስፍራ ይቀመጡ። ንስኻ ዝኣመምካሎም እማመ ኩሉ ይብጽሕዎ፣ ንስኻ ዝሃብካዮም ይብጽሕዎ። እግዚኣብሔር ናቶም ደስተኒ ዝኾልፍ ዘበለ ንስኻ ዘቐመጥካሎም ደስተኒ ይውረስዎ፣ ብሓይልኻ ይውረስዎ፣ ብሓይልኻ ይብጽሕዎ። ብስም ኢየሱስ ክብርኻ ይውረሱ። ኣብ ኢድካ ስሑል ፍላጻ ይኹኑ። እግዚኣብሔር ኣብ ኢድካ ስሑል ፍላጻ ይኹኑ። ዘስልጡ ይኹኑ። ንስኻ ትጥቀመሎም ባሮትካ ይኹኑ። እግዚኣብሔር ብስምካ ባርኽናዮም፣ ብሩኻት ይኹኑ። ምእታዎም ብሩኽ፣ ምውፅኦም ብሩኽ፣ ኣብ ቤት ትምህርቲ ብሩኻት፣ ካብ ክፉእ እተሓለዉ፣ ሞጎስ ዝበዝሓሎም፣ ናይ ዳንኤል ሞጎስ፣ ናይ ዮሴፍ ሞጎስ ኣብ ልዕሊኦም ይኹን ብስም ኢየሱስ ክርስቶስ። ብስም ኢየሱስ ክርስቶስ ይተሓለዉ። ሲኦል ዝኸይድ ኣይሃሉ፣ ቤት ማእሰርቲ ዝኸይድ ኣይሃሉ፣ ኣብ ክፉእ ዝጽንበር ኣይሃሉ። ናትካ ይኹኑ፣ ጽድቂ ዘውርዩ ይኹኑ፣ ጻድቃን ይኹኑ፣ ብስምካ ይጽደቑ። ወዲ ኣምላኽ ኢየሱስ ክርስቶስ ጎይታናን ኣምላኽናን ኩሉ ክብሪ ንኣኻ ንበካ ኣሎና። በዚ ረፍዲ እዚ ምሳና ስለ ዘርፈድካ ተመስገን። ምሳና ስለ ዘለኻ ተባረኽ። ኩሉ ክብሪ ንኣኻ ንበካ። ብሽም የሱስ ኣሜን። ክብሪ ንእግዚኣብሔር ይኹን። ኣብ ዘለናዮ ን5 10 ደቂቕ ኮፍ ክንብል ኢና። መልእኽቲ ኣለወን ደቅና፣ ንዓኣ ሰሚዕና ክንከይድ ኢና። ምሳሕ ኣለና ድዩ ሎሚ? የለን። ኦኬ፣ ምሳሕ የብልናን። ጾም እያ። ክብሪ ንእግዚኣብሔር ይኹን። Where are, come on. ጎይታ ብርኽ ከብልክን ንዕነ እስኪ ዘን ደቅና። ሳምሶም ኣበይ ኣሎ? ሳሚ። Hi guys, many of you might know me. I'm Sidona. I work with ages 3 to 5 with Yosan, Miskana, and then Naomi. And then Eben recently joined us as well. A few things that we want to say is thank you to all the parents for trusting us with your children. You know, even though it's one day a week, it's only Sunday, but we appreciate it. So we're going to take a few minutes to share important reminders. So one is arriving to church on time. We start exactly at 10:30. So we want to, you know, make sure we're all on time. And then this also reduces distractions to us teachers, but as well as the students we're teaching already. And it also makes sure that they feel comfortable and they fully participate in worship on time. The other thing is Bible reading at home. Even if it's a few minutes daily, if you can, you know, just do a little reading. And then making sure that they bring their Bibles with them every Sunday if you can. These are just a few ways we can all work together to support your children's growth in Christ. And then Fina will translate. ሰላም ጸጋ እግዚኣብሔር ምሳኻትኩም ይኹን። እንቋዕ ደሓን ጸናሕኩም ወለዲ። እዚኦም ትርእይዎም ዘለኹም ናይዚኦም ደቅኹም መምሃራን እዮም። ጸጋ እግዚኣብሔር ምስኦም ይኹን። ሓደ ሓደ ነጥቢ ኸዓ ክብልዎ ዘልዮም ዘለዉ ብትግርኛ ክዛረበ እየ። ሓደ ካብኡ ኸዓኒ ደቅኹም ኣብ ሰዓቶም ክመፁ፣ ሰዓት 10:30 እዮም ዝጅምሩ። እንድሕር ደንጎዮም መፂኦም ኩሉ ግዜ ነቲኦም ቆልዑትን መምሃራን ዲስተርብ ስለ ዝገብርዎም፣ ሰዓት 10:30 ኣብዚ ሻርፕ ክርከቡ። ካልኣይ ከዓኒ ኣብ ገዛ መፅሓፍ ቅዱስ ከንብቡ፣ ዋላ ቁሩብ ደቂቕ ትኹን ከንብቡ፣ and then ባይብል ከዓ ምስኦም ሒዞም ክመፁ። ካልእ ኣገዳሲ ነጥቢ ዘልዓልዎ ከዓኒ ብዛዕባ መንነትን ፍቕርን ክመሃሩ ደቅኹም። ሓደ ካብቲ ኣብ ክላስ ዝዛረብዎ ብዛዕባ መንነት ኣብ ክርስቶስ እዩ። እናም ሓደ ካብ ኣገዳሲ ነጥብታት ምስ ፍቕሪ እግዚኣብሔር ሲ እቲ ኣንኮንዲሽናል ዝኾነ ፍቕሪ እግዚኣብሔር ሲ ከመይ እዩ ዝብል እዩ። ሓደ ካብኡ ዘርእየና ከዓኒ ኣብ ማቴዎስ 3:17 እግዚኣብሔር ሲ ከመይ ገይሩ ንክርስቶስ ፍቕሪ ከም ዝገለጸሉ ከምዚ ኸዓ እዩ ዝብል። እንሆ ድማ ብኡ ዝሰመርኩ ፍቱው ወደይ እዚ እዩ ዝብል ድምፂ ካብ ሰማይ መጸ። እግዚኣብሔር ሲ ከመይ ገይሩ ኣውት ላውድ ኮይኑ ሲ ፍቕሩ ከም ዘርኣየና ንክርስቶስ ማለት እዩ። ዝበዝሑ ደቅኹም ኣብ ገዛ ከም ዘይተባብዑን ፍቕሮም ከም ዘይገልጹን ይነግርዎም እዮም ነዚኦም መምሃራን። And ዝበዝሑ ከዓኒ ደቅኹም ሲ ከምዚ I love you ክብልኩም ከለዉ ሲ ኣይትመልስሎም እዮም፣ ንሶም ከዓ I love you ኣይትብሎም ኢኹም። ካልእ ነጥቢ ደቅኹም ዝበልዎ እዮም ዝኽሉ ማለተይ ከተተባብዕዎም ፍቕርኩም ከተርእይዎም ንመክር ማለት እዩ። Hello, I'm Hosanna. I'm teaching the 9 to 12 class, ምስ Misgana ኮይነ, and with Elsie, with Mama Elsa. The few reminders that we've kind of had is, one, they're singing for Easter next week. Please make sure they're practicing. When they come and they don't know the song, we kind of just waste 40 minutes together. That's all we do. So please make sure they're practicing at home. Second thing, we started doing testimonies or little devotionals in class because it's important for them to learn how to preach the gospel. And if they can't talk about the Lord with other Christians or with other kids who come from Christian homes, how are they supposed to do this in a world that doesn't believe in Christ? So we started practicing doing that. ሎማዓንቲ, actually, Israel talked about Hebrews 11 and faith. So they even memorized Hebrews 11, verse 1. So when they go home and they say, "Oh, I don't know what I learned," they learned something. Ask them about that verse. We'll send reminders. They learned about faith being the substance of things hoped for, evidence of things not seen. They all should know that verse by now. So make sure that when it's their turn, they have something to say. If they're preparing for Sunday, when it's their turn to give a devotional or a testimony or whatever it is that God has been telling them or whatever they've been learning throughout that week, if they have nothing, it means they're not reading their Bibles at home. So emphasizing reading your Bible with your children. They are 9, 10, 11, 12. They know how to read. Samuel was anointed at age 7. There's a lot of things the Lord can be doing with your kids. So don't neglect them because of their age. Also, another thing, they're in middle school now, but this world is very fast. This generation is very quick. Don't think that because your kids are young, especially mine, Misgana, and Elsie's class, that they don't know about grown people things. They know a lot. Things like vapes are very common in middle school, even elementary now. So talk to your kids about it, because if they're hearing about it from the first time with me and Misgana for 30 minutes on a Sunday, that is not enough to protect them. You guys need to be praying over them. You guys need to be educating them about what's going on in school. Me telling them on a Sunday, it's not enough. I'm somebody they see for 30, 40 minutes a week. So emphasize that in your home. If you want to see your kids grow up in a spiritual home or grow up to be spiritual or to grow up to be strong soldiers of Christ, it starts in your home. It's not going to happen just bringing them here on a Sunday. They learn about being a busybody in the church or a Sunday Christian all the time because I warn them against it, but they need to see that acted out in your home. So let me see if I... Yeah, just make sure you're reading and praying together. Next week, I told them ጻዕዳ ክደኑ for Easter, so please make sure they do that. Thank you. ገለ ተወሳኺ መዘኻኸሪታት ሒዝና ክንቅጽል ኢና። ሓንቲ ነጥቢ ዘልዓልናያ ቆልዑ ብግዜ ምውሳድ እዩ። ኣገልግሎት ምስ ተወድአ ብቕልጡፍ ደቅኹም ውሰድዎም። ነዊሕ ግዜ ብምጽባይ እዞም ቆልዑ ዕረፍቲ ዘይብሎም ወይ ከዓ ጭንቀት ክገብረሎም ስለ ዝኽእል ብግዜ ምውሳድ ኣድልዮም እዩ። ካልኣይ ነጥቢ ኣብ ገዛ ብሓንሳብ ምንባብን ምጽላይን እዩ። ንባብ መጽሓፍ ቅዱስ ጥራይ ዘይኮነ ከም ስድራ ቤት ብሓባር ምንባብን ምጽላይን ብሓቂ ከነተባብዐኩም ንደሊ። እዚ ድማ ንልምድን ዝዓሙቐ ርድኢት ክሃንጹን ይሕግዞም እዩ። ሓድሽ ልምዲ ሓሲብናዮ ዘለና ቃል ምክፋል እዩ። ለንቅነ ንእሽተይ ቃል ወይ ምስክርነት ወይ ከዓ ተወፋይነት ንቆልዑ ብዛዕባ ኣብ ሰሙን ሙሉእ ዘንበብዎ ንኸካፍሉ ክንሓቶም ጀሚርና ኣለና። እዚ ኣብ ቃል ኣምላኽ ምዝራብን ምዕባይን ክለማመዱ ይሕግዞም እዩ። እንተኾነ ግን መጽሓፍ ቅዱስ ኣዘውቲሮም እንተዘየንብቡ ኮይኖም እዚ ንምግባር ኣዝዩ ከቢድ ስለ ዝኾነ፣ ስለዚ ብሓቂ ኣብ ገዝኦም ከዘውትርዎ ዘለዎ ነገር እዩ እዚ። Okay. And then for this class, it's the 13 to 15-year-olds class. And then what they've been learning in that class is, like, identity and love, of course. And then they've been talking about identity in Christ. And one of the important parts that this is understanding is the unconditional love of the God of the Father. We looked at how God expressed his love to Jesus when he said, "This is my beloved Son, in whom I am well pleased." This shows us that how important it is not to just love, but to speak the love out loud. Many of our students shared that they don't often hear words of love and affirmation at home. Some even said that when they say, "I love you," it isn't always said back for them. This has been hard for them. So this is just saying, it's just like words of affirmation. Say words of affirmation to your kids. Say, "I love you," to your kids. And, like, just anything that they accomplished in school or anything with their Christ of love here too, of course. Just acknowledge that they're doing good in their life and please be supportive of what they want to do. Last but not least, just like what Misgana said, I'm going to go off that. We just want you to encourage the kids to tell them I love you, to tell them we are proud of them, to also, and the reason why this helps them is because it also builds identity and it creates confidence in them. It also creates security in your children. And if they don't find it through you, they're going to find it through something else. So it leads into insecurity or cause children to seek validation elsewhere. But your words have the power to shape them and also see them. Also, just what Hosi said, we are preparing for Easter next Sunday, so please, please practice at home. Come and dress in white and also your Habesha Kidan, if you do have that. It was a joy to see your children grow, and we're so thankful for the role that we play in their lives. Thank you, and God bless you all. That's good. You want to say it? ኣይ፣ እዛ መወዳእታ ዝተባህለት ማለት እዩ። ወለዲ ብተግባር ጥራይ ዘይኮነ ብቓላት እውን ፍቕሪ ክትገልጹ ከነተባብዓኩም ንደሊ። ንቆልዑ "I love you, I'm proud of you" ብምባል ኣብ ደቅኻ ርእሰ ተኣማንነትን መንነት ውሕስነት ንምህናጽ ይሕግዞም እዩ። ቃላትኩም ንእግዚኣብሔር ዘንጸባርቕ ይኹን። እዚ ምስ ዝጎድል ቆልዑ ርእሰ ተኣማንነት ክጎድሎም ወይ ከዓ ቫሊዴሽን ካብ ካልእ ቦታ ክደልዩ ይድፍኦም እዩ። ቃላትካ ግን ንነብሶምን ብኸመይ ከም ዝርእይዎን ንፍቕሪ ብኸመይ ከም ዝርድእዎን ክቐርጽ ሓይሊ ኣለዎ። ከምኡ እውን ንበዓል ፋሲካ ኣብ ንዳለወሉ ዘለና ደቅኹም መዛሙራቶም ክለማመዱ፣ ከምኡ እውን ኣብ ሰንበት ፋሲካ ግን ናይ ሓበሻ ክዳን ተኸዲኖም ክመጹ ብምሕጋዝ ቀጽሉ። ደቅኹም ክዓብዩ ምርኣይ ባህ ዘብል እዩ። ኣብ ህይወቶም ንትጻወትዎ ተራ እውን ነመስግን። የቐንየልና። ኣምላኽ ንኹላትኩም ይባርኻ። ክብሪ ንኣምላኽ ይኹን። ዓቢ ምኽሪ እዮም መኺሮም ዘለዉ። እቶም እዚኦም ቆልዑ ንኣሽቱ ደቅኹም ዘለዉ፣ ሕጂ ብዳላስ ምስ ሓደ ክነዕልል ከለና፣ እንታይ እዮም ዝበሃሉ እቶም ወለዲ ምስ ተራኸቡ? "ኢንጂነር ኮይኑ ወደይ፣ ኢንጂነር ተዝኾነለይ ወይ IT ናይ ኮምፒውተር ተዝኾነለይ፣ ዶክተር ተዝኾነለይ" ዝብል ሕልምታት እዩ ሰብ ዝዛረብ ኢሉ። And they miss፣ እቲ መሰረት ግን ይስሓት። እቲ ዝደለይዎ ከይኮነ ይተርፍ። ገለ ሬር እንተኾነ እምበር ኣይከውንን፣ ግን እታ ዝበለጸትን ዝዓበየትን ነገር ክርስቶስ ተሒዞም እዮም። ጎይታ እንተትሒዝናዮ ካብ ሕጂ ጀሚርኩም ከም ዝብልዎ ዘለዉ፣ ዋላ ሕጂ ኣብ ቤት ትምህርቲ ፌል እንተገበሩ፣ ኣመንቲ ናይ ጎይታ እንተኾይኖም ጽባሕ ሜክ ኣፕ ክገብርዎ እዮም። ናብትን ናብትን ስለ ዘይብሉ ጎይታ ሓጒዝዎም ክትከሉ እዮም። ኣብቲ ክብጻሕ ዘለዎም እግዚኣብሔር ዘዳልወሎም ዶክተር ድዮም ክኾኑ፣ ሎየር ድዮም ክኾኑ፣ ኢንጂነር ድዮም ክኾኑ፣ ፓስተር ድዮም ክኾኑ፣ ዝኾነ እግዚኣብሔር ዝጸውዖም ክኾኑ እዮም። ንዕኡ ክስሕትዎ ዝኽእሉ መዓስ ምዃኑ እንተ ደኣ ኣስተውዒልናሉ፣ ክርስቶስ ከይሓዙ ክተርፉ ከለዉ ግን ክስሕትዎ ይኽእሉ እዮም። ስለዚ ሕጂ ገና ዕሸል ከለዉ ጎይታ ትሕዝዎም። ኢንጂነር ክኾኑ ካብ ትጽዕሩ ጎይታ ክሕዙ፣ ክርስትያን ክኾኑ ጽዓሩ። I'm a witness፣ ምስክር እየ። ኣብኡ እንተትሒዝናዮም ከም ብሓድሽ ተተወሊዶም ናይ ጎይታ እንድሕር ኮይኖም ኩሉ ከርክቡሉ እዮም። ንሕና ካብ ኣፍሪቃ መጺእና ብዙሕ ኣርኪብናሉ ኢና። ንሳቶም ከዓ ከርክቡሉ እዮም። ኣይሓልፎምን እዩ። ናይ ጎይታ ነገር ተሓሊፍዎም ግን ኩሉ ሓሊፍዎም። ስለዚ እቶም ገና ዕድል ዘለኩም ደቅኹም ተዕብዩ ዘለኹም ክርስቶስ ኣትሕዝዎም፣ ጎይታ ኣትሕዝዎም። ጽባሕ ንጎ ከይትጠዓሱ ምእንቲ። እቲ ካልእ ዝበልዎ ናይ ሓበሻ ኩላህና፣ ኣነ ንኤልሳ ዓቐብ እዩ ዝኾነኒ፣ I love you ክብላ። ቀደም ክምርዓዉ ከለዉ ኣብቲ ዓድና ትዝክሩ እንዲኹም፣ እታ ሰበይቲ ተሸፊና እታ መርዓት ከምዚኣ ምስ በለት፣ ሰብኣይ ክረእዮ እንተ ኢሎማ፣ ኣብዚ እዩ ዘሎ፣ በዚ እዩ ዘሎ ባ ረእዮ፣ ኣይትርእዮን እያ ነይራ፣ ትሓፍር። ባህሊ ስለ ዝኾነ። እቲ ቃላት ሕጂ ደቅና ከዓኒ ኣብዚ ዓዲ ስለ ዘለዉ፣ I love you ነጽግቦም፣ ሃግ ነጽግቦም፣ ምስዓም ነጽግቦም፣ ፍቕሪ ነጽግቦም። እቲ ፍቕሪ ኣብ ካልእ ከይደልይዎ፣ ኣብ ገዛ እንተጸጊቦም ኣብ ካልእ ኣይደልይዎን እዮም። ኣፈርሜሽን ትኽእሎ ኢኻ። I'm proud of you። ኣምላኽ ምሳኻ ኣሎ፣ ኣይትፍራሕ። ንስኻ ኣብ ዓይኒ ኣምላኽ ክቡር ኢኻ፣ ሕሱር ኣይኮንካን። እግዚኣብሔር ይምጺካ፣ ብኣጋጣሚ ይመጻእካን፣ ኣምላኽ ይምጺካ፣ ኣምላኽ ፈትወካ እዩ እናበልና ደጋጊምና ነቶም ደቅና ንንገሮም። ድሓር ጥዑያት ሰባት ኮይኖም ክወጽኦም ንኹላህና እግዚኣብሔር ይሓግዘና። ወለዲ ዝኾንኩም እግዚኣብሔር ይሓግዝኩም፣ ጸጋ የብዝሓልኩም፣ ብደቅኹም የሐጉስኩም፣ ፍረ ጻዕርኹም ከኣ እግዚኣብሔር ይሃብኩም። ኩላህና ካብ ዘለናዮ ሓፍ ክንብል ኢና። በረኸት ከይወዳእክን፣ ኦኬ፣ ሓንቲ ኣላ። One more thing. Oh yeah, Mama Yodit has one more thing to say. And she just wants to recognize that to just stop comparing kids to other kids as well too. And then it's just like we just need a positive reinforcement and just not comparing other kids. Your kids are beautiful and very, very, very guided kids. ክብሪ ንኣምላኽ። እግዚኣብሔር ይባረኽ። ጌሽኩም ዝቐነኹም እንቋዕ ደሓን መጻእኩም ዘይበልናኩም ኣልጋነሽ ኣብ ማእከልና ኣላ። እንቋዕ ደሓን መጻእኪ። ድሕሪ ነዊሕ ግዜ እያ መጺኣ። እንቋዕ ደሓን መጻእኪ በልዋ ነልጋነሽ። ከምኡውን ቢንያም ሓውና ብድሕሪት ኣለዉ፣ ጌሹ ቀኒዩ መጺኡልና ኣሎ። ክብሪ ንኣምላኽ ይኹን። ኣገልጋሊና ቢንያም እንቋዕ ደሓን መጻእካ። ካልኦት ጠፊእኩምና ዝቐነኹም እንቋዕ ደሓን መጻእኩም ዘይበልናኩም ይቕሬታ ግበሩልና። ፕሮግራምና ስለ ዝበዝሐ እዩ። በረኸት ክንቅበል ኢና እሞ ክንከይድ ኢና። ኣእዳውና ነልዕል። I am going to bless you in the name of the Lord. Everybody, be quiet and stand up. Raise your hand right now. Stand up and raise your hand. Receive your blessing. Receive your blessing from Almighty God. Be quiet right now. Receive your blessing. Raise your hand. Say amen. Say amen. I receive the blessing. I receive the blessing from Almighty God. ክብሪ ንኣምላኽ። ኣእዳውኩም ኣልዕሉ። እግዚኣብሔር ይባርኽኩም። እግዚኣብሔር ጸግኡ የብዝሓልኩም። እግዚኣብሔር ምእታውኩምን ምውጻእኩምን ምድቃስኩምን ምትንሳእኩምን ይሓሉ። ኣብ ትኸድዎ ዘበለ ኩሉ ሞጎስ እግዚኣብሔር ኣብ ገጽኩም ይኹን። ክፉት ናይ በረኸት ሰማይ ይሃብኩም። እዚ በረኸት እዚ ብስም ኣቦን ወድን መንፈስ ቅዱስን ኣብ ልዕሊ ነፍሲ ወከፍኩም ኣንብሮ ኣለኹ። ተባረኹ።